ወርቃውነት ኣውሳም ጆለሪ ብዝኾነ ምኽንያት ዘየወላውል ትሕዝትኡ ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ውራያት ሕጸን መርዓም ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብር በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። በጺሕና፣ ክንደይ ተሓጒስና ኣለና፣ ዝወደይ ሓጎስ ሃብካ። እወ፣ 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 እወ። ኣሞይ ከ ፈትያቶ ዶ? ፈትያቶ። ምሳይ እንድያ ዘላ፣ ንሰምዓካ ኣለና። ፈትየዮ፣ ፈትየዮ፣ ተሓጒሰ ዝወደይ ፈትየዮ። ኣንታ፣ ከምዚ ከማና ማዕሪግኩም ክትውዕሉ ካብ ኣውሳም ጅሎሪ ዓዲ። ኣንታ ክንደይ በርኪ እዞም ኣውሳም ጅሎሪ። ካብ ኣመሪካሲ ኣብዚ ዓድና ድብ ኣቢሎምልና። ኣሰይ፣ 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 ኣሰይ። ኣውሳም ጆለሪ። ለትካ ኣይደልን። በዚ እንደ ጸኒሐ ኣጋጣሚ መዓልታዊ በዚ ትጸንሕ? መዓልታዊ ሲ በቲ ከባቢ ኣለኹ ማለት እዩ። ጽቡቕ። ኣብ ከባቢ ከለኹ እያ እዚኣ። ከምዚ ኢልካ ንሓዳር ትደልየኒ እንተኾይንካ ኢለዮ። ብዙሕ ከምዚ ኮለል ክብል ኣይደልን እየ። ቁሩብ ግዜ ንላም። ምስርቶ እሳ ቃል ኪዳን ሓንቲ እያ። ኣነ ኸኣ ቃል ኪዳን ሓንቲ እያ ዝብል እምነት እዩ ዘለኒ። ክብረት ንሰብኣይ ማዕረ ክንደይ እዩ ኣገዳሲ ትብሊ ዮርዳን? እስኺ ከም ነዊሕ ተመክሮ ዓመታት ኣብ ሓዳር ዘለኪ፣ ክብረት ማዕረ ክንደይ እዩ ርዝነት ዘለዎ ኣብ ሰብኣይ? ኣነ ፍቕሪ፣ እምነት ኣብ ውላድ ተመጺኻ ኸኣ ጥዕና ዘለዎ ውላድ፣ ዝሰዓም ውላድ ኣሃበና እየ ዝብል። ዳንኤል ካብኡ ድሓጽር ከኣ ኣሎ ኤማ ሽሙ፣ ካብኡ ድሓጽር ከይዶም ንገዛ ምስ ከዱ፣ እንድዒ ልቦና ከይህልዎ እምበር ቁመትስ የብሎን። የሕዋትኪ ከመይ እዮም ነይሮም? ብሓንሳእ ሰሪሕና ንዕበ ንንበር፣ ህይወትና ንምራሕ እውን ኢልካ ሓሳባት ተምጽኢ ክልቴኹም። ሰላም ንዓኹም ይኹን። ኣብ መላእ ዓለም ኮንኩም መደባትና ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ ከመይ ትቕንዩ? እዚ ኣብ ህድሞና ነባሪት ጥራይ ዝፍነወልኩም ኣብነታውያን ሰብ ሓዳር ዕላል ፍቕሮም፣ ዕላል ሓዳሮም፣ ዕላል ናብርኦም፣ ዕላል ሌልኦም መቸስ ንድሕሪት ዘሕለፍዎ ጥዑም ነገራትን ኣገዳሲ ዕላላትን ናባና ዘካፍልሉ መደብ እዩ እሞ ንስኻትኩም ድማ ከምቲ ናይ ወትሩ ደስ ኢልኩም ንመደባትና ብጽሞና ክትከታተልዎ በዚ ኣጋጣሚ እዚ ንዕድም። ንሎማዓንቲ ኣጋይሽ ሒዝናልኩም መጺና ኣለና። እዞም በዓል ቤት እኮ ስነ ጥበበኛ እዮም። ግርም ግን ብሓፈሻ ናብ ሙሉእ ዕላሎም ከስግረኩም እየ። ኣብ እንገብሮ ከምዚ ዓይነት መደባት ድማ ናትኩም ርእይቶ፣ ሃናጺ ነቐፌታ ኣገዳሲ ስለ ዝኾነ ኣብ ኮመንት ሴክሽን ደድልየና ክትጽሕፉልና በዚ ኣጋጣሚ ንዕድም። ሼር፣ ሳብስክራይብ እንዳገበርኩም ድማ ንመደባትና ክተደንፍዕዎ ድማ በዚ ኣጋጣሚ እዚ ንላበወኩም። ኣጋይሽና እንቋዕ ብሰላም መጻኹም። እንቋዕ ብሰላም ጸናሕኩም። እንቋዕ ደሓን ጸናሕኩም። የቐንየልና፣ ኣዚና ኢና ነመስግነኩም። ዕድሜና ኣኽቢርኩም፣ ካብ ግዜ ስራሕኩም፣ ካብ ግዜ ናብራኹም፣ ግዜ ቆልዑትኩም መቒልኩም ምሳና ክተዕልሉ ብምምጻእኩም ኣዚና ኢና ነመስግን። ክብረት ሃበልና። ንሕና ድማ ነዚ ዕድል ምሃብኩም ኣዚና ነመስግን። ኣዚና ነመስግን። ኣዚና ነመስግን። የቐንየልና። እሞ እቲ ሌላ ናባኹም ከብሎ እየ። ባዕለይ ከይውድኦ ምእንቲ ክሉ፣ ምሉእ ስምኩም፣ ኣተዓባብያኹም፣ ናይ ነፍሲ ወከፍኩም ማለት እዩ። ኣበይ ቦታ ዓቢኹም፣ ኣበይ ተማሂርኩም፣ ግዜ ንእስነትኩም፣ ንድሕሪት ናብ ንእስነት ምልስ ኢልና ክነዕልለሉ ኢና። ብመን ክንጅምር? ብዳንኤል ይጀመር። ኧረ ይብሉ፣ ክብረት ይሃበለይ። እሺ። መጀመርያ እቶም ህድሞና ኢንተርተይንመንት ወይ ከዓ ህድሞና ነባሪት ነዚ ዕድል ምሃብኩም ኣዝየ የመስግን። የቐንየልና። ሙሉእ ስመይ ዳንኤል ኣስመላሽ ይበሃል። ብ1983 ኣብ ዓድና ዛምባ ሳሕርቲ ተወሊደ። ወዲ ዓመትን ፈረቓን ምስ ኮንኩ ነስመራ መጺና ማለት እዩ። ሳንታኣቶ ከባቢ እንዳመሎቲ። ካብኡ ኣሃዱሌ ናይ ትምህርቲ ጀሚረ ማለት እዩ። ኣብ ኣስመራ። ኣብ ኣስመራ ቤት ትምህርቲ መቐይሮ። ካብኡ ናብ ቤት ትምህርቲ ጎዳይፍ ሓበሻ ማለት እዩ። ካብኡ ቀጺልና ንቤት ትምህርቲ ባና፣ ካብ ቤት ትምህርቲ ባና ንሓላይ፣ ካብ ሓላይ ከኣኒ ናብ ደብረጽዮን ቅድስቲ ማርያም፣ ካብኡ ድማ ጉቡአይ ንኽፍጽም ንክሊማ ወሪደ ማለት እዩ። 19 ዙርያ። ሃገራዊ ኣገልግሎት። ሃገራዊ ኣገልግሎት ወሪደ፣ ካብኡ ክፍለ ሰራዊት 13 ተወዚዐ፣ ራብዐይቲ ብርጌድ ቀዳይቲ ወጦለኒ። ኣብ ዓሰብ ማለት ኣብ ቤሉል፣ ካብ ቤሉል ከኣኒ ከበሳ ደይብና 2007። ካብኡ እቲ ናይ ጥበብ ነገር ስለ ዝጸንሐ በቲ ናይ ጥበብ ጉዕዞ ናብ ጉጅለ ባህሊ ሓሪና ንዓዲ ጓዕዳድ 2009 መጽየ ማለት እዩ። ካብኡ እዩ ዝጅምር ሽዑ ምስ እምበይተይ ሌላ። ክንመጾ ኢና፣ ክንመጾ ኢና። እቲ መሰረታዊ ሌላ ምስ ተዓዘብቲ፣ ዕላል ምስ ተዓዘብቲ ብገጽ እኳ ይፈልጡ እዮም፣ ግን ኣትኩር ኣቢሎም ምናልባት ወይ ብትሰርሖ ካራክተር መጹኻ ወይ ድማ ሙዚቀኛ ስለ ዝኾንካ ጥራይ ንዓኻ ደለልዩኻ ሰባት ክህልዉ ይኽእሉ እዮም። ብኸምኡ ኢና መሰረታዊ ሌላ ኢልና ኣልዒልናዮ ማለት እዩ። ሕራይ እሞ ናብዘን ወቅብቲ በዓልቲ ቤት ከዓ ክንከይድ። ክብረት ሃበለይ። ስመይ ዮርዳኖስ ዘሚካኤል ይበሃል። ኣብ በለዛ ተወሊደ ዓብየ። መባእታ ቤት ትምህርተይ ኣብ በለዛ፣ ካልእ እዚ ማእከላይ ኣብ ቤት ትምህርቲ እምባደርሆ፣ ካልኣይ ደረጃ ከዓ ኣስመራ ሓፈሻዊ ተማሂረ ንሳዋ ወሪደ። ብድሕሪኡ ከዓ 2009 ከዓ ምስ ኣቶ ዳንኤል ተላሊና ኣብ ስራሕ ዓለም ማለት እዩ። ኣብ ቡቲክ እየ ዝሰርሕ ነይረ፣ ኣብኡ ተላሊና። ጽቡቕ፣ ክንመጾ ኢና ነቲ ድሒሩ ዝመጽእ ናይ ሌላ እዋን። ቅድሚኡ ገለ ሕቶታት ክንእቲ ስለ ዝደለና ኢና ዮርዲ። ንነዊሕ ዓመታት ዝሰራሕካሉ ስራሕ ጥበብ ኢኻ ትቕጽሎ ዘለኻ። ካብ ብንእስነትካ ኢኻ ጀሚርካዮ። ቤዝ ጊታር ኢኻ ትጻወት ኣብ ኣሃዱኻ። ኣብ ብዙሕ ፊልምታት እውን ርኢናካ ኢና ከም ተዋሳኣይ፣ ብቑዕ ተዋሳኣይ ማለት እዩ። መጀመርታ ግን ምስ መረብ እስቲፋኖስ እውን ተመሳስል ነገር ኣላትኩም። ፈለማ ዝሰራሕካያ ስራሕ ፈርመለይ ትብል ስራሕ እያ። እዋ፣ ሓቅኺ፣ ጽቡቕ ኣለኺ። ምሽ ኣሎ፣ ናይ መጀመርያ ዓባይ ነገር ኣይኮነትን፣ ኮረስ እያ። ሓደ ኣጋጣሚ እዛ ቺነማ ኣዝመራ ኮፍ ኢልና እንዳዓለልና ከለና ቢንያም እዩ። እቲ ድሌት ነይሩ እዩ፣ ኣርቲስት ናይ ምዃን። ኣብ ጉጅለ፣ እዛ ጉጅለ ባህሊ እግሪ መኸል ናይ ሃማመተ ዞባ ማእኸል ከኣ ኣብኣ ይነጥፍ ስለ ዝነበርኩ፣ እቲ ናይ ጥበብ ኣፍልጦ ገለመለ ኩሉ ካብኣ እዩ ዝብገስ። ሕጂ እዚ ቢንያም ዝብለኪ ዘለኹስ ከምዚ ከምዚ ትብል ኣላ ፊልሚ ትሰርሕ ዲኻ ብለኒ። እሞ ስክሪፕት እባ ሃበኒ። ኖ፣ ኖ፣ ደሓን ንዓናይ ጥራይ ትሰኣል ኢኻ ብለኒ። ከባቢ ናይ ካፒቶል ማለት እዩ፣ ኣብኣ እያ ነይራ። ሓሚሙ እዩ፣ ክስታይ ኮይኑ ተሃሪሙ ገለመለ ምስ መጸና ታንታን ኤታ ሰልዲ ዝቦ። ኣብቲ ሰዓት ተምሃራይ እየ ነይረ ኣነ። ዋላ ኣብቲ እታ ፊልም ኸኣ ብጣዕሚ እያ ፍትውቲ ነይራ፣ ይረአ ብጣዕሚ ኣዝያ ፍትውቲ ፊልም እያ። ትረአ ስለ ዝነበረት፣ ዋላ ኣብቶም ደቂ ትምህርተይ፣ ደቂ ክላሰይ ገለ ዝነበሩስ፣ "እዋ፣ ዳንኤል ገለ ገለ" ክብሉኒ ጀሚሮም። ሽዑ ኸኣ ፍናን ተሰሚዕኒ። ዝያዳ እቲ ጥበብ የፍቅሮ እንድየ ነይረ፣ ዝያዳ ፍቕሪ ከም ዝሕዘኒ ግን እታ ፊልሚ ተፈርመለይ እያ። መፈለምታ ኮይናትካ። መፈለምታ። ኣብ ህይወተይ ከኣ ሰነድ። ምስኣ ከኣ ነይረ ናብ ኤር ቲቪ ዝመጻ፣ ፕሪስቶለ ትብል ኮሜዲ ነይራ፣ ገለገለ ነይሩ እዩ። ግን እታ ናይ መጀመርታ ንሳ ኣብ እቲ ናይ ጥበብ ጉዕዞይ ከኣኒ ፈላሚት ወይ ከኣ በኹረይ ዝብላ እሳ እያ፣ እታ ኣጋጣሚ እቲኣ ኣብ ስክሪን ዝተረኣኹላ ማለት እዩ። ግርም። ፈርመለይ ዝበዝሕ ግዜ ብምንታይ ኢና ንዝክራ፣ ክቡራት ተኸታተልትና? ኣዚና ንፈትዋን ነድንቓ ክብርቲ መንእሰይ ተዋሳኢትና መረብ እስቲፋኖስ ንፈለማ ግዜ ብቕዓታ ዘርኣየትላ፣ ንፈለማ ግዜ ድማ ምስ ጥበብ ዓለም ዝተላለየትላ ስራሕ ከም ምዃና መጠን ኩሉ ግዜ ኣብ ህድሞና ነባሪት እያ ዘላ። ተመሳሳልነት ስለ ዝረኣኹ እየ፣ ዝሰማዕኩ እየ ክዛረበካ ጸኒሐ። ስለዚ ስጋብ ሕጂ እውን መቐረታ ዘይትውድእ፣ ዘይሃስስ፣ ነፍሲ ወከፍ ሰብ እንዳረኣያ ዝኸይድ፣ ዘዝተወልደ እንዳረኣያ ትኸይድ ኣዝያ ብልጽቲ ፊልም እያ እሞ፣ ክብረት ሃበልና ነዚ ዓይነት ፊልም ስለ ዘበርከትኩምልና ኩልኹም ብሓፈሻ። ንእሽተይ ትብላ ኣበርክቶ እውን ነዚ ሕጂ በጺሕካዮ ዘለኻ ደረጃ ዓባይ መቐይሮ ስለ ዝኾነት። ኣቦ ረኺበ ኣነ። ኣቦ ፈርመለይ ክብሎ እያ ክለስ ፈሊጥካ ኣቦ እኳ ኣለኒ ንዓይ። ከም ከመይ ዲኻ ታመርሃዊ ከይነሎ ከነነኝ ኩታን ኩላሾጋ። ዝበዝሕ ኣበየናይ ስራሕ ኢኻ ኣትኪልካ ትሰርሕ? ኣብ ሙዚቃ ዲኻ ዋላ ኣብ ድራማ? ብዙሕ። ጥበብ ኣሃዱ ኢለ ክጅምሮ እንከለኹ ኣብ ክሳይ እየ ጀሚረ፣ ብተዋሳኢ እየ ጀሚረ ኣብ ቤት ትምህርቲ። ሕጂ ዓጥልያን ኣሎ ኣማኑኤል ዝበሃል ዓርከይ ኣለዎ፣ ምስኡ ኮይና ኢና እቲ ናይ ጥበብ ጉዕዞ ንጅምሮ ማለት እዩ። ኣብኡ ኣቲና ብዙሕ እዩ፣ ነዊሕ እዩ፣ ክንውድኦ ኣይንኽእልን ኢና። ንጥር ንጥር ክንብል ብኡ እየ ዝጅምሮ ንመጀመርያ ግዜ። ካብኡ ሽዑ ክላስ ንወስድ ማለት እዩ። ኣብ መወዳእታ 99 ክላስ ንወስድ። ሽዑ ንእሽተይ ፍልጠት ክንሕዝ ጀሚርና። ካብ ከም ዝብለኪ ጓል ባሻይ ትብል ነይራ ናይ መድረኽ ድራማ። ቤት ትምህርቲ እናኸድና ነርእዮ ዝነበርና። ኣብቲ ሰዓት ምስቲ ኩነታት ዝነበረ ናይ ምስ ኢትዮጵያ ዝነበረና ኩነታት ህዝቢ ኣብ ምጉስጓስ ማለት እዩ። ጓል ባሻይ ትብል ነይራ። ንጹህ ስርዓትና ትብል ነይራ። ምስ ጉጅለ ባህሊ ሓድነት ኮይና ዝሰራሕናዮ ማለት እዩ። ናይ መድረኽ ድራማ እውን ምስዞም ዓበይቲ ኣርቲስት ዘላለየትኒ ፈቃር ልቢ ትብል ናይ መድረኽ ድራማ እውን እዚኣ ሰሪሐ ኣለኹ፣ ብድራማ ማለት እዩ። ካብኡ ሽዑ እቲ ናይ ጥበብ ድሌት እንዳዓበየ ምስ ከደ ትምህርቲ ሙዚቃ ክመሃር ደልየ፣ ንባዕለሊ ክኾነና ትምህርቲ ሙዚቃ ክመሃር ኢለ ከይድ ገዛና ጎዳይፊ ናብታ ቤት ትምህርቲ ሙዚቃ ምስ ከድኩ እመላለስ ብባጅላ ኢኻ ትኣቱ ሽዑ። ባጅላ ትኣቱ ሊስታ ይወጽእ መሃረኒ ይብሎ፣ ክመሃር መጽእ ይብሎ ነቲ ኣጋጣሚ ዝነበረ ሰብ። ሃረይ ሊስታ ተኸታተል ይብለኒ፣ ይመላለስ ይመላለስ። ሽዑ ኣጋጣሚ ጓል ገዛትና ምሳይ ዝነበረት ትኸይድ። ንዓይ እትዋ ንዓይ መሊስኒ። ድሌት ሕሱም እዩ። ኣብ ሙሉእ ህይወተይ ደይርሳዕ ቪቪያ ደላታ ቤት ትምህርቲ ክሳብ ገዛና ደኣቱ እንዳበኸኹ ከይደ። ናይ ንእስነት ግዜ ከዓ ቁልዕነት ትድሌት እዩ። መንግስተ ሰማያት ተዋርሳ ወላዲተይ ኣጆኻ ዝወደይ መጎጎ እያ ክስንግ ጸኒሓትኒ። ኣጆኻ ዝወደይ ባዕለይ ክምህረካ ዝምህረካ ጥራይ ድለ ኢላትኒ። ደለየ ባባ ኢሳቅ መንግስተ ሰማያት ተዋርሶ ካብ ባባ ኢሳቅ እዩ መጀመርያ ትምህርቲ ሙዚቃ ኣሃዱ ኢሉ ኣሃዱ ኢልካ ዝጀመርካ። ዝጀመርኩላ ማለት እዩ። እዚ ናይ ነዊሕ እዋን እዩ። ሕጂ ኣብ ከምዚ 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 ኢልና ኣይንውድኦን ኢና። ካልእ ግዜ ግዜ ረኺብና ክንዛረበሉ ንራኸበሉ ኢና። ብሓቂ ነዕልለሉ እውን ኢና። ብሞያኻ ብጥበብካ ኣልዒልና ንሎሚ ኣምፂናዮ ዘለና ኣርእስቲ ብዛዕባ እቲ ምዉቕ ናብራኹም፣ ምዉቕ ሓዳርኩም፣ ተመክሮ ፍቕርኹም፣ ኩሉ እቲ ፅቡቕን ከቢድን ንብሎ ተመክሮ ኣብ ነዊሕ እዋን ዝኸደ ኢና ክነዕልለሉ መፂና ዘለና። ከምዚ ትብሎ ዘለኻ ኣብ ካልእ ግዜ ብስፍሕ ብስፍሕ ዝበለ ክንዕልለሉ ድማ ተስፋ ንገብር። ፅቡቕ ፅቡቕ። ግርም። እሞ ናብቲ ንብሎ ዘለና ኣርእስቲ ክንምለስ ኢና። ኣብ ህይወት ምዛ ክብርቲ በዓልቲ ቤትካ ንፈለማ ግዜ ንፈለማ ግዜ ዓይኒ ንዓይኒ ዝተረኣኣኹምላ ግዜ ኣበይ እያ ነይራ? ከመይ እያ ነይራ? ናብታ ግዜ ንመለስ እስኪ ክንዕልለላ። ፅቡቕ። ኣነ ድየ ቅፅል? ከም ዝብለኪ ሽዑ ናብ ጉጅለ ባህሊ ሓሪና ሽዑ ኣብቲ ሰዓት ፃዕዳ ቀላያ ትበሃል ነይራ። ናብኣ ምስ መፃኹ ገዛ ኣብ ዓዲ ጓዳ ትሬን ጌርና ገዛና ኢና ንድቅስ ነይርና። ማልያ ክገዝእ ኢለ ንሓውታ ይኸይድ ማለት እዩ። እታ ቡቲክ ምስጋና ቡቲክ እያ ትብል ነይራ። እትው ኢለ ማልያ ክገዝእ ከም ዝብለኩም ዘለኹ እትው ምስ በልኩ እምበይተይ ብህየታኡ ጠጠው ኢላ ርኢ መሰበርኳ ሰሚደ ማልያ ማልያ ደልየ ኢለያ ሂባትኒ ጥቕልል ጥቕልል ኣቢላታ ማልያ ገዚኤ ወፂኤ ልበይ ግን ኣብኡ ገዲፈያ ወፂኤ። ኣይ ናይ ብሓቂ። ልበይ ግን ኣብኡ ገዲፈያ ወፂኤ። ደሓር ሽዑ ከም ዝብለኪ ኣብቲ ድኳናት ከዓኒ ዓማዊል ክኾኑ ክእሉ ዋላ ካልኦት ሰባት ይዕልሉ ገለ ስለ ዝነበሩ እንታይ እዮም እዞም ሰባት እዚኣቶም እንታይ ይኾኑ? በርጋ ኣነ ከምዚ ቀልጢፈስ ክስታይ ይብልኒ ሕፍረት ኣሎ። ዋላ ኣብ ዝደለኽዎ ነገር ብኣፈይ ናይ ምግላፅ ሽግር ኣለኒ። ሕጂ ንብል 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 መፅእ ምሸት ተፈዲሳ ትኸይድ ገዛ ትኣቱ ምሸት ትፍደስ ትፍደስ ጎረቤታ ከዓ ነይራ ምስታ ጎረቤታ ትኸይድ። ሽዑ ካብዛ ሰዓት እዚኣ እንታይ ክገብር ጀሚረ? ድሕሪ ዘፋንዋ ሰብ ዘየለሲ ሲንግል እያ ማለት እዩ። በይና። በይና እያ ማለት እዩ። ከቢድ መፅናዕቲ እዚ። መፅናዕቲ ገጂፍ መፅናዕቲ። ድሓር ከምዛ ደላየ ከዓ ከምዛ ክገዝእ ዝደለኹ ይኣቱ። እዛ ማልያ ወይ እዛ ስረ ክንደያ እዛ ጫማ ክንደያ ኣፈይ እምበር ዝዛረብ ዘሎ ዓይነይ ናብኣ እዩ ተተኺሉ ዘሎ። ዋጋ ጥራይ ዝሕተት ዘሎ። ሽዑ ይወፅእ ከምዚ ኢሉ ነዊሕ እዋን ይኸይድ ማለት እዩ። ድሕሪ ነዊሕ እዋን ምስ ከደ ቁሩብ ከዓ ከምዚ ምስ ምምልላስ ምስ በዝሐ ክንለማመድ ጀሚርና። ተላለያ ሽዑ መጀመርያ ግዜ ሽመይ ዳንኤል ይበሃል ዮርዳኖስ ይበሃል። ናይ ሻዕ ኣጋጣሚ ዘይርስዓ ቴሌፎን እዛ ሕጂ ዘላ እዛ 25 ሻይ ኣውፅያ ንመጀመርያ ግዜ ንዓ ሂበያ። ናይ መጀመርታን ናይ መወዳእታን ከዓ ኮይና ከዓ። ኮይና። በዚ እቲ ጅምርቲ ጉዕዞ ማለት እዩ። እስኪ ብኣፍ ዳኒ ሰሚዕናዮ ኣለና እቲ ነዊሕ፣ ኣዝዩ ደስ ዘብል ኣጀማምራ ጉዕዞ። ዮርዳ ናባኺ ክነብል ኢና። ከመይ ትዝክርዮ እቲ ሽዑ እዋን? ክመላለስ ክትርእዮ ከለኺ ንዓኺ ኸ እንታይ ይፈጥረልኪ ነይሩ ስምዒት? ኣነ እኳ ምስቲ ብዙሕ ሰብ ዝመላለሰኒ ከምዚ ቃሓውታ ክስታይ ከምዚ ክውል ዝበለ እንድዩ። ብዙሓት ሰባት ከዕልሉ መፁ፣ ኣውቲስታ ገለ ከዕልሉ ስለ ዝመፁ ከም ኖርማል እየ ወሲደዮ ፈለማ። ግን እስሕቐኒ ኸዓ ነይሩ። ገጽኪ ጽብቕቲ፣ ብጋውን ተሸፊኑ ዳንጋኺ ገለ ግን ቀጢን ከይከውን ይብለኒ። እንታይ ደዛርቦ ዘሎ ኢለ ስቕ ኢለ ስሕቆ። ውፅእ እባ በሊ፣ ካብቲ ባንኩ ውፅእ በሊ፣ ዳንጋኺ ክንሪኦ ገለ ብለኒ። ስሒቐ ትም እብል። ብድሕሪኡ፣ ከምዚ ፍርሓት እግዚኣብሔር ኣብ ቅድሚኡ ኮይኑ እምበር ፍርሓት እግዚኣብሔር ኣለዎ ገለ ምስ ረኣኽዎ፣ ብዙሕ ከኣ ኣብ ስራሕ ስለ እትዕዘብ፣ ሓዳር ከለዎም ሓዳር የብልናን ይብሉ፣ ወልፍታት ዘለዎም ገለ ምሽ ተጽንዕ፣ ተጽንዕ። ምስ ኣጽናዕኩ ግን ምስ ሓተተኒ ኣይተበልኩን። ናብታ ምሕታት ደጊምና ክንመጽእ ኢና። እታ ዝነበረት ሌላ ኢና፣ ክንዝክራ ደሊና መጀመርታ። ጽቡቕ፣ ነዚ መሰረት ዘለዎ ድሙቕ ዝኾነ ናብራ፣ ብኣዝዩ መሳጢ ዝኾነ ኣጀማምራ እዩ ተጀሚሩ ዘሎ። ሃንደበታዊ ኣጀማምራ፣ ወይ እውን ናይ ምርኣይ፣ ቀስቲ እዩ ዝበሃል፣ ወላ ከምዚ በርቂ። በርቂ፣ በርቂ ዝኾነ ኣረኣእያ እዩ ተጀሚሩ ዘሎ እሞ፣ ብድሕሪኡ እዚ ኣብ ዕላል ኣብ ሰላምታን ዝበጽሐ፣ ርክብ ከመይ ቀጺሉ? ከመይ እዩ ከይዱ? ኦኬ፣ ጽቡቕ ነይሩ። ማለት ጭርቀላ ነይረ፣ ትኽኣቱ ከለኹ። እቲ ምስሓቕ ገለ ምስ ለመደ ኸዓ ዝያዳ ምጥብባቕ መጺኡ፣ ምልጋብ መጺኡ። እንዳትብለኪ ቴሌፎን ከኣ ተለዋዊጥና። ከመይ ሓዲርኪ፣ ከመይ ውዒልኪ ምብሃል ጀሚሩ። እወ፣ ኣብ መዓልቲ ክልተ ሰለስተ ግዜ ምድዋል። ምድዋል ተጀሚሩ። ቴክስት ከኣ ምጽሓፍ ተጀማሚሩ ማለት እዩ። እወ። ምጽሓፍ ተጀማሚሩ፣ ገለ መለ በቃ። ሽዑ ካብዚ፣ ሰንበት መዓስ እያ ትኸውን ኢኻ ትብል። ሰንበት 9 ኢና እታ ሻሂ ንሰትየላ። ቅድሚ እዚ ግን እንታይ ነይሩ? እታ ጎረቤታ እንተዘይመጽያ ብጣዕሚ በቃ ተመስገን ንብል። ምኽንያቱ ዳዕለልና ክንከይድ ምእንቲ እባ። ከተፋንዋ። ከተፋንዋ። ኣብ መንጎ እንዳኣተወት። ሽዑ ተዕልል ተብል። ድሓር እዚ ተለማሚድና ማለት እዩ። ነዊሕ እዋን ከይዱ ማለት እዩ። ከምዚ ድሓር ሽዑ እቲ ናይ ክስታይ ጉዳይ ይመጽእ፣ ናይ ምሕታት ጉዳይ ይመጽእ ማለት እዩ። ናብታ ናይ ሻሂ ክንመጸላ ኢና እታ እዋን። ዮርዳ ከም ጓል ኣንስተይቲ መጠን ትጥምቶ ወይ ዘዕልለካ፣ ዕላሉ ባህ ድብለካ ከምዚ ክትብልዮ ዝጸናሕኪ ትመዝኖ ሰብ ኣሎ እሞ፣ ከፋንወኪ ክብል ከሎ እንታይ ዓይነት ስምዒት ይስምዓኪ ነይሩ? እታ ጎረቤት ክትህሉ ዶ ከላ ዶ ደስ ዝብለኪ ወላ ዳኒ በይኑ ከፋንወኪ ከሎ? ሕጂ ከይሕሱ፣ ብዙሕ ምስ ወዲ ክረአ ደስ ኣይብለንን ነይሩ። ኣብኡ ገዛውተይ፣ ኣብኡ ከዓ ስራሐይ ስለ ዝኾነ፣ ስግር ጽርግያ፣ ኣብኣ ከላ ገዛይ። ከፋንወኒ ብዙሕ ኣይደልን እየ ነይረ። ንሳ ክትመጸኒ እየ ዝደሊ ነይረ። ከምዚ ምሽ ኣሎ፣ ኣብ ሓዳር ትበጽሕ ዲኻ ደይትበጽሕን፣ ከምዚ ብደገ ኮይኑ ዝርእየካ ሰብ ክህሉ ይኽእል፣ ገለ ክረአ ኣይደልን እየ ነይረ ምስ ወዲ። ኣብቲ ናይ ምጽባይ፣ ናይ ትጽቢት ግዜ ብዙሕ ነገራት ነይሩ ክኸውን ይኽእል እዩ። እስኪ ገለ ነገር ትዝክሮ ዳኒ ሓወይ፣ ንዓኻ ጦብላሕታ ዝፈጥረልካ ወይ ደይ ኣይርስዖን እየ ትብሎ ነገር እንተሎ? እወ፣ ሕጂ እንታይ ኣሎ፣ እታ ሰዓታት ፍልጥቲ እያ፣ ሰዓት 9። 8:30 ከምዛ በዓል ስራሕ እያ ካብ ገዛ ትወጽእ። ካብ ገዛ ኢኻ ትወጽእ? ካብ ገዛ 8:30 ንወጽእ። ክሳብ ዝበጽሕ 9 ክትኮነላ እያ። ሓደ ሓደ ግዜ ከዓ ከምዚ ኣውደ ዓመታት ገለ ክኸውን ከሎ ከዓ ሰብ ስለ ዝበዝሕ፣ ገለ ቁርና ሰሓይታ ነጭፍጭፍ። ክሳብ ትፍደስ ማለት እዩ። ክሳብ ትፍደስ። እዚ ዝብለኪ ዘለኹ፣ እዚ እቲ ናይ ምጽባይ ገለ መለ፣ ዋላ ቅድሚኡ እውን ክብለኪ ጸኒሐ ምሽ፣ እዚ ቅድሚ ምሕታተይሲ ኣበይ ከመይ ታያ ንኸጽንዓሲ እከታተላ ነይረ እየ ብደገ ደገ ማለት እዩ። እዚ ምስ ተለማመድና ግን ካብ ስራሕ ክሳብ ትፍደስ ከምዛ ዝብለኪ 8:30 ሰዓት ትኣክል ከምዛ በዓል ስራሕ ክዳነይ ቀያይረ ጨናይ ፊፊፍ ኣቢለ ይወጽእ። ግድን ክምስጥ ኣለኒ። ብሓቂ። እሳ እያ ከዓ እታ ናይ መቐረት ናይ ምልላይ ግዜ ትብላ እውን። እወ፣ ክምስጥ ኣለኒ ከም ዝብለኪ ይኸይድ እጽበያ ሽዑ። እታ ጸሎተይ ግን እታ ጎረቤት ክትህሉ የብላን። እሳ ተደላ ሽዑ ተኣማሚነ። እንተ ደኣ ክፍለጥ ከዓ ኣይደልን። በዚ እንደ ፀኒሐ ኣጋጣሚ መዓልታዊ በዚ ትፀንሕ? መዓልታዊ ሲ በቲ ከባቢ ኣለኹ ማለት እዩ። ኣብ ከባቢ ከለኹ እያ እዚኣ። ሽሜንዳ ንገዛ ሕራይ በል እንዲያ ሙክተዳስ ንዕና ይበል ኢና። ላዕለልና ንኸይድ፣ ላዕለልና ንኸይድ። ሽዑ ዝምምልላስ ይነውሕ፣ ካብ መዓልቲ ናብ መዓልቲ ይነውሕ። እቶም ሰባት ኣብቲ ከባቢ ዝነበሩ ከዓኒ፣ እቶም ኣብቲ ድኳን ዘዕልሉ ዝነበሩ ማለት እዩ፣ ክስታይ ከይኮኑ፣ ምሻሎ ድኾነ ርክብ ከይህልዎ ምስኣሲ እፈርህ ነይረ። ብውሽጠይ ጸሎተይ እዩ ምሸት ምሸት ክድቅስ ከሎ ሲንግል ክትኮነለይ። ድሓር ከም ዝብለኪ እየዕሊሎም ዝኸዱ እምበር ኣብኣ ደፋኗ ደ የለ። ከይዳ። ጽቡቕ ዕረፍቲ እዚ። ዕረፍቲ እንዳኾነ ምስ ከዱ ኸ ይጽበያ የፋንዋ፣ ይጽበያ የፋንዋ፣ ይጽበያ የፋንዋ። ከምዚ ኢሉ ዳርጋ ንሰለስተ፣ ከይሓሰኹስ ከባቢ 3 ወርሒ ይኸውን። ዋእ፣ ነዊሕ እዩ። በቃ። ነዊሕ እዩ። ተጸቢቑ ቁርና ታሕታ እንዳተጨፍጨፍካ፣ ድሌት ሕሱም። እንታይ ኮን ኢልካ ትዕላ ነርካ ትኸውን ኣብቲ መንገዲ? ምኽንያቱ ሓጻር እያ ትብል ኣላ እሞ። ደሓን ዶ ውዒልኪ ንክትብል ጥራይ እያ። በቃ ወጣ ኢላ። ከመይ ውዒሉ ስራሕ? ከምዚ ኢሉ ከመይ ደሓን ዶ? እዚ ይጨርቀላ ካላ ስለ ዝነበርኩ፣ ሰሓቂት እያ ብባህሪ። ኣነ ኸ ይጨርቀላ ስለ ዝነበርኩ፣ ንዓይስ ኣይትርዳእን እያ እታ መንገዲ። ሽዑ ንገዛይ ክምለስ ከለኹ፣ እተን እንዳዕለልኳ፣ ጽባሕ ክደግመን የብለን። ካልእ ዕላል ሒዘ ክመጽእ ኣለኒ። ካልእ ዕላል ሒዘ እየ ክመጽእ። ሕጂ ብኸምዚ እንዳበለ እቲ ጉዕዞ ይቕጽል ማለት እዩ። መንኩም ይሓፋር ነይሩ ኣብቲ ሽዑ ግዜ? ወላ ንኽዕልል ማለት ወዲ ስለ ዝኾንካ ግድን ነቲ ክትግደድ ትኽእል ትኸውን፣ ግን መን ይሓፋር ነይሩ ካብ ክልቲኹም? ሓፋር ዝነበረ መን እዩ? ብባህሪ ጓል እንድያ ሓፋር ክትኮን ዝግባኣ፣ ግን እሱ ይሓፍር ነይሩ። ኣነ ምስ ብዙሕ ሰብ ስለ ዝውዕል ነበርኩ፣ ሸቃጢት ስለ ዝነበርኩ፣ ደሓን እየ፣ ብዙሕ ኣይሓፍርን እየ ነይረ። ምስ ሰብ ናይ ምርድዳእ ክእለት ክጠሪ ክእል እዩ ኣብ ስራሕ ግዜ። ጽቡቕ። ተዕልለካ ዶ ነይራ ትኸውን ዮርዳ? እንታይ ኮን ኢላ ተዕልለካ ነይራ ትኸውን? ከምዚ ዝደጋገም ድምፂ ገለ ምሻ ኣሎ ብእዝንኻ ሓንሳ ሓንሳ። እንታይ ኢላ ተዕልለካ ነይራ ትኸውን ምስ ተለማመድኩም? መብዛሕትኡ ከምዚ ዋላ ከምሻሎ እቲ ናይ ዘሎ እቲ ኣብቲ እዋን እቲ ዘጋጥም ብዛዕባ ናይ ሓዳር ነገር ምስ ተለማመድና ማለት እዩ። ከምዚ ተኮይኑስ ከምዚ ክኸውን ኣለዎ። ንኣብነት ሓንሳብ ድሕሪ ተመርዕኻስ ክትፋታሕ የብልካን። ቃል ኪዳን ሓንቲ ናይ መወዳእታን እያ። እዚ ብሕውነት ከለና ማለት እዩ። ኣትብላ እያ። ኦኬ። ገለ ነገር እንዳሓዝካ ትኸይድ። ክኸይድ ጀሚረ። እዚኣ ኩሉ ግዜ ኣብ ኣእምሮይ ኣላ። ቃል ኪዳን ሓንቲ እያ። ዋላ እቲ ከም ዝብለካ፣ ኣደይ ወላዲተይ ማለት እዩ፣ ናይ መጽሓፍ ቅዱስ እያ ነይራ። ናይ መጽሓፍ ቅዱስ ስለ ዝነበረት ብመጽሓፍ ቅዱስ እያ ኣዕብያትኒ። ንኹልና ማለት እዩ። እንዳ ሰብ ከይዳ ኣይተዕልለኒ እያ ነይራ። መጽሓፍ ቅዱስ እንደ ተንብበልና፣ ትሰብከና። ብኸምኡ ኢና፣ ትምክሕቲ ደ ይብሉ፣ ብኸምኡ እያ እታ ስድራ ተሃኒጻ ማለት እዩ። ስፔሻሊ ኣነ ማለት እዩ፣ ብኸምኡ እየ ተሃኒጸ። ከምዚ ንሰብ ክብድሎ ኣይደለን እየ፣ ንዓኻ ክብድሎ ኣይደለን እየ። ቃል ኪዳን ሓንቲ ምዃና። ኦኬ፣ ጽቡቕ። ካብቲ ኣነ ዝደልዮ ነገር በቲ መንገድኻ በቲ ትኸይድ። መንገደይ እየ ዝኸይድ። እስኪ ነታ ሽዑኡ ኣብ መንጎ ሓንሳእ ትምጻእ፣ ሓንሳእ ኣይትምጻእ ትበሃል ዝነበረት መሓዛ እስኪ ንዘክራ። መን እያ ሽማ? ትዝክርዋ ዶ ኣላ ዶ? ሰላምታ ክተብጽሑላ ተደሊኹም። ዮርዳ ንዓኺ ትጥርጥረኪ ዶ ነይራ? ምናልባት ትርእዮ ዶ ነይራ ትኸውን? ወይ እንታይ ኢላትኪ ትፈልጥ ብዛዕባኡ፣ ብዛዕባ ዳኒ? ትጥርጥራ፣ ትጥርጥራ። ከምዚ ዘኽፍእ ባህሪ ስለ ዘይብሉ ከዓኒ፣ ምሻለ ተዝውድኣላ ከኣ ትብል። ጓልሲ ኣብ ስራሕ ዓለም ጥራይ ክትበሊ ኣይትብልን እያ። ሓዳር ክትገብር ኣለዋ ስለ ትብል፣ ደሓን እሞ ዘይትርእዮ ትብለኒ። ካብቶም ኣብ ስራሕ ዝመላለሱ ዘፋንወኒ ነበረን እንድዩ። እሱ እዩ ዘፋንወኒ። ተመጽአ ማለት እዩ። ዋላ ኮላ ኸኣ ሰላም ኢሉ ናብኡ ከሎ ምልስ ዝብል ይሓፍር። ከምኡ ትብል ነይራ። ኣላሊኽዮም ትፈልጢ ዶ? እዋ። ተላልዮም ይፈልጡ እዮም። ኖ፣ ስለዚ ዕላል ኣብ መንጎ ዋልድ ዕላል ብዛዕባኻ ኣሎ ማለት እዩ። እስኻ ዘይትፈልጦ ዕላል ኣሎ። ኣይ፣ ጽቡቕ። እሞ መቸስ ነዊሕ ጉዕዞ ናይ 3 ወርሒ 90 መዓልቲ ቀሊል ኣይኮነን። ቀሊል ኣይኮነን። ብትጽቢት። እታ ናይ ሻሂ ግዜ እስኪ ንዘክራ። ፈለማ ኮፍ ኢልኩም ንፈለማ እዋን ኮፍ ኢልኩም ዘዕለልኩምላ፣ ዳኒ ሓፋር እዩ ክትብልዮ ጸኒሕኩሞ። ብኸመይ ሕቶ ደኣ ሻሂ ንስተ ኢሉ ይኸውን? እስኪ ንዘክር ዳሳ። ግዜ ይብላን ነው፣ ኩሉ ግዜ ኣብ ስራሕ እያ። እታ መዓልቲ ሰንበት እያ ክትከውን ትኽእል። እታ ሰንበት ሽዑ ደንጉያትኒ ከማን ሽዑ መዓልቲ። ትጽቢት ነዊሕ ነዊሕ ኢሉ። ንህንጢ ኢና ኣዋልድ ብዙሕ ግዜ ኣብ ከምኣ እዋን። ከምዚ ክስታይ ድዩ? በቃ ደንጉያትኒ። ኣብ ጥልያን ኣሎ ሕጂ ኣማኑኤል ዝበሃል ኣሎ ዓርከይ፣ ነጊረዮ ከምዚ ከምዚ። ኦኬ፣ ንዓና ይበልካ ካይደካ ኢሉ ምሳይ ኮፍ ኢሉ የዕልል። ተመጽያ ግን ኣብቲ ከባቢ የለን ክኸይድ እዩ። ኣጻቢኒ። ዋ፣ እንታይ ደኣ ከምዚ? እምበር ዶ ክትመጽያ? መሊሱ ኸኣ ስዩኽን ነቲ ዘለኒ ተርባስ መሊሱ ኸኣ ይውስኸሉ። ይውስኸ፣ ነዳዲ ኾነ። እሺ፣ ጽበ፣ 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 መቸም ዳርጋ ነዊሓ ሰዓታት፣ ዳርጋ ሰዓት ሙሉእ ይኸውን ተጸብየ መጽያትኒ። ኣዕሊልና። ነዊሕ ዕላል ኣዕሊልና ገለ መለ። ዋላ እቲ ሽዑ ተኸዲናቶ ዝነበረት ማራኺ ደስ ትብለካ፣ ማሻኣላህ። እስኪ ዘክር። ከመይ ዓይነት ክዳን ተኸዲና ነይራ? ከምዚ ክስታይ ኮይናሲ፣ ጅንስ ናይ ታሕቲ፣ ጃኬት ከኣ ነይራ። ክሳብ ዝቐረባ እዋን ከማን ኣብ ገዛ ነይራ። እሳ ተኸዲናታ መጻ። ነቲ ምሻሉ ጽቡቕ ዋላ እቲ ጸጉራ ነዊሕ እዩ፣ ጸጉራ ክስታይ ገይራቶ ገለ መጻ። ነቲ ዝነበረኒ ክስታይሲ መሊሱ ነዳዲ ወሲኻ። ነዳዲ ወሲኻትሉ። ተቓጸልኩ ኮይነ ሽዑ መሬት። ዮርዳ፣ ብኸመይ እዩ ሻሂ ንስተ ኢሉ ሓቲቱ? እንታይ መልሲ ተመሊስዎ? ኣብ ክንደይ እዋን እዩ ተመሊስዎ? ደስ ንፈለማ ግዜ ሻሂ ንስተ ምስ በለ ኢኺ ምስቲ ዝጸንሐ ቅርበት፣ ዕላል ወይ ድማ ባህታ ናይ ሓደ ሰብ ምህላው፣ ሕራይ ንስተ ኢልክዮ? ሽዑ ንሽዑ እኳ ሕራይ ኣይበልኩዎን። ሓንቲ ሰንበት እንድያ ዕረፍተይ፣ እሳ ኸዓ ክድቅስ እየ ዝደሊ ገዛ። ክወፅእ ኣይደልን እየ። ብዙሕ ግዜ፣ ምሸት እሞ ድሕሪ ሰዓት 9፣ ዋላ ኣብዛ ሚሊ እብለኒ፣ ኣብታ ጥቓ ሃገረይ። ኖ፣ ኖ፣ ድሕሪ ሰዓት 9ስ ኣይሰትይን እየ። እሞ ቀትሪ ኸ፣ ዋ፣ ቀትሪ ዝተመሲሐ ቁሩብ ከዕርፍ እየ እብሎ። ድሕሪ ክንደይ ግን፣ ማለት፣ ዋላ ናትካ እንተኾይኑ ከዓኒ፣ ከምዚ ምሽ ኣሎ ቁሩብ ክሳይ ትኸውን እንድያ። እወ፣ ከይከደካ ትፈርህ። እወ። ብኣጋ ከቕርብ ኣይትብሎን ኢኻ ከም ጓል፣ እወ። ንሳ ሰይትና ማለት እዩ። ግን ሽዑኡ ከምዚ ኢልካ ንሓዳር ትደልየኒ እንተኾይንካ ኢለዮ፣ ብዙሕ ከምዚ ኮለል ክብል ኣይደልን እየ። ቁሩብ ግዜ ንለማመድ፣ ብድሕሪኡ ግን ኣብ ሓዳር ንእቶ። ኣብታ ፈለማ እዋን ሻሂ ዝሰተኹምላ ከምኡ ኢለዮ፣ እወ፣ ከምኡ ኢለዮ። ሓራይ ኢሉ። ደላዩ ኸዓ ነይሩ እሱ። ጽቡቕ። ከመይ ዓይነት ሕቶ ኾን ሓቲትካ? እንታይ ዓይነት ቃላት ኮን ተጠቒምካ ትኸውን ዳኒ ሓወይ ነታ ግዜ እቲኣ? ማለትሲ መሳጢ ምስቲ ተዕልላ ዝነበርካ ጭርቃናት ይኹን ዕላላት፣ ብሓፈሽኡ ኸዓ ካልእ ገጽ ከኣ ምስቲ ሓፋር ምዃንካ። እንታይ ኮን ኣዕሊልካያ ትኸውን ሽዑ? እንታይ ኢልካያ ትኸውን? ከምዚ ዓይነት መልሲ ጓል ኣንስተይቲ ክትህበካ ቀሊል ነገር ኣይኮነን። ቀሊል ነገር ኣይኮነን። መንገዲ እዩ ኸዓ። እዚ ኸዓ ሓደ እቲ ናይ ድሌትካ፣ እቲ ናይ ውሽጢ ናይ ድሌትካ መንገዲ እዩ። ከምዚ ምሻሉ፣ ከም ቀጠልያ መብራህቲ ተወሊዐለይ ኣሎ ማለት እዩ። ተወሊዑ ናይ ብሓቂ። ተወሊዐለይ ኣሎ ማለት እዩ። ሽዑ ግን ደፊርካ ትዛረብ። ማለት ይፈትወኪ፣ ኣነስ የፍቅረኪ እየ ንኽትብል ሽዑ ኣብቲ እዋን እቲ ብጣዕሚ ክስታይ የድልየካ። ዋላ ኣብቲ ዝነበርናዮ ዕድመ፣ ዋላ ኣብቲ ዝነበርናዮ ግዜ ከምኡ ኢልካ ንኽትዛረብስ ክብድ ዝበለ እዩ። እንታይ ነይሩ ቀደም? ደብዳቤ ትጽሕፈላ፣ ወይ ሓደ ዓርክኻ ተሎ፣ "ኣታ እሞ ከይትሓተለይ ደኣ" ይበሃል ነይሩ። እዚኣ ግን ፊት ንፊት እያ። እንታይ ኢልክያ ኢኻ? እንታይ ኢለ እየ ክዛረብ? እንታይ ኢለ ክገልጽ? ሓሸው ብሓይሊ ኣምላኽ ማለት እዩ። ኣውፅያ እታ ዘረባ። ከም ዝብለኪ፣ ክሓስበሉ እየ ግን ኢላትኒ ሽዑ። ንድሕሪት መሊሳትኒ መሊሳ። ትደልኒ ዝኾንካ ከምዚ ኢላትስ ክሓስበሉ እየ መጀመርያ። ክሓስበሉ እየ ምስ በለትኒ ኣይደቀስኩን። ኣይደቀስኩን። እዚ ድቃስ ለይትስ ኣይወሰደንን። ሙሉእ ለይቲ ክገላበጥ ሓዲረ ማለት እዩ። ክገላበጥ ሓዲረ። ድሓር፣ እቲ መሊሰ ኸዓ ክብሻኻ ኣይደለኹን። ደሓን ትሕሰብ እሳ። ግዜ ክህባ እየ። ግዜ ትውሰድ። ግዜ ክህባ እየ ኢለ ተጸበየ መሊሰ። ድሕሪ ግዜ ኸዓ ሓቲተያ፣ ኦኬ፣ ደሓን ጸገም የብሉን። ግን ከም ሻሂ እንዳሰተና ነጊረካ እየ። ክትውድኣለይ ግን ትኽእል ዲኻ? እቲ ጉዕዞስ ንምንታይ ደኣ ንጅምሮ? ንዝሮት ዘይኮነ ማለት እዩ። ንዝሮት ዘይኮነስ፣ ግን ክንፋለጥ ኣለና። ንሳ ክትፈልጠኒ ኣለካ፣ ኣነ ክፈልጠካ። ምኽንያቱ እቲ ንምስርቶ እሳ ቃል ኪዳን ሓንቲ እያ፣ ኣነ ኸዓ ቃል ኪዳን ሓንቲ እያ ዝብል እምነት እዩ ዘለኒ። ስለዚ ሙሉእ ህይወትካ ኣሕ ኢልካ ንኸይትነብር ብዙሕ ጥንቃቐታት ክትገብር ክትክእል ኣለካ። ነዚ ነገር እዚ ኸዓ ሽዑ ዳርጋ 2 ዓመት ትኸውን ተጸናኒዕና ማለት እዩ። እሳ ተጽንዓኒ፣ ኣነ ኣጽንዓ፣ ሻሂ ንሰቲ፣ ንኸይድ ገለ። ብኸምዚ እቲ ጉዕዞ ይቕጽል። ኣብ ከምዚ እዋን ሽዑ እንታይ ጽቡቕ ነገራ እቲ ናይ ንመጻኸ ንሓስብ ክንክእል ኣለና። ምስቲ ኣነ መርዓ ዝጻወቶ ንሳ ናይ ኣብ ቡቲክ ገለ ትጻወቶ ትሰርሖ ዝነበረት ከዓኒ ንመጻ ዝኾነና ነገር ከዓ ገለ ነገር ክንገብር ክንሓስብ ንጅምር ማለት እዩ። ሓስብ ምስ ጀመርና ስቶክ ዝኾነ ጫማታት ትበኒ ኣብ ደገ ከይደ ይሸጦ። በቲ ኸዓ መርዓ ዝጻወት ኣለኹ። ንዓና ናይ ስራሕ ዕድል ትፈጥር ኣላ ማለት በቃ እዩ። በቲ ኸዓ ንዓይ ናይ ስራሕ ዕድል ትፈጥረለይ ኣላ። በቲ ኸዓ ኣነ ኸዓ እቲ ዘን ናይ መርዓ ዝጻወተን ናይ ገለ መለ ገለ ንእክብ ማለት እዩ። እንታይ ዝኾነና ንሓዳርና መበሊ ዝኾነና መመስረቲ ናብራ ዝኸውን። መመስረቲ ናብራ ንጅምር፣ ክንእክብ ንጅምር ማለት እዩ። ሽዑ ከም ዝብለኪ ምስ ኣበልና ሓንቲ ቴሌቪዥንን ሓንቲ ሳሎን ንገዝእ። ቀዲምኩም? ቀዲምና። ተገዚአን ዝጸንሓ ማለት እዩ። በዚ ኣሃዱ ኢልና እቲ ናይ ክስታይ ነገር ንጅምር። ንብረት ምእካብ ተጀሚሩ ቀዲሙ። ጽቡቕ። ንድሕሪት ቁሩብ ምልስ ከነብል ኣብ መንጎ ከይኮልፈካ ኢለ እየ ዕላልካ ከቐጽለካ ጸኒሐ እሞ፣ ክሓስበሉ እየ ኣብ ዝበለትሉ ግዜ ክንደይ እዋን ወሲዳ? ምናቱስ ምስቲ ዝጸንሐ ቀይሕ፣ ይቕሬታ፣ ቀጠልያ መብራህቲ ተወሊዕልካ ዝጸንሐ እሞ ክሓስበሉ እየ ዝብል ግዜ ምስ ወሰደትሲ ክንደይ እዋን ሂብካያ ትሕሰበሉ ኢልካ? ሰሙን ይኸውን እዩ። ናይ ሰሙን ግዜ። ሰሙን እያ። ብዙሕ ክሳይስ ኣይከደን። ምኽንያቱ ኣነ ኸዓ ንባዕለይ ዓቕሊ ስኢነ። ህዉኽ እዩ ነይሩ። ዓቕሊ ስኢነ። ሓቂ እንዲ ኣብ መንጎ ሽላ ኣሎ፣ ቆሊባ ኣሎ፣ ብዙሕ ነገር ክህሉ ይኽእል እዩ። ሰሙን ጌርና፣ ግን እዛ ሰሙን እዚኣ በቃ ከባድ። ኣይትተሓለፍ፣ ኣይትተሓለፍ። ዮርዲ፣ ማለት ምስ ነብስኻ ትዕልል ኢኻ ኣብ ከምዚ። ብሓፈሻ ኸዓ መማኽርቲ ኣለካ። ምስ መን መኺርኪ ብዛዕባ ከምዚ? ምስ መን ኣዕሊልኪ እስኪ? ምስኣ። ምስዛ መሓዛኺ? ምስታ መሓዛይ። ከም መሓዛይ እያ፣ ጎረቤተይ እያ ኸዓ፣ ምስኣ መኺረ። እንታይ ዝብል መልሲ ሂባትኪ? ማለት ትጽበዮ ዝነበርኪ ዶ ወላስ ካብኡ ንላዕሊ? እወ፣ እሳ ደኣ ኢላትኒ። በቃ ጥዑይ ድመስል ደሓን። ካልኣይ ነገር ከኣኒ ካብ ጓል ትጽበዮ እንዲኻ፣ እሳ ግን ሓንቲ ዝወለደት እያ። እንጂ ሓቃ፣ ነቲ ዝሓለፈ ህይወት። ዝሓለፈ ህይወታ ናታ። ግርም። እሞ በዚ ኣጋጣሚ እዚ ክትሕለፍ ዘይግባኣ፣ ነዚ ምዉቕን ድሙቕን ዝኾነ ሓዳር መሰረት ዝኾነቶ ወይ ድማ ዘበራትዓትኩም ሓፍቲ እያ እሞ ሰላም ክትብልዋ ወይ ምስጋና እንተለኩም ከኣ ክበኩም ዕድል። ኦኬ፣ እወ። እወ። እዚ፣ ኦኬ። ቅድም በልያ እስኺ ደሓን። ናባ ክትቐርብ ነይራ። ናባ ክትቐርብ ነይራ። እወ፣ ግደያ ትበሃል ሓፍትና እያ። እዛ ዝነኣሰት ጓለይ ከማን ምልግነት ሒዛታ ኣላ። ንሳ ዘይኮነስ ጓላ። ጓላ። ጓላ ጎቢዛ፣ ጓል 20 ዓመት ገይና ሒዛታ ኣላ ጓል። ኦ፣ ናብ ሕውነት ተቐይሩ እዩ። እወ። ብጣዕሚ። ኣሕዋት ናብ ኢና። ስድራ ቤት ኮይኑ። ኣሕዋት ኢና። ግዱ ብጣዕሚ ቴንክ ዩ ምሻሎ ንግደይ ከምዚ፣ ዋላ ኣብቲ ግዜ እቲ ከም ኣዴና እያ በቃ ኩሉ ነገር ኣብ ህይወት ሲ በቃ ከም ሓፍቲ ኮይናትና እያ ኣብቲ ሰዓት። እወ። ብድሕሪ እቲ ሓዳር ምስ ገበርና ማለት እዩ። ሓፍቲ ኮይናትና እያ። ኩሎም እዞም ደቀይ ክውለዱ ከለዉ እሳ ኣላ ኩሉ ግዜ። ሕክምና ኣላ ካብ እግራ ኣይትፍለን። እወ። በዚ ኣጋጣሚ እዚ ቴንክ ዩ ንብላ ንጊዱ። ግርም። ነጊርካያ ትፈልጥ ዶ ብዛዕባ እዚ ክትህሉ ኣይትደልያን ነይርካ ገለስ ኣዕሊልካያ ትፈልጥ ዶ ብገለ ኣጋጣሚ? ኣይምለቕኩን። ማጆ ክትሰምዓ እያ ማለት እዩ። ግደይ በዚ ኣጋጣሚ እዚ ነዚ መደብ እዚ ትከታተልዮ እንድሕር ኣለኺ ኮንኪ እታ ምስጢር መፅያ ኣላ። ግን ከኣ እቲ ቅኑዕ መንገድኺ ከኣ ነዚ ውቁብ ዝኾነ ሓዳር ስለ ዝፈጠረ ንሕና እውን ብስምናን ብስም ኣባላት ህድሞና ነባሪትን ኣዚና ነመስግነኪ። ፍቕርኹም ከኣ የዳብሮ። ጌና ኣብ ውሉዳትኩም ከኣ ይቐጽል። እሳ ዝወለደቶም ንስኹም ዝወለድኩሞም ድማ እቲ ፍቕሪ ይቐጽል ክንብል ንደሊ። ጽቡቕ፣ ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣዝዩ መሳጢ ዝኾነ ዕላል ናብራ፣ ዕላል ሓዳሮም፣ ዕላል ሌለኦም፣ መቸስ ኣብ መንጎ ዝነበረ ናይ ግዜ ምውሳድን ናይ ፍትወትን ናይ ፍቕርን ምኩልላፍ ክንሪኦ ጸኒሕና ኢና እሞ፣ ምኩልላፍ እኳ እንተዘይበልናዮ፣ ብሓፈሻ ግን ናይ ትጽቢት ግዜ ንውሕ ዝበለ፣ ናይ ባህጊ ደለዎ እተወሰኾ እዩ ጸኒሑ እሞ፣ ጌና ዕላልና ቀጻሊ እዩ ዘሎ። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ሮዛ በላ ሽፎን ዱባይ። እዚ ትርእይዎ ዘለኹም ሽፎን ናይ ሮዛ ቤላ ሽፎን እዩ። ሮዛ ቤላ ሽፎን ኣብ ዝደለኹሞ ሰዓት፣ ኣብ ዝደለኹሞ ግዜ፣ ከም ዝደለኹሞ ዓቐን፣ ከም ዝደለኹሞ ቅዲ ጌራ ሰፍያ ካብ ጫፍ ናብ ጫፍ ዓለም ንዘለኹም ተጠቐምቲ ከተብጽሓልኩም ድልውቲ እያ። ሮዛ ቤላ ሽፎን ክትረኽብዋ ምስ ትደልዩ፣ ኣብ ትሕቴና ጽሒፍናልኩም ብዘለና ኣድራሻ ጌርኩም ኣብ ድላይኩም ግዜ ክትረኽብዋ ትኽእሉ ኢኹም። ሮዛ ቤላ ሽፎን። ትከታተልዎ ዘለኹም መደብ ሼር እንዳገበርኩም፣ ከምኡ እውን ኮመንት እንዳጸሓፍኩም፣ ሃናጺ ነቐፌታ እውን ንዓና እንዳሃብኩም፣ ንስራሕና ኣዝዩ ሓጋዝን ኣደንፋዕን ስለ ዝኾነ፣ እንዳጸሓፍኩምና ክትከዱ በዚ ኣጋጣሚ እዚ ክዕድመኩም ይፈቱ። ጽቡቕ እሞ፣ ዳርጋ እቲ መሰረት ድሙቕ ዝኾነ ህይወትሲ፣ ጌና ኣብ ሕጸን መርዓን ከይበጽሐ ርኢናዮ ኣለና እሞ፣ ኣነ ክትመጸኒ ዝጸንሐት ሕቶ ግን፣ ነዚ ስቶክ ዝኾነ ንብረት ወይ ጫማታት ኣውጺእካ ንደገ ምሻጥ እሞ፣ እቲ ገንዘብ ድማ ናብ ጥቕምኻን ናብ ጥቕሚ ክልቴኻን ምውዓል መን እዩ ኣምጺእዎ ከም ሓሳብ? ከም ሓሳብ ናይ ዮርዳኖስ እዩ ነይሩ። ሓቂ ዘረባ፣ ኣነ ኣብ ቢዝነስ ዓለም ወላ ሓንቲ ኣፍልጦ እዩ ኣይነበረንን። ዮርዳኖስ ተምጽኦ እዚ ከምዚ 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 ከሎ፣ ሓራይ ጽቡቕ፣ እንታይ ጸገም ኣለዎ እሞ? ነምጽኦ፣ ኣብ ጎደና ሰጢሕና ንሸጦ። ሽዑ ብዝርዝር ጽሒፋ ትበኒ ማለት እዩ። እተን ዋግአን ናብቲ ገዛ ክምለሳ ኣለወን። እተን መኽሰብ ከኣኒ እዚአን ከሲብና፣ እዚአን ከሲብና ኣለና ኢለ ይረክባ ማለት እዩ። ካብዚ እቲ ይቕጽል ማለት እዩ። ነዊሕ ዋላ እቲ ከምዚ ዓንተይ ክብሎ ንነዊሕ ዝኣመተ ስለ ዝዓለመ ህይወት። እንታይ ሒዝና ኢና ክንከዶ? ስቲል ናው ኣነስ ኣባል ሃገራዊ ኣገልግሎት እየ ዘለኹ። ኣብቲ እዋንቲ ግን እሞ ከመይ ጌርና ንበዳዮ? ሓራይ ጽቡቕ ንኸይድ፣ ዘርዚራ ጽሒፋ ትበኒ፣ እሸጠን፣ እተን መኽሰብ እዚአን እየን። እዚአን ከኣ ዋግአን ናይተን ንብረት እየን። ኢልና ብኸምዚ እቲ ጉዕዞ ይቀጽል። እዚ ብዚ እንታይ ይርዳእካ? እቲ ምትሕግጋዝ ማለት እዩ፣ እቲ ምድግጋፍ ማለት እዩ። እቲ ዕላማኻስ ከመይ ጌርካ ትበጽሖ፣ ከመይ ጌርካ ትደልዮ ነገር ትበጽሕ ማለት እዩ። እዚ ጀሚርናዮ ማለት እዩ። ከምዚ እንዳበለ ከሎ ነዊሕ እዋን ይቕጽል እዚ ነገር እዚ ማለት እዩ። ኣነ ኸኣ ኣይሓብእን እየ ነይረ ኣብታ ሰዓት። መርዓ ዝሰራሕኩን እዚአን፣ እዚአን፣ እዚአን ኣለዋ። እዚአን ናይ ሻሂ፣ እዚአን ከኣ ንጽባሕ ንግሆ ክኾናና ነቐምጠን። ብኸምዚ፣ ምሻሎ። ምስ መን እዩ ዝቕመጥ ነይሩ እቲ ሕሳብ? ምስ ዮርዳኖስ እዩ ነይሩ። ፋይናንስ ንሳ እያ ነይራ። ፋይናንስ ንሳ እያ ነይራ። እዚ ብኸምዚ እቲ መንገዲ ኣሃዱ ኢልና ጀሚርናዮ ማለት እዩ። ኣዲስ፣ ኣርማድዮ እውን ረሲዕካያ እምበር፣ ኣርማድዮ እውን እኮ ገዚእና ኢና ቅድሚ መርዓና። ቅድሚ መርዓ፣ ኣርማድዮን እሞ ሓዳር ደኣ ደልዲላ እንድያ ተጀሚራ። ተጀሚራ። ደልዲላ። በዚ ተገዚአን ተቐሚጠን ማለት እዩ፣ ክሳብቲ መርዓ ዝኸውን ማለት እዩ። ዮርዳ፣ ብኸመይ መጺእልኪ እዚ ሓሳብ? ምኽንያቱ ኣብዚ ግዜ እዚ ሲ ከም፣ ማለት ሓቂ ክንዛረብ እውን ስለ ዘለና፣ ኣብ ቅድሚ ህዝቢ እውን ስለ ዝኾነ፣ እንትርፎ ኣለዎ ዶ ይኸውን? እቲ ዘለዎ ክጥቀመሉ ኣለኒ፣ ወይ ኣብቲ ጥቕሚ ክኣቱ ኣለኒ፣ ወይ ድማ ንሱ ኸኣ ስድራኣ ዶ ሃፍታማት ትኾኑ ወይ ህልዋ ዶ ኸውን፣ ኣብቲ ናታ ጥቕሚ ክኣቱ ኣለኒ ኢሉ ዝመጻጻእ ይበዝሕ በዚ ሎሚ እዋን ክትሪኦ ከለኻ። ከምዚ ማለትሲ ማጆሪቲ ኢኻ ትብል ኣብ ከምዚ እዋን። እስኻትኩም ግን ፍልይ ዝበለ ኣካይዳ ኢኹም ኬድኩም፣ ወላ እቲ ሓሳባትኩም እሞ፣ ብኸመይ መጺእልኪ ዮርዳ እዚ ሓሳብ እዚ? እወ፣ ጽቡቕ ኣለኻ ራሄላ። ኣነ፣ ቀዳማይ ነገር ፍቕሪ እንድየ ዝኣምን፣ ድኽነት እውን እፈቱ እየ። ኣብኡ ብዙሓት ትመጹ ነይሮም፣ ከም ዝበልኩ ቡቲክ ስለ ዝኾነ፣ ዋላ ክንፈትሐን እሞ ክንምርዓወኪ ዝብሉ ነይሮም። ሕጅስ እዚ እንዳሰማዕክሲ ሕሰብዮ። ሃፍትስ ብዙሕ ዋጋ የብሉን። ኣነ ፍቕሪ፣ እምነት፣ ኣብ ውላድ ተመጺኻ ኸኣ ጥዕና ዘለዎ ውላድ፣ ዝሰዓም ውላድ ኣሃበና እየ ዝብል። ሕጂ ዋላ ኣይሃልዎስ ኣይጸላእክዎን። ሰሪሕካስ ዋላ ሓንቲ ባኒ በሊዕካ ትድቅስ ይብል። ዋላ ኣብኡ ከምኡ ኢለ ይዕልል ምሽ፣ ኪዲ ሓንቲ ባኒ ሓዳር ምስ ገበርኩም ከኣ ፋሕ ትብል ይብሉኒ። ስሒቐ ትም እብል። ግን እንተ እምነተይ ከምኡ እያ ነይራ። ዋላ ድኻ ዝኹን ፍቕሪ ዘለዎ ስሒቕካ ትድቅስ እየ ዝብል። ሕርኳኻ ኣሎ እንዶ ገንዘብ ከባእሰካ ክእል እንድዩ፣ ግን ኣብ ከምኡ ኣምን ነይረ። ምስ ቁሩብ ዶ ከምዚ ተገበርና ሓይሽ ኢለ ዋላ ኣነ ገንዘብ ኣቐምጥ ነይረ። በዚ ኣጋጣሚ ዓምታተይ ብጣዕሚ እየ ደመስግኖም። ክስታይ ኣይገብሩንን እዮም፣ ኣይኣስሩንን እዮም። እተን ዋጋ ይነግሩኒ። ልዕሊኣ ዋላ 50 ይርከበላ፣ ዋላ 100 ይርከበላ፣ ከም ዕዳጋይ፣ ከም ናተይ። ኣሚኖም ከም ጓሎም እዮም ዝገድፉኺ ነይሮም። ከምዚ ኣይትህሰዮም፣ ከይሃድሙና ጥራይ ኣይትህሰዮም፣ ኣይትህሰዮም እዮም ዝብሉኒ እምበር። በቃ። ዝተጋነነ ዋጋ። ኣነ ኸኣ ከም ሕጂ ከምዚ ነብሰይ ምትዕባይ ዘይኮንኩ፣ ክሳብ ሕጂ ከምኡ ብሉኒ እዮም ዝረኸቡኒ። ዘይተውፅኢ ቡቲክ ምገዛእና፣ ድሕሬኺ ገዛእና ንብሉኒ፣ የስሕቑኒ። ሓቆም። እዋ፣ ብጣዕሚ እየ ዘሽጠሎም ነይረ። ብዙሕ እየ ዘሽጠሎም ነይረ ነቶም ገዛ። ነይርኒ እንድዒ። ሕጂ ገዛ ኮፍ ምሰልና፣ 15 ዓመት ኮፍ ምሰልና፣ ኣጋጣሚ ረሲዕናዮ እምበር ብዙሕ፣ ብዙሕ የሽጠሎም ነይረ። የስርሖም ነይረ፣ በቃ። ዓሚል ገጽካ እንዳረኣየ እዩ ዝመጽእ ዝበዝሕ ግዜ። ብሩህ ገጽ፣ ብሩህ ኣቀባብላ፣ ጥዑም መልሓስ እንተሎ፣ ነቲ ድኳን ወላ ክቡር ይኹን፣ ነታ ብርህቲ ገጽ ክርኢ እዩ ዝመጽእ እሞ፣ ናይ ብሓቂ ከምዛ ዘለኽያ ክሳብ ሕጂ ብሩህ ገጽ እዩ ዘለዋ ስቲል ስጋ ሕጂ። ከየልዓልናዮ ዝሓለፍና ንማማ፣ መንግስተ ሰማይ የዋርሰልና። ከነልዕላ ጸኒሕና ንማማና። እስኺ ምስ መን ኢኺ ትቕመጢ ነይርኪ ዮርዳ ኣብቲ ሽዑ ግዜ? ኣነ ምስ ኣሕዋተይ ይቕመጥ ነይረ። እታ ገዛ ሓፍተይ ምዕባያ እያ ተኻርያታ። ምስ ኣሕዋተይ እየ ዝቕመጥ ነይረ። ንሶም ዝሰርሑ ነይሮም፣ ኣነ ኸኣ ዝሰርሕ ነይረ። ኣጋጣሚ ኮይኑ ኸኣ ንሶም ንስደት ምስ ከዱ ፋሕፋሕ ምስ በሉ ቁሩብ ኣግፍሕ ኣቢልና ሓዳር ጌርና ኣለና ምስ ዳንኤል። ግርም። ምውቕቲ ስድራ ዝጸንሕዋ ምውቕቲ ናብራ እያ ኮይናትልኩም እሞ፣ ድሒርና ናብኡ ክንመጽእ ኢና። ኣብ ግዜ ንእስነት ጓል ኣንስተይቲ ተኾይና ተመርዓዊ እንዳበልካ ናይ ምድፋእ ናይ ወለዲ ኣሎ። ከምኡ ዓይነት ዘረባታት መጸኪ ዶ ነይሩ ብስድራ? እወ፣ ይመጸኒ ነይሩ። ብፍላይ ምንኣሰይ ሓወይ ከምኡ እብለኒ፣ "በጃኺ ኣብ ትሕቲ ሰብ ኣይትስርሒ፣ ከምዚ ኣብ ኣፍንጫኺ ገለ ማዳ ርእየልኪ ዘየለ።" ወላ ኣብ ዓይኑ ከማን እወ መጾ። ከምዚ ኢልኪ ዋላ ኣብዚ መደብ ኣብዚ ሜዳ ኤርትራ ባንኮ እንዶ ድለይ ገለ መለ እብለኒ። ደሓን፣ ደሓሰብክዎ ኣለኒ ኢለዮ። ሓደ መዓልቲ ንግደት ከይኑ ከይዶም። ዳንኤል ካብኡ ድሓጽር ከኣ ኣሎ ኤማ ሽሙ፣ ካብኡ ድሓጽር። ከይዶም ንገዛ ምስ ከዱ። ዳኒ እኮ ደሓን እዩ። ደሓን እዩ። እዋ። ደሓንሲ ኣይኮነን እንዲ ደሓን ግን። ኣብ ዓይንኺ ንርእሱ ሰለል ዝበለ መለይ እዩ። እሱ ምዃኑ ጥራይ እዩ ጽቡቕ ነገር። ከምቲ ዝበልኩኻ ኣነ ፍቕርን እምነትን፣ ድልዱል ሓዳር ስለ ዝምነ እምበር ክንደይ እንዲና ንርኢ ነርና። ሕጂ ሓጺር እዩ። እቲ ሒዝዎ ዝኸደ ኸዓ ካብኡ ዝሓጽር እዩ። ንግደት ሒዝዎ ከይዱ ንበለዛ። ኣቦይ ሽዑ፣ "እባ፣ ነዚኦም ድያ ጠሚታ?" ኢሉኒ፣ ኢልዎ። ነቲ ሓወይ፣ "እወ" ኢለ። እንድዒ ልቦና ከይህልዎ እምበር ቁመትስ የብሎን። የሕዋትኪ ከመይ እዮም ነይሮም? እዋ፣ ነዋሕቲ እዮም፣ ነዋሕቲ እዮም። ንዓኦም ሪኦም እዮም ክኾኑ ዝኽእሉ ኣቦይ። ዋላ ኸ። ግን እታ ናይ ወላዲ ጥዕምቲ ዘረባ ከይትተርፍ ከኣ ልቦና ጥራይ። ልቦና ከኣ እዋ። ቁመትሲ ሓቆም እዮም። ልቦና ዘለዎ ሰብኣይ ጓል ከኣ ጸኒሕዎም ዕድል ገይሮም። እዚኣስ እዋ። ንጓል ክትብል ትደልያ ጓል ትኣቱ፣ ኣብ ጸጽቡቕ ትኣቱ፣ ኣብ ኩሉ ትኣቱ ኢኻ። ብሓፈሻ ግን እቲ ፍሪኡ እንቋዕ ድሙቕ ኮነልና፣ እቲ ዝበለጸ እንቋዕ ኮነልና ኢና ክንብል ንደሊ። ኣቐድም ኣቢልና ኣብ ዕላልና ዝሰማዕክዋ ዘረባኻ እንታይ ጸኒሓ? እዚኦም ድዮም ናይ ዮርዳ ክትብል ጸንሐት። ነዚኦም ድያ ጠሚታ ዘላ ኢሎም ነይሮም ኣቦይ እሞ፣ ተነጊሮም ድዮም ስድራ ቀዲሞም? ብዛዕባ ኩነታትኩም ተነጊሮም ድዮም? መን እዩ ቀዲሙ ንስድራ ኣላልዩ? ሽዑ ከምዚ ዝብለኪ ንንግደት እዩ ክኸይድ ኣለኒ። ዓዲመ እየ። ባስ ጌርና ንኸይድ። ምስዚ ዝብለኪ ዘለኹ ዓርከይ ከይድና ኣቲና። ኣቲና፣ ጽቡቕ ኣቀባብላ ነይሩ። ጽቡቕ ኣቀባብላ ተቐቢሎምና፣ የዕሊልና፣ ገለመለ። ጽቡቕ ኮታ ምሻሎ፣ እቲ ዘሎ ናይ ማሕበራዊ ህይወት የዕሊልና ገለ። ሽዑ ጸልሚቱ ስለ ዝነበረ ከተፋንወና ወጽያ። ጆን ሓዋ መጺና ማለት እዩ። ሽዑ እሳ ተመሊሳ፣ ጆን ክሳብ ጽርግያ ኣብጺሕና ማለት እዩ። ክሳብ ጽርግያ ኣብጺሕና፣ ምስ ጆን ከኣ የዕሊልና ገለ። ከምዚ ምሻሎ፣ ዋላ ጆን ከኣስ ፈሊጡ ነይሩ እቲ ግዜ እቲ። ክትድንጉዩ ኣይበልኩምን። ለበዋ ዓይነት። ተነጊሩ እዩ ጸኒሑ። ኦረዲ ጆን እውን ፈሊጡ እወ፣ ነይሩ። ይህውኸኒ እንዲ ነይሩ። ሃንቀውታ ነይሩ። ሃንቀውታ ነይሩ ምሽክናይ። ጽቡቕ ናይ ሓፍቱ ክርኢ ማለት እዩ። ኣረ ደሓን ጸገም የለን ጆን ሓወይ። ኩሉ ፍቓድ ኣምላኽ እዩ። ከም ፍቓድ ኣምላኽ ከኣ ክንገብሮ ኢና፣ ዋላ ሓንቲ ጸገም የብሉን። ተባሂልና ተዕላልና ዝነበረ ሽዑ ማለት እዩ። በዚኣ የፋንወና። ስለዚ ጆን እዩ ነጊሩ ጸኒሑ ንገዛ ማለት እዩ። ነቦይ ነጊርዎም ጸኒሑ። እወ። ኣቦይ ከኣ ድመስሎም ተዛሪቦም። ሓቆም። ሓቆም። እታ ጥዕምቲ ዘረባ ዝተዛረብዋ ቀላል ነገር ኣይኮነትን። ዓይኒ እንታይ ድራራ ትብል እንዲኻ ግን ማለትሲ ንዕኦም እዩ። ምስቶም ደቆም ምስ ካልእ ገለ ግን እቲ ልቦና እውን ዓቢ ኮይኑ ጸኒሑ። ዮርዲ፣ ስድራ ምንጋሮም ሽዑ ብዙሕ ኣየሰከፈክን። ማሲ ርግጸኛ ስለ ዝነበርኪ። ከመይ ነይሩ ኣቃውምኡ ሽዑ ዳኒ? ኣብቲ ግዜ እቲ ክትዝክርዮ ከለኺ ከምዚ ሕጂ ዘለዎ ከብዲ ዘለዎ ገለ ኣይኮነን ነይሩ ይኸውን። እስኪ ንዘክሮ እስኪ ናይ ንእስነት ግዜኡ። ቀጢን እዩ ነይሩ። ሕጂ እሞ ሰብ ገይረዮ እምበር ቀጢን እዩ። እዚ ብርሒ እዩ ሕጂ ወሲኸሉ እምበር ሙሉእ ጸጉሩ ቀጢን እዩ ነይሩ። ሕጂ ምስ ግዜ ኸኣ መሊሱ ምሳኺ ምስ ኮነ ኸኣ በቃ ኣነ ወሲኸሉ። ንቕበለኪ ኢና ደሓን ሰበይቲ ድበለ። ኣደይከ? ኣብ ኣዴኻ ከለኻስ ንፈልጣ ኢና። ምስ ኣደይ ደኣ ከይተባእሰኒ። ጽቡቕ። ኣደይ እንታይ ትብል ነይራ ትኸውን ሽዑ ዳኒ ሓወይ? ምኽንያቱ እቲ ናይ ስድራ ብክልቲኡ ወገን ዘሎ ድሌታት ክንፈልጥ ስለ ዘለና ኢና። ንስኻ ዲኻ ሓደ ወይ ኣለውኻ ድዮም ኣሕዋት? ሕጂ ናይ ገዛና፣ ምሻሎ፣ ኣዲስ ኣበባ ኣይረኣየትን በቃ ብሓጺሩ። ክሳብቲ ግዜ እቲ ማለት እዩ። ኣባል ቀዳይ ዙርያ ሃገራዊ ኣገልግሎት ነይሩ። ምስ ኣባል ምስዞም 25 ካልኣይቲ ብርጌድ ብሓጺሩስ ምስዛ ናይ ማርቶፍ ቦጦሎኒ ነይሩ እዚ ዝብለኪ ዘለኹ ሓወይ። ካብኡ ኣይጸንሐን ተሰዊኡ ማለት እዩ። ካብኡ ብድሕሪኡ ማዘር እንታይ ትብለና? ኣቱም ደቂ ኣብቲ ሓዘን ማለት እዩ። ናይ ንድሕሪት መሊሰኪ ኣለኹ፣ ን2002 እየ መሊሰኪ ዘለኹ። እዞም ደቀይ ካብ ኩልኹም ወዲ ዝወለደ፣ እዚ ወደይ ሽሙ ንቕድሚኡ እንዲ ከይዱ ዘሎ፣ የሴፍ በልዎ ኢላትና። ሓሳብ ልባ ሰሚርላ ከዓኒ በኽሪ ወድና የሴፍ ኢለዮ። ካብ ኣሕዋትካ ንስኻ ኢኻ ቀዲምካ። በቃ። በቃ ኣነ እሱ ጥራይ ኢኻ ተመርዒ ደላ። ኣነ ጥራይ ተመርዒ ዘለኹ ክሳብ እዛ ሰዓት እዚኣ ማለት እዩ። ካልኦት እታ ምንኣሱ ሶፍያ ነይራ፣ ሶፍያ እውን፣ ሶፍያ ሓፍተይ እውን ብህይወት የላን። ብድሕሪኡ ንዓ ምንኣሳ እውን ክፍለ ኣሎ፣ ክፍለ እውን ስጋብ ሕጂ ኣብ ኣገልግሎት እዩ ዘሎ። ኣነ ኣይተመርዓወን፣ ኣነ እየ ዝነኣስኩ ካብ ገዛና። ኣደይ ከኣ ናተይ ኣበባ ጥራያ ሪኣ ከምዚኣ በልዎ ኢላትና። ሕጂ ምስቲ ናብቲ ግዜ ክመልሰኪ ህርፍርፎት ስለ ዝነበራ በቃ መዓስ እዩ እያ ትብል ነይራ። ኣቦና ኣይነበሩን ድዮም ኮይኖም? ኣቦይ ብህይወት ነይሩ እምበር ሽዑ ኣብቲ ሰዓትስ ብህይወት ነይሩ። መዓስ እዩ እያ ትጽበ ነይራ። ኣጋጣሚ ናተይ ኣጋጣሚ ምስ መጸ ከም ዝብለኪ ገለ ክትረክብ ኣለካ ናብኡ ዘእቱ። ከምዚ ከምዝን ኮይኑ ኣሎ ኢለያ፣ ኣዕሊለያ ማለት እዩ። ከም ኣደይ ጥራይ ደይኮነስ እንኮላይ መሓዛያ ነይራ ኣደይ። ከምዝን ከምዝን ኮይኑ ኣሎ። ጽቡቕ ደሓን ዋላ ሓንቲ። እሞ ደሓን ጸገም የብሉን። እሞ ርእየና እባ ትብለኒ። ኣረ ክትመጽእ ሓደ መዓልቲ። ክትመጽእ ሓደ መዓልቲ ነይራ ምስ ነግራ ሽዑ፣ ከምዚ ኢሉ ነዊሕ ግዜ ይኸይድ ማለት እዩ። እንታይ ነይሩ ኣጋጣሚ ማዘር ትቆርብ ማለት እዩ። ኣብ ምቑራብ ናይ ማዘር ምስ መጸ፣ ኤርና ምስ መጽእ ናታ ደይርስዖ ሽዑ ናታ ክስታይ ሒዛትላ ትመጽእ። ጊፍት ሒዛትላ ትመጽእ። ማዘር ጽቡቕ ትቕበላ ማለት እዩ። እታ ሌላ ናይ ዮርዳኖስ መጀመርታ ንገዛኹም? ገዛና ዝመጸትላ እዚኣ እያ ነይራ ማለት እዩ። ቅድሚ እታ ንበለዛ ንግደት ድኸድካላ ድያ ብድሕሪኡ እዩ? ቲንክ ሶ መዓስ እዩ? ድሕሪኡ። ድሕሪ በለዛ። ድሕሪ በለዛ። ስለዚ ቀዲምካ ንእንዳ ጓል ኢኻ ኬድካ። ከምቲ ግቡእ ኢኻ ጌርካ። ከምቲ ግቡእ እየ ገይረ። ጓል ኣይኮነትን ቀዲማ መጺኣ። ጽቡቕ። መቸስ ኣብ ከምዚ እዋን እንተበጺሕካ ኩሉ ነገር እዩ ሩፍታ ድፈጥረልካ፣ ኣብ ምልላይ ስድራ ተበጺሕካ። ንኽልቴኻ እውን ዕረፍቲ እንተኾነ፣ ብፍላይ ግን ነታ ጓል ኣንስተይቲ ኸኣ ቅሳነት እዩ ዝፈጥረላ፣ ምስ ስድርኡ እንተላልይዋ። ስለዚ እዚስ ናይ መጻኢ እዩ። ምኽንያቱ ስጋዕ እታ ቃል ኪዳን እተኣስረላ እዋን እንተ እንተ ብዙሕ እንተ፣ እዋ። ኢልካ ኢኻ ትኸይድ። እንተ፣ ከምዚ እንተ ኾነኸ፣ ከምዚ እንተ እንዳእተኻ፣ ዋላ ጥዑም ኣይኹን ግን እንተ ተእቱ ኢኻ ኩሉ ግዜ። ጽቡቕ። ዮርዳ፣ ናብ ቁርባን ወይ ድማ ምቕባል ናይ ማማ ምስ ከድኪ፣ ከመይ ተቐቢለናኺ ገዛ? ንማማ ድማ ብፍላይ ከመይ ረኺብክያ ንስኺ? መንግስተ ሰማይ ዋርሳ ደስ ትብል ሰበይቲ እያ። ብጣዕሚ ንዓይ ኣደይ እያ። እንድዒ ኣደይ እያ። ከምዚ ኣቐዲሙ ዝበላ ዳንኤል፣ ከምዚ እንድዒ ሎሚ ብዙሕ እንዲኻ ትርኢ። ንሕና ንባዕልና ምሁራት ደንቆሮ ኢና ኮይና ዘለና። መጽሓፍ ቅዱስ ርኢና ኣይንፈልጥና፣ ኣንቢብና ኣይንፈልጥና። ኣብ ሞባይል እዩ ሓይልና ዘሎ። እሳ ተንከስ ኢላ እንዳ ጎረቤት ኣይትኸይድና፣ መጽሓፍ ቅዱስ እያ ተንብብ ኮፍ ኢላ። ኣለም ኢለን መጽኣ ተዕልል። ኣቕሽሽቲ ከይተረፉ ይመጹ ሓትዋ። መጽሓፍ ቅዱስ እያ ተንብብ ኮፍ ኢላ ኣብ ገዛ። ጽቡቕ እንድዒ ደስ ትብል ሰበይቲ እያ። ውጽዕቲ እያ ናይ ብሓቂ። እቶም ኣሕዋት ዳንኤል ኣርባዕተ እዮም። ምስ እሱ ራብዓይ ማለት እዩ። ሓደ ተሰዊኡ ኣብ 12 ዓመታ ኣብ መርዓና ተደቢሳ ማለት እዩ። እቲ ናይ ጸጉራ ድርማመ ድርማም ፈቲሓቶ። 12 ዓመት ግን? 12 ዓመት ከቢድ እዩ። ብጣዕሚ። ብድሕሪኡ ኸኣ ትምርዕው ኣቢልና ኣብ 6 ወርሕና ኸኣኒ ንዕልተይ ማለት እዩ ሶፍያ ሃንደበት ውድቕ ኢላ መይታ። ሕክምና ውዒላ ኤች ፓይሎሪ ኢሎማ መድሃኒት ከምጻላ ከይዱ ዳንኤል ኣምጽእ ምስ ኣበለላ ኣይጸንሐትን። ዓሪፋ። ኣላ ኢሉ ሓቒፉ ሓሊበት ወሲድዋ። ዳንኤል ስጋብ ሕጂ ዋላ ሓዊ ኣሎ ከምዚ ምሽ ኣሎ ኣብ ካልእ ትንተና ኣትዩ በቃ ኣምላኽ የለን ድዩ ጥራይ ድብል በቃ። ዓሪፋ ኢሎም ካብ ዓዲ ቀይሕ ምስ ጸውዕዎ ካብ ኮሌጅ ኣምላኽ የለን ድዩ ጥራይ ድብል በቃ። ብኸ ክወጸልካ ኢልና ኣይበኸየን። ኣምላኽ የለን ድዩ? ከማ ኣምላኽ የለን በቃ። እንደ ከቢድ እዩ እንደ። ናይ ስድራ ቤታት ምፍልላይ ክትሓስቦ ከለኻ ኣብ ክንደይ ትምውሓድካ መሊስካ ድማ ብብዙሕ ነገር ወላ ፍቓዱ ይኹን ምስ ትብሎ ይብልካን ፍቓዱ እዩ ብሕማም እዩ ግን መመሊሱ ክውሕድ። እዋ ብድሕሪኡ በቃ። ወላዲ እውን ጽቡቕ ክርኢ እንዳተሃንጠየ ከምዚ ክረክብ ከሎ የጉህየካ እዩ ግን ምስ መን ትበኣስ ፍቓዱ እዩ። ወላ እቲ ዝተሰወአ እውን ንሃገር ንህዝቢ ልዕሊ ኩሉ ክቡር ሞት ክቡር ሞት እዩ። እታ ወላዲት ግን ማለት ንነዊሕ እዋን ከምኡ ኮይና ሞ ተደቢሳስ እንደገና ከምኡ ከጋጥም ደሓን ናይ ኣምላኽ ነገር እዩ። ኣብ የማናይ ኢዱ ይቀበለልና ንኽልቲኤን። እቲኦም ተወሊዶም ዘለዉ ድማ መዘከርታ ናተን ይኹኑልና። ኣሜን። ሕጂ እሶም እዮም ጋሻ እያ ትብል ነይራ። ሰንበት ሰንበት ትዕድሞም ነዞም ደቀይ። በቃ እንታይ ኣለኪ ኣደይ ኣለም ኣጋይሽ ኣለውኒ፣ ክቡራት ኣጋይሽ ኣለውኒ እያ ትብሎም። ሰንበት ሰንበት ኣደ ደቂ እያ ነይራ ንዓይ በቃ። ሓማትን ሰይቲ ወድን ብኸምዚ ክገላለጻ ክትርእየን ከለኻ። ንዓይ እንደ ኣደ እያ ነይራ፣ ኣደ እያ ነይራ። ዓቢ ነገር እዩ። እቲ ኣብ መንጎኻ ዘሎ ንኽልቴኻ ዘራኽብ በዓል ቤትካ እሱ እዩ ዝቐስን ልዕሊ ኩሉ። ቀሲኑ ይወፍር፣ ቀሲኑ ይገይሽ። ከም ድላዩ ይኸውን፣ ምስ ኣዲኡ ፍቕርን ስኒትን እንድሕር ኣለዋ በዓልቲ ቤቱ። ስለዚ ዕድለኛ እዩ። ንኹሉ ተማልእ ሓፍትን ኣደን። እወ። መዓስ እያ ሓሊፋ ማማ? 5 ዓመታ ገይራ ሕጂ። ድሕሪ ኮሮና ግዜ 2021 ማለት እዩ። ደጊምና ኣብ የማናይ ኢዱ ይቀበለልና ኣምላኽ። ነዘን ከምዚ ዓይነት ከቢድ ህይወት፣ ከቢድ ግዜ ዘሕለፋ ኣዴታትና ድማ ክብሪ ይሃበልና። ብሓፈሻ ኩሉ ህዝቢ ኤርትራ ነዊሕ ከቢድን ዘይጽወርን ግዜ ጸይሩ ክኢሉ ንሕርቃን ወይ ድማ ንጓሂ ናብ ሓጎስ ቀይሩ ሓሊፍዎ እዩ እሞ ንኹሉ ኣብ መላእ ዓለም ዘሎ ክብሪ ይግብኦ እዩ። ብፍላይ ድማ ነተን ከዋኽብቲ ዝኾና ኣዴታትና ድማ ክብሪ ይሃበን። ነተን ዘየለዋ ኣብ የማናይ ኢዱ ይቀበለልና፣ ነተን ዘለዋ ድማ ዕድመን ጥዕናን ይሃበልና። ኣደ ክትከብር ኢና ንደሊ ልዕሊ ዝኾነ ነገር። ምስ ዓርከ መሓዛ ነፍቃሪትካ ምልላይሲ እንታይ ጽቡቕ ኣለዎ ትብሉ? ንስኹም ተጠቒምኩምሉ ዶ ኣብቲ ግዜኹም? ግደይሲ ከምዚ ንብላ ዝጸናሕና መሰረት እኳ ትሒዛ። ካልኦት መሓዙት ኣዕሩኽ ግን ንፈልጡኹም ዶ ነይሮም ከም ኣዕሩኽን ከም ፍቑራትን ቅድሚ መርዓኹም? እንታይ ከ ጥቕሚ ኣለዎ ምስ ዓርከ መሓዛ ምልላይ ካልኣይካ ቅድሚ መርዓ? ወይ ጉድኣቱ ንብሎ? ሕጂ ምሻሎ ነዚ ዘጓንፉኻ ዝኾነ ይኹን ነገራት ባዕልኻ ክትፈትሖ እንድዩ ጽቡቕ፣ ሳልሳይ ኣካል ከየእተኻ ግን እንታይ ክትገብር ከም ዘለካ፣ እንታይ ክትገብር ከም ዘለካ ምስቲ ሰብ ክትማኸር ክትዛተ፣ ካብ ሓንቲ ርእስስ ክልተ ርእሲ በልጻ፣ ካብ ክልተ ከዓ ሰለስተ ይዓብያ። ክትዛተ ይብልካን ኣብ ውሳነ ግን ከተብጽሖም የብልካን። እቲ ውሳነ ግን ንዓኻ እዩ ዝምልከት፣ ባዕልኻ ክትውስኖ ክትክእል ኣለካ። እቲ ዝበካ ነገር ከዓ ብክልተ ነገር ክትርድኦ ክትክእል ኣለካ፣ ብኣወንታን ብኣሉታን። ንሰናይ ድዩ ሓሲብዋ እዛ ዝብለኒ ዘሎ ወይስ ንኽፉእ እዩ ሓሲብዋ ኢልና ክንሓስብ ክንክእል ኣለና። ብሓፂሩስ ቅድም ምስ ነብስና ክንዛተ ኣለና፣ ምስ ነብስና ክንዘራረብ ክንክእል ኣለና። ክንውስን እንድሕር ኮይንና ማለት እዩ። ምስ ነብስና ምስ ተዘራረብና ኣብ ውሳነ ንበፅሕ። ምኽሪ ናይ ሰብ ኣገዳሲ እዩ፣ ኣገዳሲ እዩ፣ ፅቡቕ እዩ። ግን ኣበየናይ እዋን ትጥቀመሉ፣ ኣበየናይ ሰዓትካ ትጥቀመሉ ከዓ ክትፈልጥ ክትክእል ኣለካ በሃላይ እየ። ግርም፣ ሕራይ። ናብ ናይ ዮርዳ ሓሳባት ክንሰግር፣ ምናልባት ፍልይ ዝበለ ሓሳብ ከይህልዋ። ተመሳሳሊ እዩ። ከምዚ ዋላ እቲ ሰብ ተዛሪብካስ ኣሉታ ድዩ ድብለኒ ዘሎ ኣውንታስ ክትብል ክትክእል ኣለካ። ኩሉ ዘማኽረካ ንጽቡቅ እኳ ኣይኮነን። ብፍላይ ኣብዚ ግዜ እዚ ትነግሮ ነቲ ሰብ ሓቂ ዶ ኸውን ኢልካ ከዓኒ ምስ ነብስኻ ትዛረብ ማለት እዩ። ወጺኹም ኣብ ዘማሰኹምሉ ግዜ ወይ ኣብ ተማስይሉ ዝነበርኩም ግዜ መን እዩ ቀንዲ ሓሻሽ ነይሩ? መን እዩ ድሕሽሽ ነይሩ ቀንዲ? ወይ ንሓሽሽ ድብል መን እዩ ነይሩ? ንደረር፣ ንዕልል፣ ንብላዕ፣ ንስተ ዝብል መን እዩ ነይሩ? ወዳ ዮርዳ ክትምልስ እያ ደሓን። ምልስ እያ ደሓን። ኣነ እኳ ገንዘብ ምቑጣብ እንድየ ዝፈቱ፣ ወላ ሕጂ ከምኡ እየ። ፋይናንስ እንድያ ነይራ። ዳንኤል ግን ዋይ ንብላዕ እንዶ ንስተ እንዶ ብል። ኣነ ግን ዋይ ደሓን ጸጊብና እንዲና ዘለና፣ ወላ ቻሰቲና እንድና ዝብሎ ነይረ። ብዙሕ ገንዘብ ምጥፋእ ኣይፈቱን እየ። ኣይትፈትውን ኢኺ። ለከ እንዶ ቅድሚ ሓዳር ክንድዚ ንብረት ተጠሪ ደኣ፣ እዚ እኳ ነፊዕክዮ። ንፍዕቲ ስለ ዝኾንኪ። ምናልባት ከ ኣብ እቲ ሻሂ ትሰትይሉ ወይ ተዕልሉ ዝነበርኩም ግዜ ሰራሕተኛ ከም ምዃንኪ መጠን ብሓንሳእ ሰሪሕና ንዕበ ንንበር ህይወትና ንምራሕ እውን ኢልካ ሓሳባት ተምጽኢ ክልቴኹም ትመላልኡ ከም ነበርኩም መጠን ኣነ ከፍል ኢልክዮ ትፈልጢ ዶ ወይ ከፊልኪ ትፈልጢ ዶ? ሼር ንግበር ትብሊ ዶ ነይርኪ ትኾኒ? እዎ፣ ይኸፍል እየ። ክስታይ እሱ ሕጂ ኣብ ሙዚቃ እንድዩ ኣብቲ መርዓታት ዝሰራሓሉ ይኸፍል ዝኽእል እምበር ሃገራዊ ኣገልግሎት እዩ። እናቱ ጅቡእሲ ቁሊሕ ኢለ ኣይፈልጥን እየ። ይኸፍል ነይረ እየ። ጽቡቕ። ካብ ሽዑ እዩ ምምልላእ ተጀሚሩ። ሓቂ እዩ ከምዚ ዓይነት ህይወት ክቕጽል። ጽቡቕ። እሞ ቁሩብ ማይ ስቲ ክተብሉ ክነዕርፈኩም እሞ ናብቲ ዝቕጽል ዓቢ ምዕራፍ ክንሓልፍ ኢና። ዝኸበርኩም ተኸታተልትና፣ እዚ ክትዕዘብዎ ዝጸናሕኩም ክሳብ ዕለት ሕጽኦም ቅድሚኡ ዝነበረ እዋን ኣብ ግዜ ፍቕሮም፣ ኣብ ግዜ ምድልላዮም፣ ከምኡ እውን ኣብቲ ነንሕድሕዶም ንኽሳነዩን ንኽረዳድኡን ዘሕለፍዎ ናይ ምጥምማት ወይ ድማ ናይ ሃንቀውታ እንብሎ ግዜ ዝነበረ ዕላላት እዩ ጸኒሕና ክሳብ ሕጂ እሞ ካብዚ ሓጻር ዕላልና ዕላል ፍቕሪ፣ ዕላል ሓዳር፣ ዕላል ምጥምማት፣ ዕላል ንእስነት እዩ ጸኒሑ። እዞም ክትርእይዎም ዝጸናሕኩም ሰብ ሓዳር ድማ ኣብ ኣዝዩ ነዊሕ ዝበለ እዋን ተፋሊጦም ንመሰረት ንሓዳሮም ዝኸውን ብዙሕ ሓሳባት ሓሲቦም እቲ ድሙቕ ዝኾነ ናብርኦም ዝጀመሩ ሰባት እዮም። ስለዚ እቲ ዝቕጽል ዕላላትና ናብቲ ዓቢ መድረኽ ዘስግር ዕላል እዩ ክኸውን። ኣዕሪፍኩም ክትኮኑ ተስፋ ገብር። ኣዕሪፍና። ግርም። እስኪ ናብ ግዜ ሕጸ ንኺድ። ንተሓጽየላ ኢልኩም ዝወሰንኩምላ እዋን ከመይ ነይራ? ኣብ ከመይ ኩነታት ወሲንኩም? እቲ ፍቕሪ ነዊሕ እዋን ን2 ዓመት ከባቢ ከይዱ። ሕጅስ ንተሓጸ ኢልኩም ዝወሰንኩምላ መድረኽ ከመይ ነይራ እስኪ? ኦኬ። ማለት ኩሉ ግዜ ንመርዓ መን እያ ትደፍእ? ጓል ኣንስተይቲ እያ። ኣንስተይቲ እያ ትደፍእ። ክንዲ ኣለና ክሳብ መዓስ ከምዚ ገለ ተላዒሉ እቲ ዋላ ቀዲምና ከዓ ብስድራ ቤት ከዓ ስለ ዝፀንሐ እሞ በቃ ንወስን። ክኸውን ዘለዎ ነገር እዩ ከዓ እቲ መንገድስ ንምንታይ ደኣ ጀሚርናዮ? ነየናይ ዕላማ እዩ ደኣ ሕራይ ተባሂሉ ጀሚርናዮ ማለት እዩ። ንፋሚሊ ነቶም ስድራ ቤት ነጊረ፣ ስድራ ቤት ሒዝና ጉዕዞ ንበለዛ ኮይኑ ማለት እዩ። ኣብ ኣጋጣሚ ሕጂ እዚ ኣጋጣሚ እዚ ክዝክራ ዘለኒ እንዳኸድና ከለናስ ማኪና ተበላሻትና። ጓልኩም ሃቡና? ጓልኩም ሃቡና። እዚ ሕማቕ ኣጋጣሚ በቃ። ደሓር ሙሉእ መዓልቲ በቃ፣ ሙሉእ መዓልቲ ተባሂልና። ደሓር እታ ማኪና መሊስና። እታ ዓቐበት ናይ ዓዲ ኣቢጡስ ምድያብ ስኢናታ። ካብኡ ተመሊስና ካልእ ማኪና ቀይርና። እቶም ስድራ ቤት ኣብኡ ዝጸንሑ ከዓ ትጽቢት ነዊሕዎም። ነዊሕዎም። ከቢድ ነገር እዩ እኮ እዚ። ቀሊል ከቢድ ነገር እዩ። ትጽቢት ኣለዎ። ብዙሕ ሕቶታት እዩ ዝፈጥር ነቲ ገዛ ዝጽበ ዘሎ። 10 ግዜ ደውሉለይ ካሶም። እንታይ ኮይኖም ዘይመጹ? ጠሊሞም ድዮም? ይብሉኒ። ከቢድ እዩ። ከቢድ ማለት፣ ኣዋ። ሓር መኪና ክሳብ ንቕይር፣ ካብ ዓዲ ኣቤቶ ከተማ ክሳብ ንምለስ፣ ካብ ከተማ መኪና ቀይርና ንኸይድ ማለት እዩ። ኣብ ዝነበረ ድሙቕ ኣቀባብላ፣ ፍሕሽው ገጽ ጸኒሕና። ኣብዚ ኣጋጣሚ እዚ መንግስተ ሰማያት ኣዋርሶ ኣቦይ ዘርክኤል ኣቦኣ ማለት እዩ። ጽቡቕ ትርጉም ናይ ቃል ኪዳን መጽሓፍ ቅዱስ የንብብ ነይሩ። ባይ ዘ ወይ ሕጂ ከነልዕሎ ክልተ ስድራ ሓደ ኮይኖም ጸኒሖም። የንብብ ነይሩ እዩ። ዋላ ሽዑ እቲ ዝመኸረና ኣብቲ ሰዓት እቲ ብምሉእ ተሲኡ ዝተዛረብና ብዛዕባ ናይ መጽሓፍ ቅዱስ እዩ። እሱ እውን ሰቢኽና ትርጉም ናይ ቃል ኪዳን ዝጅምሮ ዘለና፣ እቲ ዝጅመር ዘሎ ህይወት ሲ ቀሊል ነገር ከም ዘይኮነ፣ ዓቕሊ ከም ዘድልዮ፣ ኩሉ እዚ ምዒዱና ማለት እዩ። ነቶም ኣብኡ ዝነበርና ቤተሰብ እዚኣ ኢልና፣ ዋላ ተቀባብልኡ ጽቡቕ ነይሩ። በዚኣ ወዲና ሽዑ ናይ ምሸት ንገዛ ተመሊስና። ትብጻሕኩም ተባሂሉ። ትብጻሕኩም ተባሂሉ። ናጽነትና ኣዊጅና። ካብዚኣ ሽዑ ተታሒዝና ምስ ዮርዳኖስ ኢምፔሪያል ሻሂ ሰቲና ማለት ኣብኣ ኣምሲና። ኖ፣ ኣብ ገዛ ኣይጸንሐትን እንድያ? ተታሒዝና ኖ፣ ከድና። ስራሕ እየ ስራሕ እያ ነይራ ሽዑ። ንስራሕ ኣነ ከይደ እያ። ስራሕ እየ። ካብ ስራሕ ተታሒዝና ሽዑ እቶም ሽዑ ዝነበሩ ምሳይ ከዓ ነይሮም። ኣዕሩኽተይ ገለ መለ ተታሒዝና ንኢምፔሪያል ኣብኡ ኣምሲና ማለት እዩ። ክትጽንብልዎ ሕጸኹም ማለት? ክንጽንብል ስራሕ ኣምሲና። ውዒላስ ሕጸ ጸንቢላ? ኣብ ኩርደይ ትብላ እታ ዳኒ። ስራሕ እንድዩ። ስራሕ እንዲኸ። ዮርዳ ከመይ ትዝክርያ ሽዑ ዝነበረ ትጽቢት? ንስኺ ኣብቲ ስድራ ዝነበርዎ ገዛ ኣይነበርክን። ዳኒ እውን ብደገ እዩ ዝኸይድ ዘሎ። ምስቲ ንሶም ዝድውልዎ ዝነበሩ ከመይ ይስምዓኪ ነይሩ ከምኡ ብውሽጥኺ? ብጣዕሚ ትርበጽ ምሻሎ። እሶም ምንኣሰዩ ህውኽ እዩ። ኣይመጹን ድዮም እብለኒ። ዳንኤል ከዓ በቲ እታ ማኪና ተባላሻትና እብለኒ። ሽዑ ኣጋጣሚ ኣረቂ ተሲራቶም ኣብኡ ነታ ማኪና ክገደፉ ድዮም ገፉ። ኣይ፣ ኣምላኽ ዳ ኣስሚርዎ እምበር ኩሉ ጽቡቕትን እያ ነይራ። ሸዓ ጽቡቕ እዩ ኢሎሞ እኮ። ከምዚ ፋል ጽቡቕ እዩ። ኣዴታትና ከምኡ ገብራ ነይረን። ይብላ እየን? እዋ። ከምዚ መርዓት ናይ ቀደም ማለት እዩ። መርዓት እንዳወፀት ኮላ ፈሊጠን ኣረቂ ይሰብራ። እንታይ እዩ ክብላ ከለዋ ሽዑ መርዓት ናብ ማኪና ትኣቱ ወይ ናብቲ ክስታይ እያ ትብል። ከምኡ ጽቡቕ ፋል እዩ። ናይ ኣጋጣሚ ጽቡቕ ጽቡቕ ፋል እዩ። ኣይተዓየን እየ ክብል ጸኒሐ። ጽቡቕ ፋል እዩ። ዕድል ጌርኩም፣ ማለት እቲ ጽቡቕ ፋል እውን ባዕሉ ጀሚሩ ናይ ብሓቂ። ምስቲ ትጽቢትኩም፣ ምስቲ ዝነበረ ባህግኹም፣ ምስቲ ቁኑዕ ኣካይዳኹም ድማ፣ ንሀለ ኣብዚ ተበጺሑ ብሓቂ። ሕጸ ብኸምዚኣ ሓሊፋ። ውራይ ኣይተገብረን ማለት እዩ። እወ፣ ብዙሕ ኣይኮነን፣ ብዙሕ ኣይትብጻሕ። ሕጂ ክኾልፈኪ ሽዑ በቃ ሕጉስ ኢለ ንጽባሒቱ ገለ በቃ ተሓጽየ እንድየ እብሎም። ከምዚ ናይ ጓል ነገር ክሳይ ኢኻ ትደሊ። ትጠራጠር ስለ ዝኾንካ ብዙሕ ስለ ትርኢ ተሓጽየ እንድየ። እዋ፣ መዓስ ተሓጺኺ? ትማል ተሓጽየ። ኣበይ ከለኺ? ኣብዚ ከለኹ። እዋ። ሓደ ደይርስዖ ሽዑ። እዋ። ምስ መን ተሓጺኺ? ምስ ዳንኤል። እሞ ንሕና ኣብዚ ምሳኺ እንዳወዓልናሲ ከምዚ ሓስብ ኣለኹ። ንስኹም እንታይ ኢኹም ትሓስቡ? ምሳይ ትውዕሉ ኣለኹም ደይትብልና ኢልኒ። ስጋብ ሕጂ ተስምዓኒ ዘረቡ። እወ፣ ሓሳብ ደህልዎ። እወ። ከምዚ ሕቡእ እዩ ነይሩ እቲ ንኸዶ። ቀጻሪ ካብታ ስራሕ ጥራይ ስለ ዝርእዩኒ። እንታይ ከምዚ ክሕጸ ደልየ እሞ ንስኹም ከ እንታይ ትሓስቡ ደይትብልና? ከምቲ መጀመርታ ዝበልክዮ ዘረባ እውን ነዊሕ ክዘውር ኣይደልን እየ ኢላትካ። ግን እቲ ዝተኸደ ህይወትን እቲ ዝተኸደ ዕድመ ግዜ እውን እኹል እዩ ነይሩ። እወ፣ እኹል እዩ ነይሩ። ቀሊል ኣይኮነን፣ እወ። ጽቡቕ። እወ። መንገዲ ባዕላ እያ ትመርሓካ ህይወት ንማለት እዩ። ሕጂ ብዚ ከነስምረላ ዘለና ሲ፣ መጻምድትኻ ባዕልኻ ኣይኮንካን ትሓርያ፣ ኣምላኽ እዩ ዝሓርየልካ። ፍቓድ ኣምላኽ ስለ ዝኾነ እዩ እቲ ነገር ክሰምር ክኢሉ። ክሳብ እዛ ሰዓት እዚኣ ዘለናያ፣ ከምዚኣ ኢልና ክንዘራረብ ዘብቅዓና እውን ፍቓድ ኣምላኽ ስለ ዝኾነ፣ ፍቓዱ ስለ ዝኾነ እዩ። ሕጂ ሓዳር ከኣ እታ መጻምድትኻ ኣምላኽ እዩ ዝሓርየልካ፣ እምበር ባዕልኻ ዝሓረኻያ ኣይኮነትን ምሳኻ ትበሊ። ሰበይትስ ካብ ኣምላኽ እያ። ካብ ኣምላኽ እያ። እወ። ኣብቲ ሓዳር ኢልካ ትሓስብ ከለኻ ኸዓ ክልተ ልቢ ሒዝካ ክትጓዓዝ የብልካን። የብልካን፣ እወ። እወ፣ ከምዚ ንጥቕሚ እየ ደልየዮ ወይ ንጥቕሚ እየ ደልየያ ትብል ተኾንካ፣ ኣምላኽ እውን የፍርሶ እንተ ኢላ እሞ ክልተ ልቢ እንድዩ ዘሎ። እወ፣ ናይ ብሓቂ እቲ እሱ ዝደልዮ መንገዲ ስለ ዘይኮነ ግድን እዩ ባዕሉ ጥራይ ነቲ ጽቡቕን ነቲ ሕማቕን ዝመጸ ከም ሰናይ ፍቓድካ ኢልካ ምሕላፍ እዩ። ልዕሊኡ ዋላ ሓደ ፍቓድ ክህብ ዝኽእል ስለ ዘይብልና ማለት እዩ። ጽቡቕ፣ ኣብ መንጎ መዓስ ኢኹም ተሓጺኹም? ወርሒ፣ ዓመተ ምህረት እስኪ ንዘክሮ። ኦኬ፣ ለካቲት። መርዓና እዩ። መርዓና ምሽ? መርዓኹም? እወ፣ ለካቲት ምሽ? ለካቲት 2012። 2012 ለካቲት። ዕለት 19 ነይራ። ሕጼኹም ቅድሚ እዩ ነይሩ። ናይ ክንደይ እዋናት ነይርዎ? ኦልሞስት 3 ወርሒ ዶ ኾን፣ 3 ወርሒ፣ 4 ወርሒ ገለ ኸውን። 4 እኮ ኣይበጽሕን። ኣይበጽሕ፣ 3 ወርሒ ገለ 2 3 ወርሒ እንተገበረ። ኣብ ወርሒ 12 ገለ ኢኹም። እወ። ኣብ ወርሒ 12 ገለ ማለት እዩ ዝኸውን። ከምዚ ሓጺር ነይሩ። እሞ እተን ዝነበራ፣ ኣብ መንጎ ዝነበራ ናይ ሕጸ ግዜ ከመይ ተሓሊፈን? ዝነበረ ምሽብሻብ፣ ዝነበረ ሸበድበድ፣ ኩሉ ነገር ንኸተዳሉ ከመይ ተሓሊፉ እስኪ? ብጣዕሚ በቃ ምሻሎ ከቢድ እዩ ነይሩ። ምርዋይ ክትሓስብ ከለኻስ ከቢድ እዩ በቃ። ግን ከምዚ ዝብለኪ፣ እቲ ካብ መሰረቱ ናይ ክልቴናስ ከምዚ ተሓጋጊዝካ ተደጋጊፍካ እዩ ምኽያድ። ናይ ክልቴና ሆቴል ኢና ጌርና። ናይ ክልቲኡ ፋሚሊ። ናይ ክልተ ስድራ። ኣብ ሓንቲ ሆቴል፣ ስታር ሆቴል እያ ነይራ። ስታር ሆቴል እያ ነይራ። ኣብ ስታር ሆቴል ብናይ ክልቴና ድሌት ማለት እዩ። ኣብኣ ናይ ድራር መደብ ጌርና፣ ኩሉ ቤተሰብ መጺኡ ማለት እዩ። እቲ ቀረባ ቀረባ ዝኾነ ቤተሰብ መጺኡ፣ ብወገን እንዳ ጓል ከኣ ከምኡ እቲ ቀረባ ቀረባ ዝኾነ ቤተሰብ መጺኡ። ኩሉ ኣዕሩኽ መሓዙት ኣለዉ። መጺና ኣብዚኣ እታ መርዓ ጸንቢልናያ ማለት እዩ። ክንደይ ዝኣኽሉ ዕዱማት ጌርኩም ኣሕሊፍኩሞ? ብሸነኽ እንዳ ወዲ እኳ ቀዳም ኣብ ገዛ ኣብ ገዛ ገይሮም እዮም፣ ኣብ ዳስ ገይሮም እዮም። ንሕና እውን ተዛዊርና መጺና ኣብኡ በሊዕና ማለት እዩ። ኣብኡ እወ። እታ ናይ ቀዳም ግዜ ሲ ተጠቒምኩምላ ኢኹም ኣብኣ። ኣብ ገዛ ነቲ ገዛውቲ ገለ። እንታይ እግሪ መኸል ድያ? ጉጅለ እግሪ መኸል ድዮም? እወ፣ እወ፣ ሕጂ ኣብዚ ጽቡቕ ጽቡቕ ኣጋጣሚ ከዓ ዘከርክዮም። ምሻሎ ካብ ንእስነት ካብ ቁልዕነትና መብዛሕትኦም እቶም በዓል ሰላም ጎይትኦም፣ በዓል ብርሃነ፣ ኤደን ሃፍቶም። በዓል ኤደን ሃብቶም፣ ጉጅለ እዮም ነይሮም። ጉጅለ ባህሊ ሃማመተ ናይ እግሪ መኸል ትበሃል ጉጅለ ነይራትና። እቲ መሰረት ናይ ጥበበይ ከዓ ኣብኡ እዩ ነይሩ። ድሕሪ ክንደይ ዓመት ኢና ንራኸብ ዘለና? ኣጋጣሚ ትራኸብ ብገለ ምስ እምርዖ ኣለኹ ኢለ እዮም። እሶም ከዓ ኣብኣ መፂኦምኒ። ጽቡቕ ጽምብል ጌርና። በቃ ሻው። ምዕርግ ዝበለ ጽምብል ክትገብር ኣብ ቀዳም ኣብ ገዛ ማለት እዩ። ሕጂ እቲ ስእሊ ክትሪኦ ከለኻ ንድሕሪት ትምለስ። ደስ ብለኻ። ደስ ዝብል ግዜ። ጽቡቕ። ብእንዳ ጓልን እንዳ ወድን ብሓንሳእ ድማ ኣብታ ሆቴል ተኻይዳ እታ መርዓ ማለት እዩ። ዘይትርስዕዎ ነገር ኣብ ዕለተ መርዓኹም ትዝክርዎ ነገር እንተለኩም፣ ዮርዳ ድማ ምስኣ ምላእ ኣቢልኪ ከም ጓል ኣንስተይቲ መጠን ከምቲ ትምነዮ ዝነበርኪ ንስኺ ምስቲ ትፈትውዮ እትደልዮ ወዲ ተመርዒኺ። ኣብቲ መዓልቲ መርዓኺ ዝፈጠረልኪ ባህታ እንታይ ይመስል ነይሩ? ልብኺ ሽዑ እንታይ ኢላ? እዚኣ ኸዓ ንዮርዳ ትሕተት ሕቶ እያ። መልስ በል። ኣጋጣሚ ሲ እቲ ዓርኪ ርእሲ ዝነበረ መሓዛይ ነይራ፣ መምህር ኣብ ከባቢ ጾረና እያ ትምህር ነይራ። ጽባሕ ቀዳም ሲ ዳንኤል፣ ጽባሕ ቀዳም ሰንበትስ ክምርዖ እኮ ኢላት። እዋ ኢልዋ። ካብ ማይ ዓይኒ ነፊሩ ወሓወይ። ኣስመራ መጺኡ። ሽዑ ኣጋጣሚ እቲ ካልእ ሳልሳይ ዓርኪ ርእሲ ዝነበረ ዓባይ መይታ። ሕጅስ ክልተ ኩኑ ደሓን ኢልና ዳ ኣቢልና ምስ መጻናስ መጺኡ ሽዑ። ዋ፣ ኤታ ነፊረን እየ መጺእ። በል ኣምላኽ ባዕሉ ኣምጺእካ። ኣምጺእካ ኣሎ። እተን ክዳውንቲ እናሃለዋኻ ንዓ ምሳይ ወዓል ተባሂሉ። ካብ ቁልዕነትና መተዓብይቲ ኢና። ከምቲ ዓርክነትኩም ሲ ኣምላኽ ባዕሉ ኣምጺኦ። እዚኣ ሓንቲ ዓባይ ትዝታ ዝብላ ማለት እዩ። ሽዑ እቲ ቀዳም ከም ዝብለኪ እቶም እግሪ መኸል ከኣ ምሳና ስነ ዝነበሩ መጎሎ ከኣ ኣባል ጉጅለ ባህሊ እግሪ መኸል እዩ ነይሩ። ብሓንሳብ ኣብኣ እታ ጽብቕቲ ኣጋጣሚ ዝብላ ማለት ኣምላኽ እዩ ባዕሉ ስሒቡ ኣምጺዎ በቃ። ውዒልና ሽዑ እዚ ዝብለኪ ዘለኹ ሰንበት ምስ ኮነ ሻሂ ክሰቲ ኢሉ ይወጽእ። ሕጂ ዕሰለ ተባሂሉ ሰልሶ ተባሂሉ ኣብ ሰልሶ እናመጸናኸስ ባእ ንዓ ዳንኤል ሰልሶ ኣነ ከይሓንጎርኩኻ ዘይከውን። ትደገም ዕሰለ። ትደገም ኢሎም ነቶም ዝፃወቱ ዝነበሩ ሙዚቀኛ ና ና ና ዕሰለ ይበለን ኢሉ እምበር ኣነ ዲሓንገርኩ ኣይሕሰብን እዩ። ኢሉ ስጋብ ሕጂ እቲ ሕውነትና እቲ ዓርክነትና ይቕጽል ኣሎ። ከምኣ እዛ ጽብቕቲ ኣጋጣሚ ትዝክራ ትዝክሮ እወ ማለት እዩ። ትዝክሮ ነገር። እዚኣ ኣላትና። ጽቡቕ። ዮርዲ ናባኺ እየ። ከመይ ነይሩ ሽዑ ከም ጓል ኣንስተይቲ መጠን? ብጣዕሚ ጽቡቕ። ናትካ ኣለካ ውሽጥኻ ዝስምዓካ ስምዒት? ሓጎስ ዝስምዓካ በቃ። ሓጎስ ዝስምዓካ እታ መወዳእታ መብጽዓ ኣምላኻዋ መብጽዓ። ሓጎስ ዝስምዓካ ግን መዕለሊ ኾነና ቀዳም ክልተ ካሜራ ውዒለን። ኣጋጣም ኩሉ ናይ ሓገዝ እዩ ነይሩ። ወላ ሙዚቃ ባህሎም እዮም ነይሮም። ቶርታ ከምኡ ናቶም እዩ ነይሩ። ኩሉ ዋላ ካሜራ ሓንቲ ናይ ኣሃዱ ነይራ፣ ሓንቲ ከዓ ሓንቲ መሓዝኦም ሒዛ ማለት እዩ። ሕጂ እታ ናይ ቀዳም ኣብ እንታይ ምዃና ኣይመፀትን። ሰንበት ሓንቲ ካሜራ ትውዕል፣ ጓል ኣንስተይቲ እያ። ትቐድሕ ትቐድሕ እሞ ደድሕሪ ሓደ ወዲ ጥራይ ትኸይድ። ኣና ዋ እንታይ እዞም ስድራ ይሰኣሉን እዮም ዘለዉ እሞ መወዳእታ እያ ከዓ እዚኣ። ስቕ ኢለ ርእፍቲ ስቴጅ ከይነ ከይገልፆም ክስቶ እንዳበለት ጥራይ ደድሕሪኡ ትኸይድ፣ ክስቶ እንዳበለት ደድሕሪኡ ትኸይድ። ዋ ንዑ ፀውዑለይ ኢለዮም፣ ፀውዑለይ። ዋ ስድራይ ኣይትስእልዮም ኒኺ ዘለኺ ኢለያ ሽዑ። ኩሉ ብኣይ ስለ ዝበለኒ ብእንዳ ጓል ወላ ሓንቲ ይገበርናን። ኣጋጣሚ እቲ ተመርዓው ተመርዓው ዝብለኒ ነበረ ሓወይ ከዓኒ ቅድሚ መርዓይ ወርሒ ተሰዲዱ ከይዱ ማለት እዩ። ስደት ከይዱ። እቲ ዋላ እቲ ገንዘብ ገለሲ ብዙሕ ኣይኣኸለንን ነይሩ። እዋ እዛ ካሜራ ደኣ ደድሕሪ ሓደ ወዲ ጥራይ እያ ትኸይድ ዘላ ኢለ ሽዑ ንዒ ኢለያ። በይኑ ክጸንሓ ክፍታ ስእሊ ሽዑ። ንዒ ኢለያ መጽያ። ስድራይ ግን ኣይትስእልዮም ኒኺ ዘለኺ ኢለያ። ወይ ዮርዲ ስእሎም ኣለኹ ኢላትና። ኣይትስእልዮም ኒኺ ዘለኺ ሰኣልዮም፣ ጠጠው ኢልኪ ሰኣሊ ኢለያ ሽዑ። እዋ ጠጠው ኢላ ሽዑ ክትስእሎም ጀሚራ ብለኪ። እዚ እንኳዕ ኣይሓለፈና። እዚ እዩ ክሓልፈና ደይብሉ ዕላላት ትዝክሮ። ወላ እቶም ቆልዑ ዕሊልኩሞም ትፈልጡ ዶ ንደቅኹም? ከምዚ ዓይነት ዕላል ዕሊልኩሞም ትፈልጡ ዶ? ናይ መርዓኹም ግዜ ምክንያቱ ናይ መርዓና። እዋ ንቆልዑ እኮ ብዙሕ ኣየዕለልኩን። ኣብ ማሕበር ገለ ዶ ነየዕልል ምሽ ኣየርዳርግን ትገለ ብላኒ። ሕጂ ክርእይዎ እዮም። ደሓን ልቢ ምስ ገበሩ ሕጂ ብዓብዩ ሕጂ ክርእይዎ እዮም። ሕጽኖት ኣበይ ኢኹም ተሓጺንኩም? ኣብ ቃሓውታ። እታ ገዛ ንእሽተይ እያ ነይራ። ሽዑ ቁሩብ ኣግፊሕናያ፣ ንዕልተይ ኣብኣ እንዳመጸት ተሐጺናሃና። ካብ ጎዳይፍ ኣብታ ገዛና። እዋ። ኣብኣ እውን ክንደይ ዓመት ሓዳር ጌርና? 5 ዓመት ሓዳር ጌርና ማለት እዩ። ስለምንታይ እዩ ሕጽኖት ኣብ ቤትኩም ወይ ኣብ ቤት እንዳ ዮርዳ ክኸውን ተወሲኑ ወይ ተሓሲቡ? ምኽንያቱ ሲ መርዓት ከይዳ ምስ እንዳ ስድራኣ፣ ምስ እንዳ ሓሙኣ ክትላለ፣ ምስ ኩሎም ቤተሰብ፣ ኣብኡ ዘሎ መቐረት ኣሎ፣ ኣብኡ ዘሎ ወግዒ ኣሎ፣ ብዙሕ ነገር ኣሎ። ስለዚ ስለምንታይ ኢኹም እልይ ኢልኩም ክትሕጸኑ መሪጽኩም? ጽቡቕ ኣለኺ። ሕጂ እታ ገዛ ንዓይ ገዲፎምለይ እንድዮም ኣሕዋተይ ከይዶም፣ ተሰዲዶም እዮም። ናይ እንዳ ሓሞይ ገዛ ኸዓ ጸባብ እያ። ንሕጽኖት ትኸውን ኣይኮነትን። ነቶም ስድራ ጥራይ ትኣክል እያ። ስድራ ጥራይ እያ። ኣደ ኣላ፣ ክልተ ኣሕዋት ኣለዉ። ሓንቲ ዓራት ላዕልን ታሕትን እያ። እቲ ሓዳር እውን ኣብታ ቃሓውታ ክንገብር ኢና ሓሲብና ዘለና። እንታይ ደኣ ንግበር ምስ ተባሃልና፣ ዋላ ኣብቲ ጎረብቲ ከማን ገዛ ተሳኢኑ፣ ብታ ናይ ጎዳይፍ፣ ዋላ ኣብኡ ቁሩብ እንዳበሉ ከየብሉና፣ ከየሕጽኑና። በቃ እሞ፣ ኣነ እንዳመጻኹ የሕጽነኩም ኢላትኒ ንዕልተይ። ሕራይ፣ ንሓንሳብ ከኣ ግዜ እንተረኸባ ትሓድር ምሳና። ከምኣ ጌርና ሕጽኖትና ወዲእና። እዋ፣ እቲ ግቡእ ክኸውን ዘለዎ ነገር ምስ ስድራ ቤት ተኣኪብካ እዩ። ተኣኪብካ እዩ። እቲ እዚ ኸዓ ደምጾ እቲ ጽበት ገዛ እዩ። ጽበት ገዛ ኸዓ ብዓቢኡ። በርቲ መቐረት ኮሻ እዩ። ብሓደ ክኾና ከለዋ እየን ዝያዳ ዝጠብቃ፣ ዝያዳ ዝላለያ ማለት እዩ። ምስ ሓማትን ሰይቲ ወድን ብፍላይ። እወ፣ ብፍላይ። እወ። እወ፣ ብዙሕ ነገራት መኻልፍ እኳ ተዘይበልካዮ፣ ብዙሕ ብድሆታት ትሓልፍ እዩ። ገለ ካብቲ ብድሆ ንሓዳር ምጅማርን ንኻልእን ንብሎ ዘለና እዚ እዩ። ከምዚ ንብሎ ዘለና እዩ። መዓስ ደኣ እቲ ጥዑም ግዜ ተሓሊፉ ምስ ሓማት ወይ ምስ ኣደይ መዓስ ኢኺ ጽቡቕ ጌርኪ ዘስተማቐርክያ ግዜ መዓስ እዩ ነይሩ? እወ፣ ካብ ቃሓውታ ንመጽእ ነይርና እንዲና ንጎዳይፍ፣ ግን ብዝያዳ 5 ዓመት ኢና ጌርና። ኣብ 4 ዓመት ዲና፣ 4 ዓመት ትምህርቲ ጀመረ ንዮሴፍ፣ ጆሲ። ጆሲ ጀመረ። እወ፣ ኣብ ጎዳይፍ እዩ ጀሚሩ። 4 ዓመት ኢና ጌርና ኣብ ቃሓውታ። ንጎዳይፍ መጺና። ኣብ ጎዳይፍ ብዙሕ ፍልልይ ኣይነበሮን፣ ጥቓና እያ ነይራ። ሽዑ ከም ኣደይ፣ እንጀራ ካብኣ የምጽእ፣ ዋላ ንባኒ ዝሰኣንናሉ ግዜ ሲ ናብኣ ንኸይድ። ኣብ ሓዳር ዝገበርኩምሉ ግዜ እዩ ነይሩ። በቃ ኣብ ሓዳር ዝገበርናሉ ከም ኣደይ በቃ ጥዕምቲ ሰበይቲ እያ ነይራ። ከም ኣደይ ኣብኡ ኢና ዳርጋ 10 ዓመት። ኣስተማቒርክያ። እቲ ሓዳር ከመይ እዩ ተመስሪቱ፣ ከመይ እዩ ተጀሚሩ? ማለትሲ ኣመሰራርትኡ ወይ እቲ ሓሳቡ እኮ ኣቐዲምና ኣዕሊልናሉ ጸኒሕና ኢና። ግን ከመይ ተጀሚሩ? እንታይ ብድሆታት ነይርዎ? ሓዳርካ ፈሊኻ ወይ ድማ ኣብ ገዛ ኣሕዋትካን ገዛ ስድራኻን ኣብ ምስሩት ዝጸንሐ ናብራ ኣቲኻ ከም እንደገና ናትካ ወሲኽካ ክትከይድ ከለኻ ዘለዎ ብልጫታት ከ እንታይ ይመስል? ብድሆታት መወዳእታ የብሉን እቲ ብድሆታት። ብፍላይ እቲ ናይ ኣከራይን ተኻራይን ዝነበረ ህይወት ብጣዕሚ ሽግር ነይሩ። እሱ እዩ ዝኸበደ ከማ። ዝኸበደ በቃ እቲ ንበልዖ ትሰትዮ ዘይሰኣንካ ኣብኡ ነይሩ እቲ ክስታይ፣ እቲ ሽግራት። መዓልቲ ከይኣኸለ ይድውለለይ ኣብ እንዳ ባር ኮይኑ። ዳንኤል ክራይ ገዛ በሃብኒ 2 ሰሙን ገለ እኮ 2 ሰሙን በቃ። ተሪፉ ኣሎ። ከይደ ዝኸፍለሉ፣ ብታ ካሳ እየ ዝኸፍለሉ። በቃ ሓደ ሓደ ግዜ ኣብ ኢዱ የረክቦ። ሰኺሩ ይመጽእ፣ መሊእዋ ይመጽእ። ምስቲ እዋ ሓዳር ደኣ ከምዚ ድዩ ክሳብ ዘብለኒ እዩ በቃ በጺሑ። እምኒ ይድርብየለይ ኣብ ልዕሊ ዚንጎ። ክፈተኒ ማለት እዩ። ኣብታ ካንሸሎስ ጊላን ጎይታን ኢና ኮይና። በቃ። ርሑቕ ከሎ የእዊ፣ ይዛረብ፣ ገለ ምሽ ከም ስርዓት ልቺ ነጥፍኣ። ከይኩሕኳሕ ካንሸሎ። ሕሉፍ ሓሊፉ ሓንቲ መዓልቲ መፍትሕ ከ ኣለዎ። ኣብኡ ዲኻ ተቐመጥ ኣብቲ ውሽጢ? ምሳና ውሽጢ። ኳሕኲሑ። ከቢድ እዩ። ዳንኤል ክኸፍቶ ምስ ከደ ኣብ ስሩ ይሸይኑ ኣሎ። ክሸይን ጸኒዑ ኣብ ስሩ ይሸይኑ ኣሎ። ሽንቱ ተቐቢሉ መጺኡ፣ ኣታ ገለ ኢልዎ። ሶሪ ዳኒ ኢልዎ በቃ። እታ ጽብቕቲ ነገር ናቱ ዝነበረቶ ግን፣ ምስ እዚ ኩሉ ገለ ይርብሸካ እቲ ለይቲ፣ ንግሆ ክኸይድ ከሎ፣ ሶሪ ዳኒ፣ ረቢሸ ድየ፣ ሶሪ ብለና። ይብለካ። ልብኻ ይሰብረካ ማለት። በቃ፣ እዋ። ነታ ነብሱ እዩ ዝሃሲ ዘሎ ምስኪን። ለይቲ ግን ምስ ደርበ ህፃን እዮም፣ ህፃን እዩ ነይሩ፣ ብፍላይ ጀሶ ወደይ ህፃን ነይሩ። ዚንጎ ይስንብድ ቆልዓ። ናይቲ ስንባደ ናይቲ ቆልዓ እዩ ንዓኻ ደሕረቐካ። ብኸምዚ በቃ ዝብለክ ዘለኹ፣ 4 ዓመት ሙሉእ ኣብኡ ኣንጭዋን ድሙን ኮይንና ሓሊፍናዮ። ምሸት ምሸት ናብ ክስታይ ይቕየር። ንግሆ ከዓ መልኣኽ ክኸውን። በቃ። ብኸምዚ እቲ ቀንዲ በቃ ሽግር ዝኾነና ኣብቲ ህይወት ናይ ሓዳር ብድሆ ደይኮነሲ ናቱ በቃ። ናቱ ስጊር ናይ ህይወት ብድሆ። ናይ ህይወት በቃ። ሓዳርካስ ከም ድኾነ ከም ድኾነልካ ጌርካ ትሓልፎ። ኣብ ህይወት ከምኡ ዓይነት ተኻሪኻ እንዳኸድካ ናትካ ትብሎ ገዛ ወይ መንበሪ ዘይብልካ ግን ቀሊል ነገር ኣይኮነን። ንርእሱ መንጎኻ እውን ፍሕፍሕ ይፈጥር እዩ። ንሰብኣይ ዘይተውፃና ካብዚ ገዛ ዘይትደሊ ገለ ክትብሎ፣ እሱ ድማ ትጅብኡ ብዙሕ ነገር ይፈጥር እዩ ብሓቂ። ምናልባት ከም ዝብሎ ዘለኹ ደማረር ኩሉ ግዜ ነይሩ ዶ ኸውን? ኣብ ገዛ ስለ ዝነበርኪ ንስኺ ቆልዓ ሒዝኪ ደማረር ኩሉ ግዜ ነይሩ ዶ ኸውን ብኸምኡ? ቅድሚኡ ከምኡ ትፈልጥዮ ዶ ንዑ? እዋ፣ ይፈልጦ። ኣነ ለሚደ እየ። ዋላ ብስራሕ መፂኡሲ ሃብኒ ገዛ ክራይ ይብለኒ እየ። ወርሒ ከይኣኸለ ሃብኒ ገዛ ክራይ ይብለኒ። ይህቦ። ዳኒ ምስ መፀ ደኣ እሞ እንታይ፣ ዳኒ፣ ሕጂ ንዳኒ እያ ዝሕቶ፣ ብፍላይ ንዓኺ እንድየ ከም ጓል ኣንስተይቲ ክብለካ ሓሲበ፣ ግን ገዛ ዝፀናሕክዮን ዝለመድክዮን ስለ ዝኾነ፣ ዳኒ ማሪርካ ትፈልጥ ዶ? ኣብ ምንታይ ገዛ እየ ኣትየ ገለ? ኣብ ምንታይ ገዛ እየ ኣትየ? ማለት ዝነበርናዮ ሳይለንት እዩ በቃ። ድርብሸካ የለን ገለ። ዳርጋ ከም ገዛና እዩ ማለት እዩ። ኣብኡ ምስ ኣተኹ ግን ረበሻ በቃ። ረበሻ። ከም ዝብለካ እምኒ ይድርቢ ምሸት፣ ሰኺሩ ይመፅእ፣ ደድልዮ ዘረባ ብዙሕ ይዛረብ። ዳምባ፣ ዳምባ ኣብዚ ቀረባ እንድያ። ዳምባ ሰሓርቲ እኮ ኣብዚኣ። ዓድኻ ደይ ትኸይድ? ገለ ገለ እዩ ዝብለኒ። ወይ ዳምባ ኸይድ ወይ በለዛ ኸይድ ብሎ። ስለይቲ። ተፃዊርካዮ ኢኻ። ተፃማራ እስከ ደይ ትኸይድ ብእግሩ? ናበይ? ናብኡ ክርድኦ ንዳምባ። ክርድኦ፣ ርሕቀቱ። እዋ፣ እዋ። ክነፍሰሉ። ከምዚ እዩ ዝብለና ነይሩ። ከመይ ትፃወሮ ነይርካ ዳነ ንስኻ? ምኽንያቱ ሲ ከምዚ ክትብለኒ ዝፀናሕካ ከቢድ እዩ፣ ኣይተፃወርካዮን ማሲ። ነዊሕ ግዜ ፈቲንካ እዩ፣ ግን ኣብ ማህረምቲ ገለ ኣይበፃሕካን? ኣይተንከፍካዮን? ስብእነትካ ዝፈታተን ግዜ ኣሎ ሓንሳእ። ብጣዕሚ፣ ብጣዕሚ። ዋላ እዚ ከምዚ ዮርዳኖስ ክትብሎ ዝፀንሐሲ፣ ምስ ከፈትኮስ ኣብ እግረይ ይሸይነለይ። መወዳእታ እያ በፂሓትኒ። ኢደይ ሰዲደ ክሓንቆ፣ ግን እንታይ እሞ መስተ እዩ ሰትዩ ዘሎ። ንጎ ከዓ ሶሪ ክብለኒ። ኣይንሱን እዩ። በቃ ኣይንሱን እዩ ዘሎ። ደሓን ኢለ ገዛ ኣትየ እግረይ ማይ ደፊኤ ሓፂበያ እንዳማረርኩ ደቂሰ ማለት እዩ። ሓደ እዋን ከዓ ከምኡ ሰኺሩ ይመፅእ። ከይተንከኽዎ ማኪና ነይራ ኣብቲ ኣፍ ደገ ወዲቑ ኢሉ። ኣይተንከኽ ከፊተ እየ እኮ ማዕፆ ኢሉ ሃሪምኒ እዩ ክብል ደልዩ። ነገራት ከሳብብ ማለት እዩ። ኢሉ ገለ መለ ዝወፀ ጎረባብቲ የለን። ምኽንያቱ ባህሪኡ ስለ እፈልጦ እየ። ፈልጦ ስለ ዝኾነ ሰበይቱ መፅያ፣ ሰበይቱ ሽዑ ሃሪምካዮ ኢኻ። እንታይ ኣነ ክሃርሞ? ኣይሃርሞን እየ ኣነ። ኣይሃርሞን እየ። እሳ ዘረባ ትጅምር፣ ዮርዳኖስ ከዓ ትወፅእ ሽዑ። ሸዓ መዓልቲ ንመጀመርያ ግዜ ዮርዳኖስ ኣፍ ኣውፂኣ ክትቆየቑ ርእየ። ክትቆየቑ ርእየ። እወ። ከም ዝብለኪ በቃ ሽዑ፣ ፅባሒታ ከዓ ንግሆ መፅእ። ክኸይድ ከሎ ስራሕ፣ ሶሪ፣ ትማሊ ረቢሸኩም። ካብ ድቃስካ ኣበራቢርካ፣ ረቢሽካ፣ ኣሕ ክትብል ሓዲርካ፣ ንግሆ ከዓ ሶሪ ክብለካ። ክርትም ኢሉ ሓዲሩ እሱ ደቂሱ። በቃ ሩፍ ረፍ ኢሉ ድቅስ። ንስኻ ግን ኣሕ ክትብል ኢኻ ድቃስ ከማን ኣይወስደካን እዩ። ሕጂ ክሳብ ከምዚ። ኣብ መቸስ ንኸምዚ ዓይነት ሰብ ናብራን ሓዳርን እንተሃልይዎ እውን እታ ምስኡ ትነብር ዘላ ሰብ ኢኻ ትድንግፀላ። ግን ፍቓዱ እዩ፣ ፈቲኻ ዝኣተኻዮ ክሳዕ ዝኾነ ምቕባል እዩ ኢኻ ትብል። ብኸመይ ወፂኹም ካብቲ ገዛ? ብባእሲ። በቃ። እሱ ሽዑ ዝግ እንዳበለ ከይዱ፣ እሳ ኸዓ እንዳሰዓረራ ከይዳ ሽዑ። ተቐይራ ንሳ? እሳ ተቐይራ፣ መፍትሕ ኮለና ኣብ ኢድና፣ ልኮ ክሳይ ተዓፅዎ መሸገጥ። ዘየድሊ ፀርፊ ትፀርፈካ፣ ጓሓፍ ትብለካ፣ ገለ ትብለካ። ብባእሲ ወፂና፣ ሓደ ለይቲ ዘይርስዖ ጓሓፍ ኢላትኒ። ኣነስ ጓሓፍ እዎ። ሕጂ እሱ ኸዓኒ ልቡ ኸዓ የጥፍእኒ። ሰትዩ እንድዩ ከምዚ ኡ ይብል ፈሊጡ። ከምዚ ነቲ ባእስስ ክዓርቆ ማለት እዩ። ኣጋጣሚ ሻብዓይ መደበር ኩላህና ኣጸዊዕናያ ማለት እዩ። ሓንቲ ለይቲ ተኣሲራ ሓዲራ። ክንቅጽል ኣይከኣልና፣ ዋላ ነቶም ቆልዑ ረበሻ ኮይኑ። እቶም ህፃውንቲ ዝርእይዎ ዘይጽቡቕ ነገር እውን ኣሎ። ኣዋልድ እየን ነይረን ደቃ። መወዳእታ ሓደ ወዲ ምስ ረኸበት ከኣ ክትንከፍ የብሉን ዝዓይነቱ ነዚ ወዲ የሳቒናዮ። ከይተሃርሙ ባቃ ናይ ቆልዓ ነገርሲ ክጻወት ወይ ገለስ ከም ደይክእል በቃ ሲል ክሳብ ሕጂ ከማን ጃጅ እዩ። በኹሪ ወድና ብጣዕሚ ክሳይ ጌርና ከይተሃርሞ ነገር ንጸልእ በቃ ከይተሃርሞ እንዳበልና የዕቢናዮ በቃ። እንድዒ መሪርና ነይሩ። 5 ዓመት ጌርኩም ኣብቲ ገዛ? እዋ መሪርና ነይሩ። ንጎዳይፍ ጌርና ሽዑ 4 ዓመት ጌርና። ትምህርቲ ሽዑ ኣብ ጎዳይፍ ጀሚርና መዋለ ህጻናት። መዋለ ህጻናት። ናይ መጀመርታ ውሉድኩም ዝወለድኩምላ ህፃውንቲ ካብ ኣልዓልና፣ ውላድ እውን ካብ ኣልዓልና፣ እቲ ናብራን ሓዳርን እውን ቀፂሉ ናብ ውሉዳት ስለ ዝኾነ፣ መዓስ እዩ ተወሊዱ በኹሪ ወድኹም? ካብ መርዓኹም ድሕሪ ክንደይ እዩ ተወሊዱ? ከመይ ትዝክርዋ እዚ ህፃን ዝተወልደላ መዓልቲ? እዋ፣ ናይ ሕፁነት እዩ ነይሩ ጥንሲ። በቃ መወዳእታ 2012 ዲና ገለ ወሊድናዮ። ኣብ ከይፈለጥኩ ከዓኒ ካልኣይ ወዲ ወሊደ ማለት እዩ። ከምኡ እንዳበልና ሓሙሽተ ቆልዑ በፂሕና። እሰይ፣ የዕብየልና። ኣሜን፣ ኣሜን። የዕብየልና ልዕሊ ኩሉ። ከም ልብኻ፣ ከምቲ ትሓስቦ ክኾነልካ ናብራኻን ሓዳርካን፣ ብዓቢኡ ድማ ብውሉዳት ክባረኽ ቀሊል ነገር ኣይኮነን። የዕብየልና እዞም ደቅና። ድሕሪ እዚ ናብ ጥዑም ዝኾነ ገዛ ከድኩም ክትኮኑ ተስፋ ገብር። ናበይ ኢኹም? ጎዳይፍ ኢኹም ከድኩም? ጎዳይፍ። ከመይ ረኺብኩሞ እቲ ከባቢ፣ እቲ ገዛ፣ እቲ ትነብርዎ ዘለኹም? ክሳብ ሕጂ ዲኹም ኣብኡ ዘለኹም? ኦኬ። ብጣዕሚ ጥዑም ገዛውቲ። ማለት ጎዳይፍ ንዓይስ ዳዕበየኒ እዩ። ነዊሕ ዓመት እየ ተቐሚጠ ኣለኹ። ኣብ 25 ናብ 30 ዓመት ገፅ ወረ ክኸይድ እዩ። ነዊሕ ዓመት እዩ፣ ካብ 95 ማለት እዩ። ጎዳይፍ ምስ መፃና ማለት እዩ። ዘዕበየኒ ገዛውቲ እዩ። ጥዑም ገዛውቲ ብጣዕሚ። ስቲል ኣብኡ ኣለኹ። እቲ ዘለኹ ቦታ ከማን ጥዑም ብጣዕሚ። ኣምላኽ ይመስገን ኣብኣ ሕጂ ደቅና ነዕቢ ኣለና። ከም ግዚኡ ከም ሰዓቱ ከዓ ንኸዱ ኣለና ማለት እዩ። ኣብኡ ቅሳነት ወይ ሩፍታ ረኺብኩም ዶ? እዋ፣ ኣለዎ፣ ቅሳነት ኣለዎ። ኣነ ንፋልማይ ግዜ ናብኡ ምስ ከድናስ ደቂሰስ ሓዲረ። ሱስ ናይ ብልበይ ድዩ ዝመፅአ? ብሓቂ ድዩ? ከይተረበሽና ሓዲርና ማዕረ። እዋ፣ ኳሕ ከይበልና ሓዲር። ማዕረ ክንዱ ኢለ በቃ። እዋ፣ ብጣዕሚ ተዳሂልና ነርና። ኣምላኽ ይመስገን። ካብ ኩሉ ነቶም ቆልዑ፣ ንስኻ ትኽእሎ እንዲኻ፣ ንቆልዑ ግን ወላ ኣብ ሓንጎሎም ተንካፊ እዩ። ክንደይ ቆልዑ ሒዝኩም ኢኹም ንጎዳይፍ ቀይርኩም? ሰለስተ። ሰለስተ። ስጋዕ ሰለስተ ትወልዱ? ስጋብ ሰለስተ፣ እዋ። እቲ ሳልሳይስ ወዲ ኣብ ዓመቱስ ኣብ ጎዳይፍ ኣብዒልናሉ። ዓመቱ። ዮስኣብ ማለት እዩ። ዮሴፍ፣ ዮስያስ፣ ዮስኣብ። ዮስኣብ። ዮስኣብ ሕጂ ቀዳማይ ዓመቱ ኣብ ኣብ ጎዳይፍ ከዓ ክልተ ቆልዑ ወሊድና። ምልዓል ሽም ካብ ጀመርና፣ እስኪ ነዞም ውሉዳትና ከዓ ነላልዮም፣ ክንላለዮም ንሕና እውን። በኹሪ ዮሴፍ እዩ ዝበሃል። ክንደይ ክፍሊ መሃር ኣለዎ? ሻብዓይ ክፍሊ በፂሑ ኣሎ ሕጂ። ምንኣሱ ዮስያስ ሻድሻይ ክፍሊ ኣሎ። እቲ ምንኣስ ምንኣሱ እንኳ ዮስኣብ ኣሎ፣ ራብዓይ ክፍሊ በፂሑ ኣሎ። ብሩክ ከዓኒ ሕጂ ካልኣይ ክፍሊ ኣሎ። መወዳእታ ከዓ ሙራኤል ሕጂ ጓል ምርኩስ ሓንቲ ጓል ረኺብና ምርኩስ ናይ መወዳእታ። ሓንቲ ጓል፣ እ? ናይ መወዳእታ። መን ኢሉ ናይ መወዳእታ? ዮስኣብ። ኩሉ ናይ ኣምላኽ ኣይበለን። ናይ መወዳእታ ከይትብሉ ክንደኦም ከማን ክውስኹ ክኽእሉ ኾኑ። ፍቓዱ እዩ። ባዕሉ እንዳኣሉ ዘዕብዮም፣ ጥዕና ጥራይ የዕብዮም። ናይ መወዳእታ ኣይንብልን ኢና። ማለት ኣብዚ ዘለኹም ዕድመ ኣይትብልን ኢኻ። ግን ማርያም ተፈቒዳቶ ንዓይ መወዳእታ። ኣምላኽ ይመስገን ጥዕና ዘለዎም ውላድ። ኣነ ዋላ ነብሰ ጾር ከይነ ኮምፒውተር ክገብር ኢለ ኣይፈልጥን እየ። ጥዕና ዘለዎ ውላድ ሃበኒ እየ ዝብል። ዝሰዓም ውላድ ሃበኒ። ዝሕቆፍ ዝሰዓም በቃ ጥዕና ዘለዎ ኣደይ ሕጂ ቀጻሊ ከምኡ ትብለኒ። ዋይ፣ እዛ ቆልዓ ስታይ ዝዛሪብዋ ከምኡ ትብል ቀጻሊ እያ ትብለኒ። ከምዚ ከቐብላ ቆልዑ ተቢለን ክኣብይወን ወይ ሕሙም ቆልዓ እንተሪኣ ብጣዕሚ እያ ከምኡ ትብለኒ። ዋይ፣ እንታይ ኢለ ዝዛርበክ ንዓኹም ትብሊ እያ ትብለኒ። ከምዚ ኮምፒውተር ግበሩለይ ወይ ወዲ ድዩ ጓል ኢለ ተረቢሸ ኣይፈልጥን እየ። ጓል ምስ ኣምፀና መወዳእታስ ከምዚ ወዲ ድዩ ጓል ኣይበልኩን ስቕ ኢለ። ሱስ ሓሪሰ ምስ መፃኹ ተፃዒረ ነይረ። ኣብቶም ናይ ኣርባዕተ እኮ ኣምላኽ ይመስገን ፅቡቅ እዩ ነይሩ ሕርሰይ። ኣብዛ መወዳእታ ግን ኣጋጣሚ ሓሚመ ስለ ዝነበርኩ ከቢድ እዩ ነይሩ ሕርሰይ። ጓል እያ ከዓ ምስ በልኩ ኣብቲ ምክሰይ ምስ ከድኩ ሰንቢዱ ዳንኤል፣ ከምዚ ዘይትምልከተና እታ ጓል ሰንቢዱ። ኩሎም ኣወዳት ኮይኖም ሰንቢዱ። ኣምላኽ ይመስገን። ሕጂ ንዖም ብጥዕና ነዕብዮም። ልዕሊ ኩሉ ንዛረብ ስለ ዘለና፣ እቲ ባህጊ እውን ትብል ስለ ዝኾንካ፣ ከም ፍቓዱ እውን ክትከይድ ስለ ዘለካ እምበር፣ ብጥዕና፣ ብፍቕሪ፣ ብስኒት፣ ብጽቡቕ ናብራ እንተዕቢኻዮም፣ ኩሉ እኹል እዩ። ምስ ተመስገን ኩሉ እኹል እዩ ንዘለዉኻ። ጽቡቕ። ብሓፈሻ ኣብ ኣተዓባብያ ደቅኹም ከመይ ዓይነት ሜላ ኢኹም ትጥቀሙ? እስኪ ናብ ቆልዑ ኸኣ ክንከይድ ኣስፊሕና። ኦኬ፣ ኣብ ኣተዓባብያ ቆልዑሲ ከምዚ ዝያዳ ናብ ዮርዳኖስ ይቐርቡ ካባይ ንላዕሊ። ኣነ ብዙሕ ግዜ ስለ ዝገይሽ፣ ብገለ ስለ ዝኾንኩ ዝያዳ ናብ ዮርዳኖስ ይቐርቡ። ዝኾነ እሳ ካብ ዝበደሉ ንኽነግረልኩም እየ እያ ትብሎም። ኣነ ከም ብብዝሒ ደቂ ሃሪመዮም ኣይፈልጥን። መግናሕቲ ኢና ንጥቀም። እዚኣ ኖ፣ ኖ፣ ከምዚኣ ኣይትግበርን እያ፣ ስለምንታይ ከምዚኣ ትገብር? ካልኣይ ግዜ ክደግማ የብልካ። ጌጋ እያ እዚኣ። ካብ ዓቐን ንላዕሊ ምስ ከደ እዩ ኢድና ንሕውስ። ምኽንያቱ ከምዚ ክትብለኪ ዝጸንሐት እቲ በኹሪ ወድና ጆሲ ነቲ ቆልዓ ክስታይ ከየብሎ ምእንቲ ኢድና ሓዊስና ኢና ክስታይ ጌርና። ሕጂ ተዳሂሉ በቃ፣ ተዳሂሉ በቃ። ሕጂ ኣብ ትምህርቲ ገለ ኣምላኽ ይመስገን ንፉዕ ይመልእ ኣሎ በቃ። ጽቡቕ ኣብ ትምህርቲ ማለት። እቲ ሓፈሻዊ ጠባዩ ገለ ግን ሳይለንት ነገር እዩ በቃ። ትም እዩ ዝብል። ትም እዩ ዝብል። ዋላ እታ ተድልዮ ነገር እዩ ዝነግረካ፣ ዝዛረብ። እታ ደውጻእ ክጨርቀልካ ከሎ፣ እታ እሱ ደውጻእ ከዓኒ ከባድ እያ። ከባድ እያ። ሕጂ ከምዚ እቲ እመስል ማለት እዩ። ኣብቲ ክስታይ ተኾይኑ ከዓኒ፣ ኣብቲ ዕዮ ገለ ዝምልከት ከኣ፣ ዮርዳኖስ ደቀይ ሓጺባቶም ኣይትፈልጥን እያ። ከምዚ ትምክሕቲ ገለ ዘይኮነሲ፣ ሓጺባቶም ኣይትፈልጥን እያ። እዚኣ ጽብቕቲ ነገር። እንታይ ማለት እዩ? ሰብኣይ እንድየ ኣነ። ኖ፣ ኖ፣ እዚ ንዓይ ዝምልከት ኣይበልኩን። ማንም ሰብ ከኣ ክመሃረሉ ዘለዎ ነገር ስለ ዝኾነ። እዋ። ትወልድ ኣላ፣ ትሓርስ ኣላ፣ ትጠንስ ኣላ። እታ ንእሸይ ክኽእላ፣ እታ ንእሸይ ዝኽእላ ነገር እስከ ክሕግዛ ክኽእል ኣለኒ ካብ ዝብል ሕልና ተበጊሰ፣ ደቀይ ክሳብ እዚ ቀረባ እዋን ማለት፣ ሕጂ ጆሲ ዓብዪ እዩ፣ ወዲ 14 ዓመት ኮይኑ ኣሎ። ዮስያስ ከኣ ነብሱ ባዕሉ ክእል እዩ። ነቶም ንኣሽቱ ከኣ እሱ ልክዕ ከምኡ። ከምታ ናተይ ርእዩ ስለ ዝዓበየ፣ ነቶም ምንኣሶም ከኣ ኣሰር ኣሰር ኣቦኡ ይኸይድ። እዚኣ ኣላቶ ማለት እዩ፣ ናይ ምሸት። እዚኣ ኣተዓባብያ እዩ ናይ ብሓቂ። በቃ። እታ ትምህርቲ ትምልከት ከኣኒ፣ ኩሉ ግዜ ካብ ሰዓት 5፣ 6፣ 7 ቡን ንሰቲ ኢና ኣብ ገዛ። ልሙድ ነገር ማለት እዩ። ጎረባብቲ ይፈልጡ፣ ዋላ የዕሩኽተይ ይጨርቁለይ እዮም። ሰዓት 6 ገለ፣ ና፣ ና፣ ደሓን ኣይንራኸብ ኢና፣ 6 ደኣ ደሓን ቡን ትሰቲ፣ ቡን ከስተ እዮም ዝብሉኒ። ኣብታ ሰዓት እቲኣ ግን እታ ቁም ነገር ንገብረላ ሰዓት ማለት እዩ። ትምህርቱ ንከታተሎ፣ ቀዳመይቲ ነገር ማለት እዩ። ዕዮ ገዛ ተለዎ ጥራዝ ክሃባ፣ ጥራዙ ንርእየሉ ሸዓ። ንሳ እውን በዚኣ ትገብር ኣላ፣ ኣነ በዚኣ ጥራዝ ዝግንጽል ኣለኹ፣ ንሳ ካብ ወገና ጥራዝ ትግንጽል ኣላ። ምኽንያቱ ኩሉ ግዜ እታ ቡን እንድሕር ኣላ፣ ኩሉ ግዜ ኸኣ እታ ትምህርቲ ኸኣ ምስኡ ትዝከር ማለት እዩ። በዚ ከምዚ ጌርና ነሕልፎ ማለት እዩ። ብፍላይ ሲ ኣብ ደቅና ሲ ክስታ ክንገብር ኣለና ባህላይ ከምዚ ግዜ ክተጥፍእ። ግዜ ከተጥፍእ ኣለ፣ ግዜ ክትህቦም ኣለካ። ብፍላይ ኣብ ትምህርቲ ማለት እዩ። ብፍላይ ትምህርቲ። ኣይትምለስን እያ እኮ። ፍጹም ኣይትምለስ። እታ ሰዓት ተኸይዳ ኣይትምለስን እያ። ኣብታ ዘላ ግዜ ግን ነቲ ቆልዓ ክትሕግዞ ክትክእል ኣለካ። ኣነ ካብ ደስ ዝብለኒ ማለት እዩ፣ ባባ ብለኒ፣ እቲ በኹሪ ወደይ ማለት እዩ፣ ጆሲ፣ ናይ ትምህርቲ ክሳይስ ደልየ ይብለኒ። ናይ መምህርስ ግበረለይ ይብለኒ። ዋ፣ ጸገም የለን፣ ድለ። ሞራሉ ክትንክፎ የብለይን። ሓቅኻ። እታ ዘላቶ ንእሽተይ ቁልዒ ኣርእየኒ ዘሎስ ባልባል ትብል እሳተ ጎመራ ክቕይራ ክኽእል ኣለዎ። እሱ እዩ ናተይ ደስታ፣ እሱ እዩ ናተይ ሓጎስ። ካልእ ዋላ ሓንቲ ኣብ ትምህርቲ በቃ። ድሓር ከምዚ ምስ ኮነ፣ ደሓን ጸገም የለን። ዘን ናይ ፖኬት ናይ ኣገልግሎት ዝወሃባና፣ ማሻኣላህ፣ 250፣ 230 ኢሉ። ጸገም የለን፣ ወርሓዊ 250 ደሞዝ ኣለዋኒ፣ ክህበካ እየ፣ በእን ትመሃር ኢለ፣ በእን እመሃር ኣሎ። ጽቡቕ ውጽኢት ከኣ ርእየሉ ኣለኹ። ኣምላኽ ይመልኣሉ። ከምዚ ህይወት ንኸዶ ኣለና ኣብለኪ። ጽቡቕ። እተን 250 ሕጂ ትኸፍለን ዘለኻ፣ በማኢት ኣሽሓት ድሓር ክምለሳኻ እየን። እሱ ብዝሰርሖ፣ እሱ ብዝረሃጾ ክኸፍሎ እዩ። ብሓቂ ክትሪኦ ኢኻ። ክትሪኦ ኢኻ። ጻማ ውላድ ንሱ እዩ ማሲ፣ እቲ ትርህጾ ትደኽሞ ገለ ውላድ ካብ ዝብጻሕ በጺሑ፣ በቲ ዝኸፈልካዮ ንስኻ ዋጋ፣ ትሑት ዋጋ ኣይኮነን። ብቁፅሪ ክንሪኦ ከለና እዩ ትሑት እምበር ትሑት ዋጋ ኣይኮነን። ንዓኻ ሕጂ ብናብራ ካልእ ክሕግዝ ይኽእል እዩ። ግን እሱ ኣማኢት ኣላፍ ኮይኑ እዩ ተራቢሑ ዝመፀካ። ስለዚ ኣብ ሽዑ ትቋደስዎ ግዜ ከዓ ተኻፈልቲ ግበረና እስኩም። ኣሜን፣ ኣሜን። ፍቓድ እዩ። ፍቓድ እዩ። በረኸት ናይ ወድና ንጥዕም ግበረና ብዓብዩ። ኣሜን፣ ኣሜን። በቃ። ፅቡቕ። ብቓላት ናይ ዮርዳ ከዓ ክንሰምዖ ደስ ምበለና። ምክንያቱ ኣደ ገዛ ብርሃን ናይ ገዛና እያ ኢልካ ኢኻ ትገልፅ እኮ ኣብ ዝኾነ ይኹን ዓለም ናይ ገዛ ብርሃን እያ ኣደ ኢኻ ትብል እሞ፣ ስለዚ ኣብ ገዛ እንዳወዓልኪ ወፊሩ ጌሹ እንዳመፀ፣ ንስኺ ድማ ቤትክን ቆልዑትክን ገጥ ኣቢልኪ ሒዝኪ እንዳፀናሕኪ ብቓላትኪ ከዓ ክንሰምዖ ነተዓባብያ ደቅኹም ዝምልከት ወይ ዳኒ ድረስዖ እንተሎ ክንምልኣሉ። እወ፣ ዝያዳ እኮ ኣብ ትምህርቲ ኣነ ጸቅጥ ልዕሊ ዳንኤል። ዳንኤል ሕጂ ቤዝ ተሒዙና ሓንሳብ ዋላ ከላምዶም ኢሉ ጽግዕ እንተኢሎሞ ከም ዝግበር ከም ዝግበር ይብል። ኣነ ግን ብትምህርቲ ኣንታ ዳንኤል ተቢልካ ከዓ መሊስካ ተብሎም ትምህርቲ ግበሩ ዶ ይትብሎም እየ ዝብሎ። ትምህርቲ ብጣዕሚ እየ ዝፈቱ። ኣምላኽ ይመስገን ከዓ ኣብ ኣቨሬጅ እዮም ዘለዉ። ቀዳማይ ወፁ፣ ሳልሳይ ወፁ፣ ከምኡ እዮም። ንፉዓት እዮም፣ ብጣዕሚ ንፉዓት እዮም። ብልጫ ዝወስዱ ብሉፃት ተምሃሮ እዮም ዘለዉና። እዚ ካልኣይ ድመሃር ቀዳማይ ወፂኡ ኣሎ። ሻብዓይ ድመሃር ከዓ ሳልሳይ ወፂኡ ኣሎ። ዋላ እቲኦም ከማን ንፉዓት እዮም። ትሕቲ 10 እዮም ወፂኦም ዘለዉ። ንፉዓት እዮም። ብሓፈሻ ንፉዓት እዮም። ትምህርቲ ከዓ ብጣዕሚ እየ ዝግደስ። እንድዒ ከይረኣኹሎም ውዒለ ይፈልጥኒ። በቃ ከምዚ ቁሩብ ተተፃዊቶም ከዓ ከምዚ ኣነስ እህወኽ ድየ ዘለኹ ማዕረ እየ ዝብል። በቃ ትምህርትኩም በግበሩ እብሎም ቀልጢፈ። ማማ ሕጂ እኒና ክነፅንዕ ፀኒሕና ብሉኒ። የብልካን፣ ወዲእኻ ኢኻ፣ ሰሪሕካ ኢኻ፣ ኣፅኒዕካ ዲኻ እብሎም። ንኣብነት ሕጂ ሓንቲ ምሸት እንተ ዘይመለስዋ ንጉሆ እየ ተስኦም። እታ ትማል ዝሓተትኩኻ መሊስካያ ዶ? ብፍላይ ኣብ ግዜ ፈተና መሊስካያ ዶ ኢለ እየ ተስኦም። እወ ማማ መሊሰ እያ ብሉኒ። ኣምላኽ ይመስገን ንፉዓት እዮም። ከምዚ ወላዲ ፅዒሩ ከዓ እቲ ቆልዓ ክቕበል ኣለዎ። ክንደይ ወላዲ ዝፅዕር ኣሎ። ብዙሕ ገንዘብ ዶ ክፍል? ብገንዘብ፣ ንሕና ሓቂ ዘረባ ዓቕሚ የብልናን። ሕጂ ኢና ምሂርናዮ ነዚ ቆልዓ። ሳልሳይ፣ እወ፣ ሳልሳይ ምስ ወፀ፣ ካልኣይቲ ስለ ዘላ ምስኡ ሳልሳይ ምስ ዝወፀት፣ እንግሊሽ ብርትዓኒ ኣሎ ምስ በለና፣ ሕጂ ኢና እምበር፣ ኣምሂርናዮም ኣይንፈልጥን ኢና። ባዕልና ኢና ነብሎ። ኣብ ገዛ ኢና ንምህሮም እምበር፣ ኣምሂርናዮም ኣይንፈልጥን ኢና። ኣምላኽ ይመስገን። ተወላዲ እውን ድርብ ሓላፍነት ክስከም ዝግደደሉ ዘሎ ግዜ እዩ። ብዓብዩ ከዓ ኣብ ገዛ ካብ ውሉዳት እቲ ዝዓበየ እንድሕር ቅኑዕ መንገዲ ሒዙ፣ እቶም ድሕሪኡ ዘለዉ ከዓ መንገዲ ናቱ እንዳሓዙ እዮም ዝኸዱ። ከምዚ ጆሲ ክብሎ፣ ከምዚ ዳኒ ክብሎ ዝፀንሐ ኣሰር ኣቦኡ ሒዙ ይኸይድ ኣሎ ጆሲ። ልክዕ እሳ እታ መንገዲ። ኣብ ሞያኻ ዳኒ፣ ካብ ደቅኻ መን ኣሎ ቁሩብ ኣንፈት ዘለዎ ወይ ኣብ ድራማ ወይ ኣብ ሙዚቃ ዝፈቱ መን ኣሎ? ሕጂ ዮስያስ እዩ። ዮስያስ ምንኣስ በኹሪ ክራር ግበረለይ ኢልኒ፣ ክራር ገይረሉ፣ ቃንዩ፣ ይቃንየሉ ኣነ ደርፍታት ክሃርም ጀሚሩ። ይሃርም ዶ? ገሪምኒ። እቲ ድሌት እዩ ዘለዎ። ኣነ ግን ኣይፀቕጠሉን እየ፣ ቅዳምነት ትምህርቲ ክትገብር ኣለካ። ዋላ ኣብ ክስታይ ትእቶ ኣቨሬጅካ ተወሓደ ልዕሊ 90 ክመፅእ ኣሎ እዩ ዝብሎ። እሱ ከዓ ቃለ የዕበረን ደሓን እዩ። ዮስያስ ወደይ እውን ከምኡ ኣብ ክስታይ ኣሎ ደሓን እቲ ኣቨሬጁ ከም ዝብለካ ከዓ እሱ ጥራይ ቁሩብ ነኺስዋ ሒዝዋ ይጓዓዝ ኣሎ። ምክንያቱስ ቀዳምነት ትምህርቲ እዩ። ኣነ ኣርቲስት ቆልዓ ከለኹ እየ ጀሚረ እየ። እዚ ዕላል ክኾነና ቆልዓ ከለኹ እየ ጀሚረ። ተምሃራይ ሻድሻይ ክፍሊ ገለ ከለኹ እየ ጀሚረ። ብኡ ተጓዒዘ፣ ብኡ ተጓዒዘ፣ ተጓዒዘ። ግን ኣሎ፣ ብዙሕ ነገር ኣሎ። ብዙሕ ነገር ኣሎ። ሕጂ ቀዳምነት ትምህርቲ በቃ። ትምህርቲ እንድሕር ኣሎ ነቲ ኣርት ከርክበሉ እዩ። ድሌት ጥራይ ኣለዎ። ብኸምዚ መንገዲ ንኸይድ ኣለና። ከምዚ ምሻ ኣሎ፣ እስኻ ዘሕለፍካዮ ህይወት ደቅኻ ከሕልፎ ኣይደልን ኢኻ። ኣብ ዝለዓለ ደረጃ በፂሑ ክትርኢ ባህግኻ። ሚልዮናት ከም ዝሃበካ እዩ። ሕጂ ንኦ እየ ኣነ ዝፅዕረሉ። ኣብ ኣርት ክደፉ ብዙሕ ኣይደፋፍኣሎም እየ። ድሌት ኣለኩም ንዕግበትኩም ተፃወቱ እምበር ንዕኡ ከም ሓደ ዓብዪ ነገር ኮሞያ መንበሪ ሞያ። መንበሪ ሞያስ ክትሕዙ ክትክእሉ ኣለኩም። ንዕግበትኩም ኢልኩም ክትሰርሑ ክትክእሉ ኣለኩም። ፍቕሪ እንድሕር ሒዝኩም ንዕግበትኩም ጥራይ ክትሰርሕሉ ክትክእሉ ኣለኩም። ካብኡ ዝተፀበይቲ ክትኮኑ የብልኩም። እያ ናተይ ፕሪንስፕል። ሕጂ ኣብ ትምህርቲ ብኸምኡ እየ ትምህርቲ ዝጸድቀሎም። ኩልና ከምኡ ንብል ኢና፣ ምኽንያቱ እቲ ኣብቲ ሕብረተሰብና ዘሎ ርድኢት ናይቲ ስነ ጥበብ ቁሩብ ዝሕትል ዝበለ ስለ ዝኾነ፣ ብመልክዕ መንበሪ ሞያ እውን ሒዝካዮ ክትነብረሉ ኣብ ዘይትኽእል ደረጃ ዝተበጽሓሉ ግዜ ስለ ዘሎ፣ ንደቅኻ ሖሕ ክትብል ትኽእል ኢኻ። ምኽንያቱ እቲ ትነብሮ ዘለኻ ከምቲ ዝበልካዮ ክትደግሞ ስለ ዘይብልካ እምበር፣ እሱ እውን ሓደ ዓብዪ ትምህርቲ፣ ዓቢ መንገዲ ናይ ፍልጠት ዘድልዮ ሞያ እዩ። ቀሊል ነገር ኣይኮነን። ግን ኣብቲ ኢንዳስትሪ ናይ ዓድና ከምቲ ኣብ ካልኦት ሃገራት ዘሎ ምዕባለ ስለ ዘይብሉ፣ ቁሩብ ኣብቲ ህይወትካ ንወለዶታት ዝኸይድ ሃስያ ቁሩብ ይፈጥር ኸውን። ኣብ ዝማዕበለሉ ግዜ ግን እቲ ዝበለጸ ነገር ክኸውን ከም ዝኽእል ንኣምን ኢና። ክሳዕ ኣብኡ ንበጽሕ ግን ነቶም ውሉዳትና ኸኣ ብኽልተ መንገዲ ክኸዱ፣ ትምህርቲ ይኸድዎ እሞ፣ ከምዚ ትብሎ ዘለኻ ድማ ንዕግበቶም ወይ ድማ ንድሌታቶም ከማልኡ ድማ ካልኣይ መንገዲ ክሕዝዎ ይኽእሉ። ስለዚ ቅኑዕ ኣበሃህላ እዩ። እዞም ቆልዑ እዚኦም ከኣ ብቓልኩምን በካይዳኹምን ክኸዱ ከኣ ንምነ። ኣምላኽ ፍቓዱ ይኹን። ጽቡቕ። ካብ ደቅና ከይወጻእና ከለና፣ ደቅኹም ናብ ቤት እምነት ወይ ቤተ ክርስቲያን ትወስድዎም ዶ? መን እዩ ብፍላይ ኣብ እምነት ጸቕጢ ኣቢሉ ንደቅኹም ዝምህር? ከምቲ በዓል ማማ ዝነበርኦ እሞ ንዓኻትኩም ስድራና ኣቦና እውን ከምኡ ልክዕ ዝነበርዎ ሓደ ሓላፍነት ተሰኪሙ ነቲ ናይ ስድራ ናይ እምነት ጉዳይ ኣበርኽ ኣቢሉ ይርእዮ እዩ እሞ፣ መንኩም እዩ ንደቅኹም ናብ ቤተ ክርስቲያን ዝበዝሕ ግዜ ዝመላለስ ወይ እውን መጽሓፍ ቅዱስ ዘንብበሎም መን እዩ? ኦኬ፣ ብዝያዳ እኳ ዮርዳኖስ ኩሉ ግዜ ንጎ ንጎ ተሲኣ ቤተክርስትያን ትኸይድ እያ። ንጎ ቤተክርስትያን ንምኻድ ማለት ንጎ ተሲኣ ትኸይድ እያ። ከምኡ ከዓ ንቅዳሴ እንድሕር ኣሎ ሰንበት ተኸይኑ ግድን እየ ዝኸይድ። ደቀይ ከዓ ምሳይ ኣለዉ። ብዘይካታ ህፃን ማለት እዩ ሙራኤል፣ ኩሎም ትምህርቲ ሰንበት እዮም። ዮሴፍን ዮስያስን ከዓኒ ድቁና ክቕበሉ ጀሚሮም ማለት እዩ። ሕጂ እንታይ ኮይንዎም፣ ምስ ግዜ ትምህርቲ እትው ኢሎም፣ ካብ ትምህርቲ እትው ኢሎም ናይ ምሸት ንቤተክርስትያን እዮም ዝኸዱ። ካብ ቤተክርስትያን ናብዚ ምስ ከዱ፣ ሕጂ ተዋቒዕና ቁሩብ ከነዕርፍ ኢሎምኒ፣ እዚኣ ዓመት እዚኣ ብሬክ ገይሮም ኣለዉ። ኣብ ትምህርቲ እምነት? ኣብ ትምህርቲ እምነት፣ እታ ናይ ድቁና። ድቁና። ካብ ሰዓት 6 ትምህርቲ ናይ ሃይማኖት ዝወስድዋ ሲ? ናይ ድቁና ማለት ኣዕሪፎም ኣለዉ እምበር ጽቡቕ ገስጊሶም ኣለዉ። እታ ናይ ቀዳም ሰንበት ዘይኮነስ ናይ ካብ ሰዓት 6 እስካብ ሰዓት 8። እወ፣ እታ ፍልይቲ ትምህርቲ ናይ ድቁና ትወስድ። ትምህርቲ ሰንበት ግን ቀጻሊ ኣለዉ። ኣለዉ። ቀዳም ሰንበትን ኣብ ቤተክርስትያን ትምህርቲ ኣለዎም ኩሉ ግዜ ማለት እዩ። ዝምሩ እዮም፣ መዛሙራን እዮም ዝምሩ እዮም ኣብ ዳምታቴዎስ ማለት እዩ። ዕድለኛታት ኢኹም። እዚ ካብቲ ደስ ዝብለና ማለት እዩ። ከምዚ ምሻሎ፣ ንምንታይ ከምኡ ኮይኖም እንተልክኒ፣ ከም ዝብለኪ እቲ ኣተዓባብያ እዩ። ንዓይ ዝሃነጸኒ ሓደ መሰረት ኣሎ። ማዘር ከም ዝብለኪ ሓደ ሓደ ግዜ ሲ፣ ሰንበት፣ ሓንቲ መዓልቲ ሰንበት ዘይርስዓ ብዛዕባ ናይ ንጉስ ዳዊት ካብ መሰረት ኣመጻጽኡ፣ ኣበቓቕልኡ፣ ከለ ኩሉ ዛንታ እንዳዕለለትና ካብ ቤተክርስትያን እያ መጺኣ። ፀሓይ ዓሪባ ሙሉእ መዓልቲ ብለካ ምሳሕ ኣይዘከርናዮ። ውሽጢ ኣትያ ኩሉ ትፈልጦ ነይራ። ምኽንያቱ ተንብብ ስለ ዝነበረት። ካብኣ ክኸስቦ ዝግባእኒ ብዙሕ ነገር ነይሩ፣ ግን ኩሉ ከም ግዜ፣ ከም ኩሉ ከም ፍቓዱ እዩ። ከም ፍቓዱ፣ እቲ ግዜ ክሳይ ኣይኮነ፣ ብዙሕ ነገር። ሕጂስ ከመይ ዓይነት ኣደ ነይራ? ብጣዕሚ ክትክሰብ ዝግባእ ኣደ እያ። እወ፣ ሕጂ ካብ ከምኣ ዝመጻኹ ኣደ ስለ ዝኾንኩ፣ ኣነ ኸኣ ከምታ ዝዓበኹ ከምኣ ገይረ ክዕቢ ክኽእል ኣለኒ። ምኽንያቱ ንሪኦ ኣለና እዚ ግዜ። ብጣዕሚ ኣሰካፊ። ኣሰካፊ። ብጣዕሚ። ስድራ ቤታት ክበታተና ንርኢ ኣለና። ሓዳር ክፈርስ ንርኢ ኣለና። እንታይ ዘምጽኦ እዩ እዚ? ቆልዑ ክጠፍኡ ትሪኦም። ብጣዕሚ። ስለዚ እታ ቀዳመይቲ መሰረት ቤተክርስትያን እያ። ቤተክርስትያን ክመጽእ ክኽእል ኣለዎ። ኣብ ቤተክርስትያን እንታይ ይበሃል ኣሎ? ሰብ እምነቱ ማለት እዩ። ኣብታ እምነቱ ኣብ ዝኣምኖ ሃይማኖት ከይዱ ክመላለሶ ክፈልጦ ክኽእል ኣለዎ። ኣጨቢጡ ኩሉ ክፈልጦ ክኽእል ኣለዎ። እዛ እንድሕር ፈሊጥዋ፣ እዚ ንሪኦ ዘለና ክመጽእ ኣይክእልን እዩ። ክንደይ ኣሕዋትና፣ ክንደይ ቤተሰብና ምስ ተሰዱ ይጠፍኡና ኣለዉ። ስለዚ ምሻሎ ኩልና ወለዲ ብጣዕሚ። ንቆልዓ ክትኽእሎ ጥራይ ኣይኮንካን ዘለካ፣ ከብዱ ጥራይ ኣይኮንካን ክትመልኣሉ። ሓላፍነት። ዝባኑ ጥራይ ኣይኮንካን ክትመልኣሉ ዘለካ። ኣእምሮኡ እውን ክትመልኣሉ ክትክእል ኣለካ። መን እዩ? እንታይ እዩ እምነቱ? እዚኣ እየ ዝብል ኣነ። ከምዚ ሕጂ ትምክሕቲ ደይኮነስ ክኸውን ዘለዎ ነገር እዩ እምበር ከዓ ፅባሕ ንጎ ክንሕተት ኢና፣ እንታይ ኢልና ኢና ክንምልስ? እስኪ ንሓስበሉ ኣለና። ኩሉ ሰብ፣ ኩሉ ወሊዱ ዘሎ ሰብሲ ክሓስበሉ ዘለዎ ነገር እዩ። እዚኣ ኣስሚረ ክዛረበላ። ዮርዳ፣ ብናትኪ ኣረኣእያ ወይ ድማ ብናትኪ ቃላት ከዓ ክንሰምዖ ደስ ምበለና። እወ፣ ኣነ እውን ልክዕ ከም ዳንኤል እንደ ከምኡ እየ ዝብሎም። ቤተክርስትያን ተኸይድኩም ኣምላኽ ክሕግዘኩም እዩ፣ ኣብ ድልየትኩም ከብፅዓኩም ይኽእል እዩ ይብሎም። እዚ ካልኣይ ዝመሃር ቆልዓ ኣለኒስ እንታይ ኢልኒ፣ ቀሺ እንታይ ኢኻ ትኮን ትደሊ እንድየ ድብሎ፣ ኢንጂነር እዩ ዝብለኒ። ኢንጂነር ኮንካ ቀሺ ክኸውን ንኽእል ዶ ኢልኒ። ክትኮን ትኽእል ኢኻ፣ ኣምላኽ ምስ ሓገዘካ ኢንጂነር ትኸውን ቀሺ ትኸውን። ሓዲኡ ከይትተርፎ። እዋ፣ ሓዲኡ ከይትተርፎ። ሕጂ ከምኡ እየ ዝብሎም፣ ኣምላክ ክሕግዘኩም፣ ኪዱ ተመላለሱ ጸልዩ እብሎም። ኣምላክ ክሰምዓኩም እዩ፣ ንባባ ስራሕ ፍጠረሉ በሉ ገለ እብሎም። ምሽ እሶም ከዓ እብሉኒ፣ ኣምላኽ ሰሚዕ እዩ፣ እወ ሰሚዕ እዩ፣ ኪዱ። ወላ ብንእሽቶም ከለዉ፣ ሕጂ ጎቢዞም እንድዮም፣ ወላ ብንእሽቶም ከለዉ ከምኡ እየ ዝብሎም። ኣምላኽ መስገን ከዓኒ፣ ዋላ ኣብቲ ጎረብትኻ ትርኢ እንዲኻ፣ ብሓንቲ ኣንጎሎ ፅግዕ ኢሎም ጌም ክፃወቱ ትርኢ፣ ገለ ገለ። ካብ ከምኡ ናፃ እዮም። እንተተፃወቱ ኩዕሾ እግሪ እዮም ዝፃወቱ፣ ምልስ ኢሎም ከዓ ኣብታ ገዝኦም ኣየብሉን እዮም። ኣምላኽ ይመስገን። እንደ ቃልናስ ኣይዕበሮን። ቃልካ ንኸይዓብርካ ኣምላኽ እዩ ዝሕግዘካ። ናይ ብሓቂ እወ። ናይ ተዛረብካ ኣይኮነን። ብመንገዱ ክመላለሱልካ ኢኻ ትደሊ። እወ፣ ኣምላኽ ሓጊዝና፣ ኣምላኽ ይመስገን። መወዳእትኡ ኸ የርእየና። እዚ መጀመርታ እንድዩ። እዚ መጀመርያ። እወ። ከም ትትኸዶ መንገዲ እዩ ኩሉ ግዜ ዝኸደካ ጎይታ። ሸለል እንተልካዮ፣ ብሓቂ ዝድርቢ ኣምላኽ የብልናን፣ ግን ሸለል እንተልካዮ ከዓ ዋጋ ትኸፍል ኢኻ። ዋጋ ትኸፍል ኢኻ ብሓቂ። ፅቡቕ። ካብኡ ከይወፃና እምነት ንዓኹም እንታይ እዩ? እምነት ብክልተ መንገዲ ክንገልፆ ንኽእል ኢና። ክልቲኡ እምነት ግን ንዓኹም እንታይ እዩ? እምነት ብዓብዩ እዛ ንነብረላ ዘለና መሬት ሲ ብቃል ኪዳን እያ ቆይማ ዘላ፣ ብእምነት እያ ደው ኢላ። እምነት ዘይብልና እንድሕር ኮይና እንታይ ኢና ክንከውን? እንስሳ ማለት እዩ። እንስሳ ኢና ክንከውን። ስለዚ እምነት ሲ ህይወት እዩ። እምነት ተዘየለስ እንታይ ኣሎ ማለት እዩ? ክንቀታተል ኢና ነንሕድሕድና፣ ክንከሓሓድ ኢና፣ ክንጠላለም ኢና። ብዙሕ ክፉእ ነገር እዩ ዘሎ፣ መወዳእታ ዘይብሉ። እምነት ቃላት ኣይገልጾን እዩ፣ ቃላት ኣይገልጾን እዩ። እምነት ስለ ዘለና እኮ ኢና ለሚንናዮ ዝሰምዓና። እምነት ስለ ዘለና ለሚንናዮ፣ ሓሚምና ነርና ንጥዒ። እምነት ስለ ዘለና ሓጥኣን ኮይና ምስ ለመንናዮ ሓጢኣትና ገድፈልና። ስለዚ እምነት ሲ ኣነ ሓጥእ ዳንኤል ዝገልጾ ኣይኮነን። ብልሳን ናተይስ ክግለጽ ኣይክእልን እዩ። እምነት ደሞ ሓንትን ዓባይን እያ እኮ። እምነት ተዘይብሉ እኮ ኩሉ ኮንቶ እዩ። ዋላ ኣብ ፍቕሪ ኹን፣ ዋላ ኣብ ኣምላኽ ኹን፣ ኩሉ ኣቱም ጎደሎ እምነት እዩ ዝብለና እኮ። ኣሚንካ ኩላ እንተ ንዑ ነጊርካዮ ከስምረልካ ክእል እዩ። ግን ከምዚ ቁሩብ ክስታይ ካብኡ ክትርሕቕ የብልካን፣ ደኾን ክትብል የብልካን። ሓንቲ እምነት ሒዝካ ክትንቀሳቐስ ኣለካ እየ ዝብል ኣነ። ዋላ ኣብ መገዲ ህይወትካ፣ ዋላ ኣብ ሓዳርካ እምነት ክህልወካ ኣለዎ። ዋላ ኣብ ሰብኣይን ሰበይትን፣ ብዓብዩ ናይ ኣምላኽ እንድዩ፣ ኣብ ኣምላኽ እምነት ክህልወካ ኣለዎ። ዋላ ኣብ ሰብኣይን ሰበይትን ከዓ እምነት ክህልወካ ኣለዎ። ተኣሚንካስ ኩሉ ክስታይ ይቐድዓልካ ኣምላኽ ማለት እዩ። ፅቡቕ። ተመሳሰልቲ እየን እተን ዝሓተን ዘለኹ ሕቶ። ሕድገት ከ ንዓኹም ትርጉሙ እንታይ እዩ? ሕድገት ኣብ ህይወት። ሓዳግ እንድሕር ኮንካ ደኣ ደቂስካ እኮ ኢኻ ትሓድር። ቂመኛ እንተኾንካ ከይደቀስካ ድቃስ ዝበሃል ኣይወስደልካን። ድቃስ ዝበሃል ኣይወስደካን። ኣሕ፣ ክስቶ ከምዚኣ ገይርኒ ምሽ፣ ከምዚኣ ክገብሮ እየ። ክስቶ ከምዚኣ ገይርኒ ምሽ፣ ከምዚኣ ከብሎ እየ እናበልካ ከይደቀስካ ኢኻ ትሓድር። ሓዳግ እንድሕር ኮንካ ቅሱን ኢኻ፣ መንፈስካ ርጉእ እዩ። ሕጉስ ኢኻ ወረ። ነቲ ሰብ እንድሕር በዲልካስ ነቲ ዝበደለካ ይቕረ ክትብለሉ ክትክእል ኣለካ። ነኺስካ ደኣ እሞ ኣበይ ኢኻ ክትነብር? ተቐያይምካስ እንታይ ዓይነት ህይወት ኢኻ ከተሕልፍ? ሓዳግ እንድሕር ኮንካ ቅሱን ኢኻ፣ ርጉእ መንፈስ፣ ርጉእ ህይወት ይህልወካ ማለት እየ ክብል ዝኽእል ማለት እዩ። ጽቡቕ፣ ዮርዲ። ልክዕ ከም ናይ ዳንኤል እያ በቃ። ናብ ውሽጢ ገዛኻስ ዋላ ንደገ እውን ሓዳግ ክትከውን ኣለካ። ብዝያዳ ግን ኣብ ሓዳርካ ሓዳግ ክትከውን ኣለካ። ሕድገት ተጌርካ ጥራይ ኢኻ ክትነብር ትኽእል። እንተዘይሓደግካ ዋላ ንሓንጎልካ ከቢድ እዩ። መመሊስካ ኢኻ እውን ትምልኣሉ። ነቲ ጽልኢ ጽልኢ ትምልኣሉ እንተዘይሓደግካዮ። ንንእሽተይ ነገር ከዓ ብኻልእ ከተሽርፋ ትኽእል ኢኻ። ዋላ እሱ ጽቡቕ ተዛረባ። ሕድገት ተጌርካ ጸኒሕካ ግን ሕድገት ዓባይ እያ። ጽቡቕ። ኣብ መንጎ ዝኾነ ነገር ማለት ሲ ከምዚ ከይተረዳእካ ይኹን ተረዲእካ ብድል ተብሎ ነገር ኣሎ፣ ሰብ ከም ምዃንካ መጠን። ካልኣይካ እውን ምሳኻ መናብርትኻ ከም ዘሎ መጠን፣ ቁሩብ ብድል ተብል ትኽእል ትኸውን እሞ፣ ካብ ክልቴኹም ኣብ ናብራኹም መን ይሓዳግ? ቀልጢፉ ግድፍ ደብሎ ንኹራ፣ ቀልጢፉ ግድፍ ደብሎ ንሕርቃን መን እዩ ካብ ክልቴኹም? ዮርዳኖስ እያ ሓዳግ ብልቢ። ከምዚ ምሻ ኣሎ፣ ከምዚ ዋላ ሓዳር ኢና ኣብዚ ህይወት ኢኻ ትመርሕ ዘለኻ። ክትባዳደል ትኽእል ኢኻ ግድን፣ ክትበኣስ ትኽእል ኢኻ። ንእሽተይ ነገር ከጋጥም። ንበኣስ ኢና፣ ንጓራፈጥ ኢና። እንታይ ደኣ እሞ ሓመድ ንሰሓሓን ኢና ወረ። ግን ተሓድር ባእሲ ተሓድር ቂምታ የብልና። እዋ። ከምዛ ድብለኪ፣ ገለ እንድሕር ኮይና እቶም ቆልዑት ኣብታ ክሽነ ሓንሳብ ጸንሖም ትዘራረብ ሽዑ። ወይ ከኣኒ እዚኣ እንድሕር ተቢላ ከኣኒ ኣነ ደገ ይወጽእ። ንፋስ ተሃሪመ ተረጋጊኤ ይመጽእ። ከም ዝብለኪ ከኣ ኩሉ ግዜ እታ ናይ ቡን ኣላ። ኣብኣ ከኣ ነዕልለሉ ኢና። ዓንተወይሲ ከምዝን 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 ነይራ፣ ከምዚ ስለምንታይ ከምዚ ኮይና ክትነብር ኣይነበራን ኢልና ሽዓ እታ ጉዳይ ንውድኣ። እምበር ትሓድር ባእሲ የላ። ከምዚ ኣብ ሓዳርሲ ግድን ኢኻ ትጋራጮ ትበኣስ ኢኻ። ግድን፣ ግድን ግርጭታት ኣሎ። ኢና ዝብል ሰብ ሓሳዊ እዩ። ዘለና ህይወት ዘባእስ። እንተዘይሃልዩ እውን ፍቕሪ የለን። የለን። እዋ። ቀመም እኮ። ቀመም እዩ። እቲ መንገድስ ቀመም እዩ በቃ። ትጋራጮ ምስ ካብቲ ዝነበርካዮ ፍቕሪ መሊስካ ወሲኽካ። ወሲኽካ ትቀራረብ፣ እዋ። ማለት እዩ። ኣሃ። ሕጂ ሕጂ ግድን። እቲ ባእሲ ፈላለ እንድዩ። ንሕና ሕጂ ደገ ዝወፀ ባእሲ የብልናን። ኣብ ከምዚ ዋላ ጎረቤት ዝሰምዓና ዘረባ የብሉን። ከም ክሳይ ከም ባህሪኡ ዓቃል እዩ። ዋላ ኣይሕደጎ ቀልጢፉ ዓቃል እዩ። ኣነ ቱቱቱቱቱ እንዳልኩ ትም እዩ ዝብል። ብድሕሪኡ ግን ሓሲበ፣ ሓሲበ፣ ሓሲበ ኣነ ኸዓ ይምለስ። እሱ ዋላ ደገ ምስ ወፀ ይምለስ። ግን ከምዚ ኣብ ስድራ ዝበፅሐ ባእሲ ገለ ኣይንፈልጦን ኢና። ዋላ ጎረቤት ዝሰምዖ ዘረባ የብልናን። ጽቡቕ፣ ብጣዕሚ ጽቡቕ። እዋ፣ ኣነ ከምዚ ኣቀባጢርለ ኣይፈልጥን፣ የርዳ ኢልኒ ይፈልጥኒ፣ ኣነ ኸዓ ዳኒ ኢለ ይፈልጥኒ። ብኣፍና ዝወፅእ ዘረባ የብልናን። ግን ድሒረ ክሓተኩም ዝሓሰብኩ ሕቶ ቀዲምኩም መሊስኩምለይ። ከምዚ ኣነ ንባዕለይ ሕጂ ከምዚ ኣብ ሞባይል፣ ናተይ ገለ ድብል ሽም ተንቢበ። ዳንኤል ኢልኪ ጽሒፍክያ ተሎ። ናተይ ሞሃ ዳንኤል ኣስመላሽ እያ ዘላ ከላ። መን መዝጊብዋ እንድዒ ይፈለጥኩም። ኣብ ናትካ እንታይ እያ ደላ ዳኒ? እዋይ፣ እስከ ዮርዲ ድያ ትብል ዘላ? ኣይ። እስኪ ራያ። ራያ እስኪ ከነረጋግጽ። እስኪ፣ እዋ። ከምዚ ዮርዳ ኣላ። ዮርዳ እያ ደላ? ኦ፣ ሓደ ስቴፕ ሓሊፍኪ ኣሎ። ሓደ ስቴፕ ሓሊፍኪ ከይዱ ኣሎ። ኣይኮነን፣ ዳንኤል ኣስመላሽ። ከም ናይ ታሴራ ሽም። ኣይቀየርኩዋን ከዓ። እንታይ ይስምዓኪ ዮርዲ፣ ከምኡ ዓይነት ምቅብጣር ዘለዎ ወይ ኣብ ከባቢኺ ከም ዝትብልዮ ፊልም ገለ ክትርኢ ከለኺ እንታይ ይስምዓኪ? እንድዒ፣ ከይቅየማለይ እንድሰምዓኒ እምበር ተዋስኦ ኮይኑ እዩ ዝስምዓኒ ንዓይ። ከምዚ ናይ ውሽጢ ኮይኑ ይስምዓኒ። ከምዚ ናተይ መቕረተይ ገለ ክርኢ ከለኹ ኣብ ሞባይል ወይ ክስቶይ፣ ክስቶይ ክብላ ከለዋ ዋላ እንዳዓለላ፣ ክስቶይ ከዓ ከምዚ ገይሩ፣ ክስቶይ ከምዚ ክብላ ዋላ ኣነ ይሓፍር። ስለ ዘይለመድክዮ እዩ። ኣይለመድክዋን። እሱ ዋላ ብጌጋ ዮርዳ ኢልኒ ይፈልጥኒ። ኣነ ኸዓ ዳኒ ኢለ ይፈልጥኒ። በቃ። ዳንኤል እየ ዝብሎ በቃ። ወላ እቲ ከተውፅኦ ከለኻ ብፍቕሪ ስለ ዝኾነ ግን ጥዑም እዩ። ቀጻሊ ትገርመኒ እዚኣ፣ እንታይ ኮይነ ዳኒ ደ ይብሎ የብል እሞ፣ ዋ፣ ስለ ደይለመድኩ ከዓ ኣይብላን እየ። ሓቅኺ ኢኺ ዮርዳ፣ ማለትሲ ኣብ ገለ እዋን ትርኢ ኢኻ፣ በጸዋውዓ መልሓስ ጥራይ ዝተርፍ ፍቕሪ ትርኢ ኢኻ እሞ፣ እስኺ ሓበራዊ ዲኺ ከምኡ ትጽውዒ ወላ ንኹሉ ዲኺ ከምኡ ትጽውዒ? ተቀባጥሪ ኢኺ ብካልእ ግዜ ንኻልእ? እዋይ። እንድዒ ብዙሕ እኳ ኣየቀባጥርኒ፣ ግን ኣብ ተግባር እየ ዝኣምን ኣነ። ኣብ ተግባር እየ ዝኣምን። ሰብ መልሓሱ ዘይኮነ ተግባር እዩ። ከምዚ በዚ ትርእዮ ዘለኺ ሎሚ መልሓስ ካልእ፣ ተግባር ካልእ፣ እሳ ይኣምነላን እየ። ብኸምኡ እየ ከዓ ከምዚ ድዋሳእ ዘለዋ ኮይኑ ወይ ድዋስኡ ዘለዋ ኮይኑ ዝስምዓኒ። እዋ፣ ብተግባር ስለ ዝኣምን በቃ፣ ካብኣ ከላ ብጥሪኣ እየ ደውፃ እታ ሽም። ምልእቲ እየ ዘውፃ። ሓቅኺ ኢኺ፣ ብዓብዩ ኣብ ጎንኺ ንኻልኣይኪ ከማን ሙሉእ ሽም ጌርኪ እንዳጸዋዕኪ ምስ መቐረት ኣጸዋውዕኡ ንኻልእ ሰብ ከምኡ ተገበርካ ትርጉም የብሉን። ስለዚ ናይ ልቢ እያ ናይ ብሓቂ። ናይ ልቢ እያ። ሓንሳእ ሓንሳእ ብዙሕ ነገራት ትርኢ ኢኻ። ብኣፍ ከምዚ ትብሎ ደላ፣ ብኣፍ እንዳተጸዋዋዕካ ብተግባር ካልእ ትርኢ ኢኻ እሞ፣ ክልቲኡ ተግባርን ኣፍን ሓደ ክኾነልካ ከሎ ግን ባህታ እዩ ዝፈጥር። ጽቡቕ፣ ክቡራት ተኸታተልትና፣ እዞም ሰብ ሓዳር ትዕዘብዎም ዘለኹ ኣዝዩ ብሉጽ ነገራት ትመሃሩሎም ክትህልዉ ተስፋ ይገብር። እምነት፣ ፍቕሪ፣ ምትሕልላይ ዘለዎ፣ ብዓቢኡ ድማ ቃልን ተግባርን ሓደ ዓይነት ኮይኑ ዝኸደሉ ኣካይዳ ዝኸዱ ስድራ ቤት ኢና ንርኢ ዘለና። እቲ ንሶም ዝኸድዎ ኣካይዳ ድማ ኣብ ውሉዳቶም ዕጽፊ ዓጸፌታ ኮይኑ ክርእይዎ ንደሊ። ካልእ ኣብ ህይወት ዘሎ ምናልባት ንእሽተይ ነገር ኣብ ናብርኡ ጉድል ዝበሎ፣ በተሓሳስባ ይኹን ብኻልእ ወይ እውን ንብሕጂ ሓዳር ዝምስርት ድማ ከምዚ ዓይነት ኣብነታዊ ዝኾነ ቃላት እንዳሰምዐን እንዳተግበረን ክኸይድ ከኣ ለበዋና ክነሕልፍ ንደሊ። ኣብ ገዛ ብመኣዲ ዶ ትበልዑ ወላስ ነንበይንኻ ምብላዕ ኢኹም ኣልሚድኩሞ ምስ ደቅኹም? ኣገዳስነት መኣዲ ንዓኹም ከመይ እዩ ኣብ ቤትኩም? ኣብ ገዛና መኣዲ እያ። መኣዲ ኸኣ ንባርኻ ልክዕ ናባ ምስ ባሪኽና ምስ ደቅና ማለት እዩ። መኣድስ ክቢ እያ። ኣብታ ክቢ ብዙሕ ብዙሕ ኢህን ሚህን ኣሎ። ብዙሕ ነገር ኣሎ። ትረአ ትበል። ኣትሊስት ህፃውንቲ እዮም እዚኦም። ካብታ ኣበላልዖም ኣብ ኣሽዓ ተእርሞም ማለት እዩ። ጸሎት ጌርካ ከም ዝብላዕ፣ መኣዲ ከተልዕል ከለኻ ኣመስጊንካ መኣዲ ከም ተልዕል እውን ኣብኣ ኢኻ ትምህሮ። እምበር እቲ ሓደ ብገለ ውዒሉ፣ እቲ ሓደ ብገለ ውዒሉ፣ በቢያቱ ሂብካዮ እንድሕር ተፋንዎ ኮንካስ፣ እንታይ ፍቕሪ ደኣ ትልግሰሉ ኣለኻ? እንታይ ሰረት ደኣ ተብለሉ ኣለኻ፣ ተሕልፈሉ ኣለኻ? ሕጂ ንሕና ኣብታ መኣዲ ንራኸብ ማለት እዩ። ብፍላይ እዚ ቀዳመ ሰንበት ክኸውን ከሎ፣ እቲ ግን ኣብ ናይ ትምህርቲ ገለ ስለ ዝኾነ፣ ቁሩብ ሰዓታት ፋሕፋሕ ይብለካ። ኣብታ ምሸት ኣብ ድራር ግን ኩልና ስጡማት ኣለና፣ ኣብ ሓደ ኣለና። ባሪኽና፣ ቀዲስና። ኣነ ብዚ ኣለኹሉ ከዓኒ፣ እቲ በኹሪ ባሪኹ እዩ። ኣነ ባሪኹ ይባርኸሎም ንኹሎም። መኣዲ ክትለዓል ከለኻ ኣመስጊኑ፣ እታ መኣዲ ትለዓል ማለት እዩ። ኩሎም ክሳብ እቲ ካልኣይ ክፍሊ ዝመሃር ይባርኹ እዮም። ኩሎም ባሪኹ። ወላ እሱ በይኑ እንተ ይበልዕ ኣሎ፣ ካብ ግዜ ትምህርቲ ምጽእ ኢሉ ጠምየ እንተ ኢሉኒ፣ እንተ ሂበዮ ፋዱስ ምጽእ ኢሉ፣ ኣቡነ ዘበሰማያት ኢሉ ደጊሙ እዩ ዝበልዕ። ጸልዩ ይበልዕ። እቲ ዝኸድዎ ዘለዉ መንገዲ እውን ቀሊል ኣይኮነን ብሓፈሻ። ዳኒ፣ ናባኻ ዘበለት ሕቶ እያ ኸኣ ዘላትኒ ሕጂ። እንታይ እየ ክብለካ ደልየ? ምናልባት ኣብ ገዛ ምስ ዝኾነ ይኹን ምኽንያታት ዮርዳ እንተዘይጸኒሓ ገዛ ምእታው ደስ ይብለካ ዶ? ጥልምተኒ ምሽ ኣሎ፣ ደስ ኣይብለንን እዩ። ኩሉ ነገር ሕርብት ገለ ብለካ። ሕጅስ ዋላ መግቢ ደልየ ባዕለይ መግቢ ሰሪሐ ክበልዕ እየ፣ ደቀይ ከኣ ኣኺሎም ኣለዉ። ከምዚኣ ደልየ ከምዚኣ እባ ግበሩ ገለ ተልካዮም ክገብሩ ይኽእሉ እዮም። ዋላ ሓንቲ ምሽ ኣሎ፣ ደሸግር ነገርስ የብሉን። ግን እሳ ተዘየላ ይጽልምተኒ። ኣብቲ ገዛስ ኮፍ ኣይመጻኒ፣ ይወጽእ ደገ ወይ ናብ ኣዕሩኽተይ ይድውል፣ ኣታ ኣበየን ኣለኻ ከምዚ ከምዚ ገለ ትበሃል ማለት እዩ። ከባድ እዩ ሓቂ ዘረባ፣ ከባድ እዩ። በቃ ዝበዝሕ ወዲ ተባዕታይ ከምኡ እዩ ዝብል። ኣደ ተዘየላ፣ በዓልቲ ቤት ተዘየላ ገዛ እቶ ይመጸንን እዮም ዝብሉ። ሓቆም እዮም ከኣ። ብሓቂ ንዓና እዩ ዘይርድኣና እምበር ሓቆም እዮም። ኣነስ ርዳእኒ፣ ወላ ብደገ ምጽእ ኢለ ከምዚ ሕልምልም ክብሉ ቁርር ኢሎም እዮም ጸንሑኻ። ኢሎም ጸንሑኒ። ሽዋይ፣ እንቃዕ እኳ ብህይወት ሃለኹ እየ ዝብል። ናይ ብልቢ እየ ዘመስግኖ ንኣምላኽ። እምበር ከቲ ኣቃውምኦም ምሽ ርእዮ፣ ወላ ዳንኤል ይኹን፣ ወላ ነዛ ጊታር ሒዙ ስቕ ኢሉ ዝጸንሓኒ። እቶም ቆልዑ ኸ ከምኡ ከም ዘኽቲሞም ዝጸንሑኒ ኮይኑ ዝስምዓኒ። ሓቅኺ ኢኺ፣ ሓቅኺ ኢኺ። ብዙሕ ነገር ኢኻ ትርኢ ኣብ ከምዚታት። ዮርዲ፣ ንበይንኺ ትሕተት ሕቶ እውን ኣላትኒ፣ ልክዕ ከምዛ ናይ ዳኒ። በዓል ቤት ወይ በዓል ገዛኻ ንቤቱ ጥራይ ከብል፣ ናብ ደቁን ናብ ሓዳሩን ጥራይ ከብል፣ ከመይ ዓይነት ኣተሓሕዛ ክትሕዝ ኣለዋ ጓል ኣንስተይቲ? እንታይ ዓይነት ሜላ ክትጥቀም ኣለዋ ትብል እስኪ? እዋ፣ ኣነ እኮ ሓቂ ዘረባ ከምታ ዝበልኩኺ ናይ ኣፍ ብዙሕ የብለይ እንድየ፣ ኣብ ተግባር እየ ዝኣምን። ከምዚ እታ ግቡኡ ገብረሉ፣ ክብሩ ህቦ። ካልእ ከዓኒ እንታይ እሞ እንድዒ። ምናልባት ነዘን ሕጂ ናብራ ሓዳር ዝገብራ ዘለዋ ንኣሽቱ ኣሕዋትና ክገብርኦ ዘለወን፣ ጓል ኣንስተይቲ ስለ ዝኾንካ፣ ማዕረ ኢና ኢልካ ስለ ዝሓሰብካ ብቓል፣ ማዕረ ኣይኮንካን እንዲኻ ራሄላ? እሱ እየ ክብል እደሊ። ሰብኣይ ጽላል እዩ። ናይ ብሓቂ ኣብ ቅድሚኡ ክብለኪ፣ ከምዚ ንወርሒ ገለ እንተገሹ ብስራሕ፣ ከም ስርዓት ጭንቀት እዩ ዝገብረለይ። ጽላል በቃ፣ ዋላ ዝጎደለ ዘየለ ኣብቲ ገዛ፣ ስቕ ኢለ፣ "ዳንኤል እንዲኻ ዘየለ ኮይኑ፣ ዳንኤል እንዲኻ ዘየለ ኮይኑ" ይብል። "ዋ ዳንኤል እሞ እንታይ ክገብረልኪ ትደሊ?" ይብላኒ። ጽላል እዩ። ሰብኣይ ጽላል እዩ። እንድዒ ናቱ ክብሪ ኣለዎ። ኣብ ገዛስ ናቱ ክብሪ ኣለዎ። ዋላ ከምዚ ወፂኡ ኣምስዩ ሰዓት 9 10 ተኾይኑ እንታይ ዳ ይመፅእ፣ እንታይ ዳ ዘይመፅእ ትብል ምሽ ኣሎ። ክብሪ እንድዒ ገለስ ኣለዎ፣ ጽላልስ ኣለዎ። እንተገሹ ኣይድቅስን እየ። እንተሎ ግን ብጣዕሚ እየ ድቅስ። እንተገሹ ግን ከምዚ መይተ ዝሓድር ኮይኑ ይስምዓኒ፣ ይፈርሕ። ጸሎት ኣብዝሕ ሽዕኡ። እንተሎ ግን በቃ እንድዒ ከምዚ መልኣኽ ኮይኑ ይስምዓካ፣ በቃ እንድዒ ከምዚ መልኣኽ ኮይኑ፣ መልኣኽ ዘሎ ምሳኻ ኮይኑ ይስምዓካ፣ ካብ ሞት ዘድሕነካ ኮይኑ ይስምዓካ። ሙሉእ ተኣማንነት ኣብ ጎንኻ ዘሎ ሰብ ምህላውካ እዩ። ጽቡቕ። ቁሩብ ግን ደቂ ተባዕትዮ ክብሎም ዝደሊ ሕጂ፣ ዳንኤል ዋላ ብኣፍ ደሓን ኢና ክልቴና፣ ሶሪ ይብልኒ። እንተምሲ ሶሪ ይብልኒ። ኳሕኳሕኳሕ ኣቢሉ ይኸፍቶ። እትው ኢሉ፣ "ከምዚ ከምዚ ዮርዳኖስ፣ ከምዚ ከምዚ ዮርዳኖስ። ኣንታ ዳንኤል፣ ኣብ ክንዲ ሶሪ ኣተሲኤኩ ዶ ትብል ትዛረብ?" እብሎ። ሓንቲ መዓልቲ ግን ሶሪ ኢሉኒ ይፈልጥኒ። ቀጻሊ እንደ ዝብሎ፣ ሶሪ ግን ኢሉኒ። ሕጂ ዕድል ኣላትካ። እዚኣ ትበልጽ ዕድል የላን። ጠቕሊልካ ናይዚ ዓሰርተ ገለ ዓመት ምጥቕላል ሕጂ። ኣጋጣሚ ከዓ ትማሊ ናይ ምሸት ከምኡ ሰሚዐ እንዳ መሻጢሲ ከምኡ ትብለኒ። ሶሪ ዘይትብለኒ እየ ዝብለት። ዋ፣ እቲ ከማይ ባ ኣሎ ኢለያ። ዳርጋ መብዛሕትኦም። እዋ፣ ዘይተዓርክና። ሕጂ ደሓን እዮም፣ ብዙሕ ኣየምስን እዮም ዘለዉ። ቅድሚ እዚ ኮሮና ግን እቲ ስራሕ ብዝያዳ ግዲ ነይሩ ኮይኑ የምስዩ እዮም ነይሮም ምስ ኣዕሩኽቱ። ኩሎም እቶም ክስታይ ማለት እቶም ማሕበር ንሓንሳብ ሰዓት 2 ሰዓት 3 እዩ ዝኸውን፣ ይወግሕ እዩ። እቲ ስራሕ እውን ይድርኸካ ስለ ዝኾነ። እዋ። ሕጂ መፂኡ ንዑ ወጊሕሉ እዩ ደሎ። ኳዕኳዕ ኣቢሉ ኣትዩ፣ "ዮርዳኖስ ከምዚ ከምዚ፣ ናይ ቀትሪ ዮርዳኖስ ከምዚ ከምዚ።" ዋ፣ ኣንታ ዳንኤል፣ ኳሕኲሕካ እኮ ኢኻ፣ ለይቲ እኳ እዩ ደሎ፣ ምስ ቆልዑ እኳ እየ ውዒለ። ዋላ ቀትሪ ደይ ትድቅሰሉ ኣሎ። ኣሎ። እዋን ኣሎ። ክድቅስ እንዳበልኪ ልቺ ትመፀኪ፣ መጎጎ ትውልዒ፣ ወይ ገለ ክትገብሪ ትደሊ ገለ። ጀስ ሙሉእ መዓልቲ ኣብ ቆልዑን ገለን ውዒልኪ ለይቲ ዕረፍቲ እያ። ሕጂ ዋ፣ ኣታ ዳንኤል ሶሪ ዘይትብል እየ ዝብሎ፣ ግን ኣይወፀትን ዘላ ካብ ኣፉ። ክቡራት ተዓዘብትና፣ ከምዚ ክትሰምዕዋ ዝጸናሕኩም ንዮርዳ ምናልባት ቅሬታ ዘለወን ብዙሓት ደቂ ኣንስትዮ ክህልዋ ክእላ እየን እሞ፣ ይቕረ ምባል ንነብስኻ ክሳብ ዝኾነ፣ ኣብዛ እዋን፣ ኣብዛ ዝሰማዕኩምላ እዋን፣ ዝኾነ ጌጋ ንስኹም ትግምትዎን ዘይትግምትዎን እንድሕር ኣሎ ኮይኑ፣ ይቕሬታ ክትሓትዎን በዚ ኣጋጣሚ እዚ ይዕድመኩም ንዓኻትኩም። ዳኒ፣ ዕድል ክበካ ይሕሸኒ። እወ፣ ማለት እንታይ ኢኻ እቲ ምኽንያት ደይ መበሊ? ሕጂ ዕላል ትሕዝ ወይ ኣብ ስራሕ ተምሲ ወይ ብስራሕ ክትዘራረብ ተምሲ ገለ። ሕጂ ግዲ ከምዚ ክጸንሓካ ኣለዎ። ምሳኻ ዝዓብየ ነገርስ ገለ ክጸንሓካ ኣለዎ። ሕጂ ኳሕኲሐስ ኣደይ ወይ ሓወይ ምስ ከፈቱንስ፣ "ሶሪ፣ ካብ ድቃስኩም ኣተሲእኩም ኣይትሓዙለይ።" እዚኣ ቃል እዚኣስ ምሳይ ክትዓቢ ነይርዋ። ሕጂ ግን ካብዛ ሰዓት እዚኣ ግን ብምጥቕላል ማለት እዩ፣ ሶሪ ክብላ ደሊ። ይቕሬታ ይብላ ማለት። ተኣኪባ ናይ ዓሰርተ ገለ ዓመት መጽያ ትክላ ብጥቕልሉ። ዋላ እንተምሰኻስ ብኻልእ ብኸፋ ኣይኮነ፣ ብስራሕ ተምሲ፣ ሙዚቀኛ እያ ትዮም። ሙዚቃ ኸዓ ኣብ ፒያኖ ባር ከተምሲ ትደሊ፣ ሙዚቃ ክሰምዕ ትደሊ፣ ከምኡ ኸዓ ኣብ ብዙሕ ነገር ሰብ ኣብ ደገ ረኸበካ ኣለካ። ከተምሲ ኢኻ ግድን። ክትሰርሕ እውን ትደሊ ብዓብዩ። ብዓብዩ ኸዓ ኣብ ስራሕ ኸዓ ከተምሲ ኢኻ። ሕጂ ካብ ጥዑም ድቃስ እያ ክትበራበር ደላ። ካብ ጥዑም ሕልሚ እያ ትበራበር ደላ። ሓቂ እያ ግድን ከምኡ ክትብልሲ ግድን እዩ። እዚኣ ባህሊ እዚኣ ግን ካብ ምሳና ዝዓበየት ስለ፣ ምሳይ ዝዓበየት ስለ ዘይጸንሐት፣ ክዕብያ ካብ ሕጂ ግን፣ ዓባይ ትምህርቲ እያ። ባይ ዘ ወይ። ጽቡቕ፣ ጽቡቕ። ጽቡቕ፣ ዓቢ ትምህርቲ እዩ። ሶሪ፣ ምጥቕላል ማለት እዩ። እስኻ ኣይተረዳእካን ጸኒሑ፣ ንዓኣ ግን ብውሽጣ። ብውሽጣ ክትሓቕ እያ ጸኒሓ። ጽቡቕ። ብምጥቕላል መጽያ ትክላ ከም ዝእኩብ ገንዘብ። እኩብ ገንዘብ። ብምጥቕላል መጽያ ትክላ። ግርም፣ ክብረት ንሰብኣይ ማዕረ ክንደይ እዩ ኣገዳሲ ትብሊ ዮርዳ? ንስኺ ከም ነዊሕ ተመክሮ ዓመታት ኣብ ሓዳር ዘለኪ፣ ክብረት ማዕረ ክንደይ እዩ ርዝነት ዘለዎ ኣብ ሰብኣይ? እዋ፣ ክብረት ደሞ ዓባይ እንድያ። እንተኽቢርካዮ ጥራይ ኢኻ ክትከብር ትኽእል ንስኻ። ኣነ ንዳንኤል ተሕሲረዮ፣ እሱ እውን ካብኡ ይትሕለፍ ክብለኒ ይኽእል እዩ። እንታይ ከ፣ ኣየ፣ እንታይ ከ፣ እንታይ ከ እንዳበለ ክንዕቀኒ ይኽእል እዩ። ኣነ ግን ንነብሰይ ክኸብር ከኽብሮ ክኽእል ኣለኒ። ሰብኣየይ እንተኽቢረ ንባዕለይ ከኣ ይኸብር። ዋላ በቲ ከባቢየይ እውን ክኸብር ይኽእል እየ። ንሰብኣያ ትሕስር እኳ፣ እሳ እውን ትሓስር እያ። እዋ፣ ከምዚ እንድያ ትሕስሮ ንሰብኣያ፣ ከምዚ እንድያ ትገብሮ ንሰብኣያ፣ ከምዚ እንድያ ትብሎ ብቅድሚ ሰብ ንሰብኣያ ክብላ ይኽእል እዩ። ሰብ ከኣ ሜስታትና እዩ ምሳና እዩ ዘሎ። ሓደ ጎረቤት ምጽእ ኢልኪ ወይ ሓንቲ ጎረቤት ምጽእ ኢላትክስ ክትታረኺ ትጸንሒ ወይ ከተናሽውዮ እንተጸኒሕኪ ንዓኺ እውን እንድዒ ሕስረት እዩ። ሕጂ ንበዓል ቤትካ ምኽባር እንድዒ ኣምላኽ ዝፈትዎ ስራሕ እውን ብዓብዩ እዩ። እንተኽቢርካዮ ትኸብር። ብሓንቲ ቃል እስኪ ንበዓል ቤትኪ ግለጽዮ ዮርዳ። ሓንቲ ፍልይቲ ቃል ንዕኡ ትገልጽ እስኪ ግለጽዮ። ከምዚ ክሳይ ተዋስኦ ከይመስል እምበር ትንፋሰይ፣ ህይወተይ፣ ሓወይ እዩ። ጽቡቕ፣ ህይወት ብዓብዩ። እቲ ደይትካእ ህይወት፣ ህይወት። ዳኒ ንዮርዳ ብሓንቲ ቃል ግለጻ እንተዝብለካ እንታይ ምበልካኒ ኮን ትኸውን? ማለት ዮርዳ ክንድደይ በቃ። ንዓይስ ክንድደያ። ከምዚ ዝኾነ ነገር ክገብር ደሊ ንማኸር ኢና፣ ንዛተ፣ ከምዚ ደዕበናዮ ነገር ስለ ዝኾነ ምስጢር ዝበሃል የለን ኣብ መንጎ ኢና፣ ኣብ መንጎ። ብጀካ እቲ ኩሉ ነገር ኣብቲ ህይወት ክገብሮ ዘለኒ ነገር ንዛተ ኢና። ዋላ ኣብቲ ናይ ኣርቲ ጉዕዞ ትድግፈኒ እያ። ስክሪፕት መጺኣትና ከጽንዕ ከለኹ ትሕዘለይ። ወይ ብሓደ ኮይናስ ነጽንዓ ኢና እታ ስክሪፕት ማለት እዩ። ኣብ ከምዚ ዋላ ንመርዓ ክኸይድ ከለኹ፣ ስራሕ ክኸይድ ከለኹ ገለ ተሸኪማትለይ ክሳብ ታክሲ ተብጽሓኒ እያ። ክሳብ ታክሲ ድድይብ። ካብዚ ዝዓቢ ምድግጋፍ የለን ኣብቲ ሞያ ማለት እዩ። ሕጂ ንዓኣ ክትገልጻ ትኽእል እያ ዝብል ቃል ክንድደይ እያ። ክንድደይ እያ። ቀሊል ነገር ኣይኮነን። ኣደ እውን ዘይትትካእ ነገር እያ፣ ልክዕ ከም ህይወት። ኣይትትካእን እያ። ኣይትትካእን እያ። እስኪ ነፍሲ ወከፍኩም ኣቐድም ኣቢልኩም ከቕርብ ትንክፍ ትንክፍ ኣቢልኩምልና ነይርኩም። ነፍሲ ወከፍኩም መምስ እንዳ ሓሙኹም ዘለኩም ርክብ ከመይ ይመስል? ዮርዳ፣ ምስ ስድራ ናይ ዳኒ ዘለኪ ቅርበትን ርክብን፣ ዳኒ እውን ልክዕ ከም ምስ ስድራ ናይ ዮርዳ ዘለካ ቅርበትን ርክብን እንታይ ይመስል? እወ፣ ልክዕ። ኣነ ኣደይ ከም ኣደይ እያ ነይራ። ሕጂ ኣብ ምዕባዩ ሓደ ወዲ ገዲፋሃለይ ከይዳ፣ ጾር ገድፈልኪ ኣለኹ እንዳበለትና ከይዳ ማለት እዩ። ንምርዓ እኳ ኣብዩና ኣጋጣም። ሓላፍነት። እወ፣ ሓላፍነት። ሕጂ፣ ክስታዮ ሃገራዊ ኣገልግሎት እዩ። ኣብታ ዝመጻ ግን ምሳይ እዩ። ቅርበት ኣለና። ከም ዓቢ ውላድኪ። እወ፣ ቅርበት ኣለና። እሱ ኸኣ ንደቀይ ይምህረለይ። ምሮ ተመሪቑ ማይ ኣብ ዓዲ ቀይሕ። እንድዒ ማራ ምቅራብ ኣለና። ኣብ ናቱ ኣትየ ከይዛረብ እውን እሱ እውን ከምኡ። ነደይስ እሱ እዩ ዝናፍቓ። ካብ በለዛ ንክትመጽእስ እሱ እዩ ዝናፍቓ። ኣለምሳ ኣጸሚሃና እንተ ትመጽእ እዩ ዝብል። ደሓን ባዕሉ ይግለጾ። ማለት ርክብና ስጡም እዩ ሓቂ ዘረባ። ከምዚ ስድራ ቤት ኮንካ ምሽ ትጓራፈጥ ኢኻ። ስጋብ ሕጂ ዋላ ሓንቲ ከምኡ ዝበሃል ነገር የብልናን። እሳስ ሓንቲ ዴና ተሪፋ ዘላስ ኣለም እያ። ካብ በለዛ ንጎዳይፍ ተመፅያ በቃ ዓለሞም ይትረፍ ኣነስ ደቀይ ከማን ዓለሞም ርኢ በቃ ብጣዕሚ እዮም ዝሕገሱ። ፅላልና እያ ንዓና ኣብዛ ሰዓት እዚኣ ማለት እዩ። ኩሉ ነገራ ለዋህ እያ። ከምዚ ንነብሰይ ከማን ኣይትብልን እያ። ኣዴታትና ብሩኻት እየን። ብጣዕሚ ብጣዕሚ ንሕና ወቲፍና ኣላ ኣይንፈልጥን ኢና። እሳ ግን ትውትፈልና ክሳብ እዛ ሰዓት እዚኣ ብዘይ ቀልዓለም። ከም ኣደ እያ ፅላል እያ ኩሉ ምሻሎ ብጣዕሚ ኩሉ ነገራ ክስታይ እያ። ሕጂ ፅቡቅ ክስታይ ኣለና ዋላ ቅርበት። ቅርበት ኣለና በቃ። እንዳ እዚ 14 መበል 15 ዓመት ክንከይድ ከለናስ ወይ እሱ ስድራኺ ኢሉ ይፈልጥ፣ ኣነ ስድራ ኢልና ስድራኻ ኢለ ኣይፈልጥን እንታይ ብዙሕ እንታይ። ጥዑም እወ እቲ ምርድዳእ እዩ ልዕሊ ኩሉ። ናትኩም ፍቕሪ ድማ ናብቶም ክልተ ስድራ ቤት በፂሑ። ፅቡቕ። መን እየን ሽመን ኣዴታትና ብኽብሪ ክንፅውዐን? ክልቲኤን ኣለም እየን። ክልቲኤን ኣለም እየን ሽመን። ኣነ ከዓ ተሓዋዊስኒ እንድዩ፣ ምክንያቱ ሲ ኣንተ ወይ ክትገልፅ ከላ ብዛዕባ ስድራኻ ኣለም ንብል ነርና፣ ክልቲኤን ኣለም እየን ሽመን። ፅቡቕ ዕድል እዩ። ሃንደበት ዘጋጠመ ጉዳይ ነይሩ ኣብ መንጎ ሓዳርኩም፣ ብዛዕባኡ እየ ከልዕለልኩም፣ ብፍላይ ድማ ንዳኒ። ሃንደበት ምሕማም ናይ በዓልቲ ቤትካ ምስ ሰማዕካ እንታይ ዓይነት ስምዒት ተሰሚዕካ? ብድሕሪኡ ዝተገብረ ፃዕርታት ከ እንታይ ነይሩ ብክልቲኹም ወገን? ብጣዕሚ ከቢድ እዩ ምሻሎ። ሕጂ ክትገልፆ ከምዚ ኖርማል ገለ ይመስል። ነብሳስ እንዳተወደአ መፅዩ። ስቲል ናው ከማን ኣይተመልሰን። እንታይ እዩ ዝኸውን ዘሎ ክትብለና እሞ ቸክ እናገበረ ቸክ እናገበረ ቸክ ግበረ ንብል ልዕሊ 600 መፅያ ሽኮር። ውይ፣ እወ። ዳንኤል ከምዚ ኮይነ ትብለኒ። ካልእ ናብ ወላ ሓደ ነገር ኣይከድኩን። እንዳ ኪዳነ ምህረት እየ ከይደ። ኪዳነ ምህረት ለሚነያ። ካልእ ወላ ሓንቲ ይደለኒ። ኣደ ደቀይ ግን ግበርያ በቃ። ነዞም ቆልዑ ሲ ፅላል ክትኮኖም። ኣደ ደቃ እወ ብዓብዩ። ደንግፅሎም በቃ። ንእስነታ ብዓብዩ ኣሎ። ኢለ ለሚነ ናይ ብሓቂ ከዓ ፀሎተይ ሰሚዓቶ። ናይ ብሓቂ። ካብኡ ንሓዝሓዝ ከይድና ማለት እዩ። ኣብ ሓዝሓዝ ደቂሳ፣ ኣብ ሓዝሓዝ ምስ ደቀሰት፣ ኩሉ ግዜ ደኣ ንዝክራ ኣለና እምበር፣ ወላዲተይ ማለት እዩ። ከምዚ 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 ኮይና ምስ በለትኒ፣ እዋ፣ ከም ምስ ነገርኳ ማለት እዩ ሰንቢዳ በቃ። በል ደሓን ኢላትኒ። ኣብ ባዴላ ማለት ኣብ መቑሎ ክስታይ ገይራ፣ ንእሽተይ ባዴላ ገይራ፣ ቀይሕ ጣፍ ጥራይ፣ እዚ ጥራይ ክትበልዕ ኣለዋ። እዚ እንድሕር በሊዓ ክትጥዕያ ትብለኒ። ካብኡ ከይድ። ሽኮር እንታይ ምዃኑስ፣ ምሻሎ ብዕላል ሃፍታማት ድሓምዎ ገለገለ እዩ ዝመስለኒ። እወ፣ ሕማም ሃፍታማት እዩ ድበሃል በቃ እዩ ዝበዝሕ ድበሃል። ግዜ። ከመይ ገይሩ መፅኡ? እንታይ በሊዓ? እንታይ ከመይ እዩ? ደሰንብድ እዩ በቃ። ደሓን በል። ዝወደየ ተጃጁ ደሓን። ኢላ ከም ዝብለክ ሂባ ትሰደኒ፣ ይኸይድ፣ ይመላለስ፣ ይመላለስ። መርፍእ ግዋ እንዳጎደለት፣ እንዳጎደለት፣ እንዳጎደለት ትመፅእ። ካብ ኩሉ ግን ሞራል ናይ ዮርዳኖስ እዩ ዘገድስ ነይሩ እቲ ሰዓት። ሞራላ ሰፊፋ በቃ። ኩሉ ፍርያ ናብ ውሽጢ እየ ገይረ ዘሎ። ከተባብዓ ግን ኣለካ። ኣለኒ። ግድ ይፍትን ነይረ። በታ ትከኣለኒ ዓቕሚ፣ በታ እንተ ዘላትኒ ንእሽተይ ዓቕሚ ከተባብዓ ይፍትን። ስጋብ ሕጂ ከዓ ብሓይሊ ኣምላኽ ደው ኢላ ትንቀሳቐስ ኣላ። ተመስገን። ተመስገን፣ ተመስገን። እወ። እንኳዕ ከምኡ በለት። ከመይ ነይሩ እቲ እዋን ዮርዲ ንዓኺ ብፍላይ? እስኺ እዚ ሕማም እዚ ኣለኪ ምስ ተባሃልኪ ወይ እውን ነብስኺ እንዳደኸመ ምስ ከደ ኩሉ ነገር ከመይ ነይሩ እቲ ሽዑ እዋን ዝነበርክዮ? ከቢድ ኣጋጣሚ፣ ተመዚነ ነይረስ 54 እንዲ 56 ተመዚነ። ሽዑ ነብሰይ እንዳጎደለ እንዳጎደለ ዋላ ገፀይ እንዳተበለ ሰብ ከምዚ ጋጊኒ ይሓልፍ። 40ን ገለን መፅእ ማለት እዩ። 10 ገለ መለስ ጎዲለ ማለት እዩ። ሽዑ፣ ክስታይ ዘይምፍላጥ ኣለኒ፣ ከምዚ ምልክታት ኣይፈለጥኩዎን። ይኸይድ ንሕክምና እሞ ከምዚ ቃዕቃዕ ብለኒ፣ ማይ የስትየኒ ገለ ምስ በልኮ ሽዑ ላቦራቶሪ ግበር ምስ በለንስ ልዕሊ 600 ርእየ። ግን እቲ ሽኮር ክንደይ ይበጽሕ፣ ክንደይ ከ ክህሉ ኣለዎ ምዃኑ ገለ ኣይፈለጥኩን። ሒዘያ ከይደ። ሰንቢቱ ዶክተር ሰ ኢሉ ጠሚትኒ። ኣለኺ ብህይወት ትንቀሳቐሲ ኣለኺ ኢሉኒ። እወ። በቃ በሊ ጽባሕ ሓዝሓዝ ሪፈር ክብለኪ የብለኒ። ንዳንኤል ሒዘ ይኸይድ። ዳንኤል ሽዕኡ ተንበርኪኹ እዩ ነደይ ማርያም ድልምና ነይሩ ሙሉእ ለይቲ። ኣጋጣም ከድና ሓዝሓዝ ሰለስተ መዓልቲ ደቂሰ። ሽዑ ምሸት ምሸት ስፖርት ገብር ነይረ። ተራኾስ ክስታይ ከይነ በቃ ጎዲላ ናጻ ከይነ መድሃኒት ኣይወስድ ገለ ይመስል ናጻ በቃ ከይነ። ሽዑ ጥንሲ የጋጥመኒ ወዲኤ እንዳበልኩ ናይዛ ቆልዓ ኢለ ሰንቢደ። ሽዑ ከምዚ ኢለ ሽኮር ኣላትኒ ብሎ ንሓኪም። ሓኪም ከዓ ርእይ ኣቢሉ ሽኮር የብልክን ይብለኒ። የብልክን ሽኮር ናጻ ኢኺ፣ ናጻ ኢኺ ይብለኒ። ብሰላም ከዓ ተወሊዳ እታ ቆልዓ ማለት እዩ። ከም መዕለሊ ኮነናስ ኣብቲ 9 ወርሒ ወዲኤ ምስ በልኩስ ኦሮታ ከይደ ኮምፒውተር ገብረለይ ሓደ ርእዩ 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 ስኢንዋ፣ እግራ ስኢንዋ ነታ ቆልዓ። ጓለይ። ሕጂ ሓደ ብደገ መፅዮስ ወዲ ድያ ጓል ነጊርካያ ዶ ነዛ ነብሰ ጾር ኢልዎ። ዋ ወዲ ድያ ጓል ትብል ኣለኻ፣ እግራ ስኢነ፣ እግሩ ስኢነ ኣለኹ ምስ በሎስ፣ ባ ኣብ መወዳእ ድያ ድኣኒ እግሪ ዘይብሉ ክወልድ ኢለ። ውይ፣ ሻቕሎት እንካዕ ኣይትርእዮ። ጥዑይ ውላድ ጥራይ እንዲኻ ዝብል። ነብሰ ጾር ዝዝረብ ዘረባ ማዕረ ክንደይ እዎ። ከቢድ እዩ። ብጣዕሚ። ክሳብ ተወሊዳ እግራ ምስ ሽዑ ከምዚ ድልይ ድልይ ኣቢሉ ትረኽበሉ ናሃለካ እንዶ እግራ በዚ ገለ መለ ኢልዎ። ግን ኣይኣመንኩን ክሳብ ዝርእያ። ኣምላኽ ይመስገን ገኒሑ ተዓሪቕና። መቸም እታ ኩነታት ኣይትምለስን እንድያ ነይራ። ኣብ ሓዝሓዝ ከምዚ እዚ ኩሉ ካባይ ዝኸፍኦ ሕማም ከሎ ስቕ ኢለ ዝበኪ ነይረ። ሰብ እንተረኣየኒ ስቕ ኢለ በኪ። ኣይተቐበልኩን፣ ስቕ ኢለ በኪ። ኣጋጣሚ ሓደ ጥዑይ ሓኪም እንታይ ኢልዎ ሽዑ ንዳንኤል፣ ሕጂ ሽኮርያ ኣይትበሎ። ንዝኾነ ሰብ እንታይ ሓሚማ እንተ ኢልኩም ሽኮርያ እንተ ኢልኩም እሞ፣ ዋእ ኣብዚ ግዜ እዚ ከመይ ኢላ መፅያታ ገለ ሽዑኡ እቲ ሕማም ከምዚ ንዓ ጭንቀት ገብረላ እዩ። ከምዚ ዓቢ ሕማም ክመስላ እዩ እሳ ገለ ኢልዎ። ኣምላኽ ይመስገን። ተመስገን ኣምላኽ ናይ ብሓቂ። ከምዚ ኢልካ ክትሪኦ ክትዕለሉ። እወ ብድሕሪኡ። ብሽማ መድሃኒት ይኸውን ነይርዎ፣ መድሃኒት ኣዲኣ እንድያ። መድሃኒት እያ ክትከውን ነይርዋ። ግን ካብቲ ስማ ካብ ሙራኤል ዝዓቢ እውን የለን እሞ፣ ጥራይ የዕብዮም። ኣሜን፣ እወ፣ ኣሜን። እወ። ናኦም እያ በቃ። ጥዕና ዘለዎ ኣምላኽ ሂብካ ቆልዓ የዕብየልካ ከዓ ልዕሊ ኩሉ። ጽቡቕ። እሞ ዳርጋ ንነዊሕ ሰዓታት ኢና ሒዝናኩም። ካብቲ ወርቃዊ ግዜኹም፣ ካብቲ ናይ ደቅኹም ግዜ፣ ካብቲ ተዕርፍሉ ግዜ እውን ብሓፈሻ ቆሪጽና ኢና ጸዊዕናኩም። ንስኹም ድማ ብኽብረት መጺኹምና። ነዊሕ ሰዓታት ኮፍ ኢልና ድማ ነዚ ጥዑም ዝኾነ ዕላል ህይወትኩም ከኣ ኣዕሊልኩምና። ኣዚና ኢና ነመስግን፣ ኣዚና ኢና ነኽብረኩም። የቐንየልና፣ ክብረት ሃበልና ክንብል ንደሊ። ኣብ መወዳእታ ነዞም ከምቲ ኣቐዲመ ዝብሎ ዝነበርኩ ነዞም ሕጂ ናብራ ዝጅምሩ ዘለዉ ንኣሽቱ ኣሕዋትና ወይ እውን ኣብ ናብራ ሃልዮም ቁሩብ ከምዚ ሓጎጽጎጽ ናይ ናብራ እውን ዘለዎም ኣሕዋትና፣ ካብዚ ምዉቕን ድሙቕን ዝኾነ ሓዳርኩም ዝተበገሰ ለበዋ እንተለኩም ክንሰምዓኩም ደስ ምበለና ነፍሲ ወከፍኩም። ጽቡቕ። ማለት ካብዚ ናህና ዘሕለፍናዮ ህይወት ብዙሓት መንእሰያት ኣሕዋትና ክመሃሩ ተስፋ ይገብር ማለት እዩ። ቀዳመይቲ ክብሎም ዝደሊ ኣብ ህይወት ምስጢር ዝበሃል ክህሉ የብሉን። ብፍላይ መጻምድትኻ እንድሕር ኮይና ምስጢር ዝበሃል ክህሉ የብሉን። ግሉጽነት ክህልወካ ኣለዎ። ይሄን ምሄን ክትበሃሃል ክትክእል ኣለካ። እቲ ዝዓበየ ነገር ማለት እዩ። ክብሎም ዝኽእል ማለት እዩ። ካብ ኩሉ እቲ ካብዚ ክብሎም ዝጸናሕኩስ ብፍላይ ኣብ ሃይማኖቶም ክጸንዑ ከም ዘለዎም ንርኢ ኣለና። እቲ ግዜ ነቶም ንወልዶም ውላድ ኢልና ኢና ንነብር። ትባእስ ኢኻ እኮ ትጎራፈጥ ኢኻ፣ ግን ክትሓድር ክትውዕል የብላን። ኣብ ሽዓ ኣብ ሰዓታ ክትፈትሓ ክትክእል ኣለካ እየ ክብሎም ዝኽእል። ብዓብዩ ከዓ ንህድሞና ነባሪት ከመስግን ዝደሊ ከምዚ ዓይነት ነገር ምግባሮም ምሻሎ ንርኢ ኣለና። ሕብረተሰብናስ እንታይ ይኸውን፣ ናበይ ገጹ ይኸይድ ኣሎ? ብፍላይ ሰብ ሓዳር፣ እቶም ሰብ ሓዳር ዝወለድናዮም ከ ብሰንኪ ምፍልላይና እቶም ዝውለዱ ቆልዑት ከ እንታይ ይኾኑ ኣለዉ? ብዛዕባ እቶም ዝወለድናዮም ክንሓስብ ክንክእል ኣለና። ናበይ ይኸዱ ኣለዉ? እንታይ ይበልዑ፣ እንታይ ይሰትዩ ጥራይ ዘይኮነ፣ ኣምላኽ ዝፈጠራ ነፍሲ እኮ ብዝብላዕ ብዝስተ ብዝኽደን ኣይትስእን እያ፣ ኣይትስእን እያ። ግን እቲ መንፈሳዊ ነገር፣ እቲ ባህሪ ናበይ ይኸይድ ኣሎ? መንፈሳዊ ነገር ከ ናበይ ይጓዓዝ ኣሎ? ናበይ ይኸይድ ኣሎ ወደይ? ናበይ ትኸይድ ኣላ ጓለይ? ኢልናስ ክንሓስብ ክንክእል ኣለና። ብፍላይ ኣብቲ ንኡስ ዕድሚኦም ማለት ኣብ ሽዑ መሰረት ዘያትሒዝናዮም፣ ተዓበዩ እንድሕር ከይዶም ብዙሕ ጽልዋ መዘና ኣሎ። ኣሎ። ልዕሊ ኩሉ። ጽልዋ ኣብ ክላስ፣ ኣብ ቤት ትምህርቲ፣ ኣብ ገዛውቲ ዓርኪ ይጸልዎም እዩ። እዚ ጽልዋ እዚ ንኸይመጾም ግን ኣብ ገዛና፣ ኣብታ ቤትና፣ ኣብታ ብመሰረትናያ ቤት፣ ኣብኣ ክንሃንጾም ክንሰርሖም ክንክእል ኣለና። እዚ ኣጋጣሚ እዚ፣ እዚ ዕድል ዝሃብኩምና ቴንክ ዩ። ገንዘብኩም፣ ገንዘብኩም ንሕና ክነመስግን ግባኣና ልዕሊ ኩሉ። ዮርዲ ብኣኺ ወገን ብሓፈሻ እቲ ዘሕለፍክዮ ምዉቕን ድሙቕን ሓዳር ብሕጂ እውን ዝቕጽል ዘሎ፣ ብዛዕባኡ ለበዋ ክተሕልፍዮ ትደሊ? ብሓፈሻ ድማ ጓል ኣንስተይቲ ከም ምዃንኪ መጠን ድርብ ሓላፍነት ከም ደለና መጠን ድማ ንደቂ ኣንስትዮ ክትብልዮ ትደሊ ነገር እንድሕር ኣሎ ድማ ዕድል ክበኪ። ቀዳማይ ነገር ፍቕሪ እዩ በቃ። በቃ ፈቃር ኮንካ ኣሚንካ ክትቀርብ ኣለካ። ንባዕልኻ ክልተ ልቢ ሒዝካ ክትጓዓዝ የብልካን። መውደቒኻ እዩ። ክልተ ልቢ ሒዝካ ትጓዓዝ ተኾይንካ መውደቒኻ እዩ። ኣምላኽ ኣይፈትዎን እዩ። ከከም እምነትና ኸዓ ኣምላኽ ዝፈትዎ ተገበርካ ዝበለጸ እዩ። ይሕግዘካ ኸዓ እሱ። ኣብ መገድኻ ይሕግዘካ። ኣብ ጎንኻ ኣሎ። ግን ከምዚ እንታይ ኣብ ሚድያ ደይዛረብ ከይከውን እምበር ከምዚ ክበልዖ እየ ቀሪበዮ፣ ክረብሖ እየ ቀሪበዮ እንተኢልካሲ ኣምላኽ ኣይፈትዎን እዩ። ንዓኻ እውን መውደቒኻ እዩ። ወላ እቲ ዕድመ እውን ከምዚ ውስን ኣቢልካ ቀሪብካ ንዓኻ ዝኸውን። ነዚ ክበልዖ እየ፣ መዚ እየ ክቕጽል ገለ ኢልካ ግን እንድዒ መውደቒኻ ኮይኑ እዩ ዝስምዓኒ። ውድቀት እዩ ኸዓ። እዩ ብሓቂ። ካብዚ ዓቢ ውድቀት የለን። እምነት ደስ ዘይብለካ ከም ተግባር ተሪኢኻሉ ኸዓ እንዳተዛረብካ እምነት እዩ ወሳኒ። ስእነት ክህሉ ይኽእል እዩ። ስእነት ግን በላያ እዩ፣ ከያዳ እዩ። ሎሚ እኮ መጋየፅቲ ኸይንና እምበር ናይ ቀደምሲ እንታይ ነይሩ? ኣይነበሮን፣ ዝኾነ ነገር ኣይነበሮን። ኣደይ ትብለኒ፣ ኣዲኡ ንዳንኤል ማለት እዩ። ናይ ሎሚ ከምዚ ስኢና፣ ከምዚ ስኢና፣ ከምዚ ስኢና ኢኽን ትብላ። ንሕናሲ ዋላ ሽሮ እንተዘይብልና ጣፍ ቀይሕ እንተለና በፅቢፅና ኢና ነእትወሉ እየን ትብለና። ሕጂ ስእነት በላያ እዩ። ኣብ ፍቕሪ ክንነብር፣ ብፍቕሪ ክንነብር እየ ዝመርፅ። እሱ እዩ ኸዓኒ እምነትን ፍቕሪ እንተሎ ጥራይ እዩ ኸዓ እቲ ሓዳር ክድልድል ዝኽእል። ሚስጥር ከዓ ዘይምህላው። ሰብኣይ ካልእ እንዳሓሰበ፣ ሰበይቲ ካልእ እንዳሓሰበት ኣብ ሓንቲ ገዛ ከለኻ ደስ ኣይብለካን። ጽቡቕ እውን ኣይኮነን። ኣይኮነን ብሓቂ። እሞ የቐንየልና። እዚ ልቦና እዚ፣ እዚ ዕላል እዚ ኣብ ልብና የሕድሮ፣ ልቢ ካልኦት እውን ተኸታቲሎምና ክኾኑ ብግቡእ ተስፋ ንገብር። የቐንየልና፣ ክብረት ሃበልና። ክብረት ሃበልና፣ የቐንየልና። ዘለዉ ደቅና የዕብየልና ልዕሊ ኩሉ። ኣብ ቀጻሊ ብኻልእ ትሕዝቶ፣ ብኻልእ መደብ፣ ብዓቢኡ ድማ ብሞያን ክእለትን ናይ ዳኒ ብሓፈሻ ንራኸበሉ ግዜ ድማ ከነመቻችእ ክንፍትን ኢና። ስለዚ የቐንየልና ደጋጊመ ደጊመ። ክብረት ሃበልና። ብስም ተዓዘብትን ኣዝየ እየ ዘመስግነኩም። ክብረት ሃበልና ንሕና እውን። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ምስ ኣብነታውያን ሰብ ሓዳር ስነ ጥበበኛ ዳንኤል ኣስመላሽ ምስ በዓልቲ ቤቱ ዮርዳኖስ ኢና ዕላል ከነካይድ ጸኒሕና። ንስኻትኩም ድማ ካብዚ ኣዝዩ መሳጢ ዝኾነ ዕላል ብዙሕ ነገር ከሲብኩም ክትኮኑ ወይ እውን ተዘናጊዕኩም ክትኮኑ፣ ብዕላላቶም በቲ ዝሓለፈ ህይወቶምን ብዙሕ ተዘናጊዕኩምን ተስፋ ሰኒቕኩም ክትኮኑ ተስፋ ንገብር። ኣብ ዝመጽእ እዋን ብኻልእ ትሕዝቶ ክንራኸብ ኢና። ንንገብሮ መደባት ናትኩም ሓበሬታ፣ ናትኩም ርእይቶ ኣዝዩ ሓጋዚ ስለ ዝኾነ ኣብ ኮመንት ሴክሽን ንዘለኩም ርእይቶ ወይ ድማ ሃናጺ ነቐፌታ ክትጽሕፉልና በዚ ኣጋጣሚ እዚ ንዕድመኩም። ሼር እንዳበልኩም ነዚ መደብ እዚ ላይክ እውን እንዳበልኩም ከተተባብዑና ድማ ደጊምና ደጋጊምና ንምሕጸነኩም። ከምዚ ኢልና ኣብ መደባትና ማዕሪግና፣ ወቂብና፣ ደሚቕና ክንውዕል እትገብረና ናይ ወትሩ ደጋፊት ናይ ስራሕና ዲዛይነር ሮዛ እያ። ሮዚ ሓፍተይ ኣዚና ነመስግን። ሮዛ ቤላ ሽፎን እዩ ዝበሃል። እዚ ትርእይዎ ዘለኹም ምዕሩግ ዝኾነ ክዳን ኣብ ዱባይ ኣብ ዝርከብ ትካልና እንድሕር ኮንታክት ጌርኩም ድማ ኣብ ዝደለኹሞ ሰዓት፣ ኣብ ዝደለኹሞ ግዜ፣ ብዝደለኹሞ ዓቐን፣ ብደስ ዝብለኩም ኢንታ ብዘይብሉ ኣገባብ ሰፍያ ናብ ድላይኩም ቦታ ኣብ ኩሉ ጨንፈራት ዓለም ንትርከቡ ድማ ከተብጽሓልኩም ድልውቲ እያ ደላ። ሮዚ ሓፍተይ ኣዚና ኢና ነመስግን። የቐንየልና፣ ክብረት ሃበልና። ሮዛ ቤላ ሽፎን። የቐንየልና፣ ክብረት ሃበልና ክንብል ንደሊ። ኣብ ድመጽእ ደሎ ብኻልእ ትሕዝቶ ብኻልኦት ኣጋይሽ ክንራኸብ ድማ ተስፋ ንገብር። ክሳብ ሽዑ ግን ሰላም፣ ደሓን ቀኒ። ወይ ዝሓዳሪ ብዘይ ብኣኹም ዶ።